ኣብዚ ማሕበራዊ ሚድያ ደኣ ይፈልጠኪ እየ እወ። ኣሃ፣ እወ፣ ግን ኣቲኻ ኣይትፈልጥን ኢኻ ምሽ ኣብዚ ገዛና? ኖ፣ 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 ኣብ ቲክቶክ ብዙሕ ኣይኮንኩን። ኣክሶ፣ ኦኬ። ሓንቲ ኣርእስቲ እንድየ ሒዘ መፅየ ዘለኹ፣ ግን ሕጅስ ቅድም ኢንትሮዳክሽን ክገብር ደልየ ነይረ። ናይ ምንታይ? ከመይ? ከመይ መሲልካ ክነግረካ ዶ ቅድም ሓንሳብ ንዓኻ? ከመይ ድዩ መሲልካ ብዛዕባ ኤነርጂ? ኤነርጂ ትፈልጦ ዲኻ? ኤነርጂ ኣየን እዮም ዝኾን ዘለዉ? እቲ ናይ ንመሃሮ ነበርና ድዩ ዝስተ ዘሎ ኤነርጂ? ኖ፣ ኤነርጂ ኣብ ነብስና። ትፈልጦ ዶኒ? ሃይ ቫይብሬሽን፣ ሎው ቫይብሬሽን ኤነርጂ ትፈልጦ? ኖ፣ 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 ዘይፈልጦ ይፈልጦን እየ ኣነ፣ ወሪድኒ። ኤነርጂ ቀደም ኣብ ትምህርቲ ንመሃሮ ነበርና ነይሩ፣ ክንደዚ ዴፊኒሽን ግን ኣይፈልጦን እየ። ምስ ሕክምና ዝተኣሳሰር ድዩ ዝኸውን ዘሎ? ኣቤት? ምስ ሕክምና ዝተኣሳሰር? ምስ ሕክምናስ ኖ፣ ኖ፣ ኣይምስበልኩን። ሕክምና፣ ናይ ምስ ሕክምና ዝተኣሳሰር ኣይኮን። ከመይ ይስምዓካ? ኤነርጂ ናትካ ከመይ እዩ? እቲ ፊሊንግ ናትካ ብዛዕባ ከምኡ እየ ክዛረብ ደልየ። ማለትስ ከመይ ጌርካ ከኣ ዲፋይን ክትገብሮ ትኽእል እያ? ክስታይ ዶ ክንገብር ንኽእል? ከምዚ ሕጂ ላይፍ ቱጌዘር ዲና ኣቲና ዘለና፣ እስኻ ጥራይ ኢኻ ክትኣቱ። ዝኾነ ሰብ ጆይን ክገብር ደልዩ ኣሎ ሓደ። እንታይ ክትገብር? ኦኬ፣ ታንክ ዩ። እንድሕር ደሊኻ ስምዓና ታሕቲ፣ እሺ? ወይ ያ፣ እሺ። መርሓባ የሕዋተይ፣ ሃንደበት እንድዩ ኣትዩ ዝሓውና፣ ዲክላይን ከኣ ክገብሮ ይደለኹ እንድዒ። ያ። ጃብር እንድዒ እስከ ጽሓፍሉ። ጃብር፣ እንታይ ናፊቕኩሞ? I don't know። ጸውዕዎ። I don't know። ኣሎ ድዩ የለን ጃብር? እዚ ኤነርጂ ትፈልጥ ሰብ፣ ኤሪቦይ፣ ክቕበለካ እንድሕር ኮይነ ብዛዕባ ኤነርጂ ክትዛረብ ትኽእል ምሳይ? ሓወይ? ኤሪቦይ? ኦይ፣ ከይዱ ከኣነ። እስከ፣ ኦኬ፣ ብኤነርጂ ክትዛረብ ትደልዩ? ኦኬ። ከመይ ደኣ ኢኹም ትነጥሩ ከ ኣለኹም? ቅድም ክትነጥሩ ኣለኹም። ኣቱ ብዛዕባ ኤነርጂ ኢና ንዛረብ። ካልእ ኣርእስቲ ክስታይ፣ ንኹላትና ዝምልከት ስለ ዝኾነ፣ you know? ኦኬ። ብዛዕባ ሃይ ቫይብሬሽን፣ ሎው ቫይብሬሽን ኤነርጂ እየ ክዛረብ ደልየ። ከመይ ትረኽብዎ? ጽቡቕ ዶ? ቅድም እሞ ክሓተኩም፣ ሰሚዕኩም ትፈልጡ? ሓደ ሓደ ግበሩ፣ ጽቡቕ ትብልዎ። እንታይ እዩ ኤነርጂ? ኦኬ፣ ከነርግረኩም ክፍትን እየ። ኤነርጂ ብጠቕላላ ኣብ ነብስኻ ቀጻሊ ይስምዓካ እዩ። እንታይ ዓይነት ኤነርጂ ኣለኻ? ሕጉስ ዲኻ ዘለኻ? ወይ ስቕ ኢልካ ከምዚ ሰልቺካ ድዩ ዘሎ? ወይ ድማ በቃ ምስ ኩሉ ሰብ ቅጭ ኣምጺልካ ኣሎ፣ ከምዚ ደቢንካ ኣሎ። እሱ ሕጂ ኤነርጂ እዩ ዝበሃል። እሱ ኸዓ ኩሉ ነናቱ ክስታይ ኸዓኒ፣ ነናቱ ስምዒት ኣብ ነብስና ክስታይ ኣለዎ፣ ሽም ኣለዎ። እቲ ሽም ሓደ ገይረ ክነግረኩም እየ እሞኒ። በርከ ሰብ እንድሕር እትየ ሽዑ ካልእ ዘረባ ክንጅምር ኢና። ይቕሬታ የሕዋተይ። ኖርማል ሰብ ክእትው ዶ ገለ ኢለ ነይረ፣ ግን እቲ ጸገም ሽዑ ክትሓዋወሱ እቲ ዘረባታት ከዓ ፋሕፋሕ እንዳበለ ምሽ ኣለኩም። እንድሕር ደስ ኢልኩም ኣብ ታሕቲ ኮይንኩም ስምዑኒ ሓንሳብ፣ ደሓር ከዓ ንሪኦ። እስኻትኩም ከዓ ናትኩም ሓሳብ ትነግሩኒ። ኦኬ፣ ከምኡ ሓይሽ መስለኒ። ቅድም ናተይ እሞ ክነግረኩም እየ፣ ሽዑ እስኻትኩም ከዓ ናትኩም ሓሳብ ትነግሩኒ። ኦኬ፣ ሶ እንታይ እዩ መሲልኩም ኤነርጂ ብጠቕላላ? ሓንቲ ጽብቕቲ ክስታይ ኣምፅእ ኣለኹ፣ እዚ ከርእየኩም እየ ደሓር ከማን። ብጠቕላላ ክንብሎ ንኽእል እቲ፣ ንዓኹም ክሓተኩሞ፣ ጃስት ከምቲ ዝስማዓኩም፣ ከምቲ ዝበልኩኹም፣ እቲ ዝበለጸ ኤነርጂ መኣስ እዩ? እንታይ እንድሕር ተሰሚዕካ እዩ ኤነርጂ ዝበለጸ፣ ዝለዓለ ኤነርጂ እንታይ ክስምዓካ ኣለዎ? እንታይ እንተረኺብካ ኣብ ህይወትካ እዩ? ወይ እንታይ፣ ከመይ ክስምዓካ ኣለዎ? መኣስ እዩ ዝበለጸ ኤነርጂ፣ ዝለዓለ ኤነርጂ? እስከ ንገሩኒ እባ። ዝለዓለ ኤነርጂ መኣስ እዩ ዘለካ? ላቭ፣ ያ፣ ፍቕሪ ምሽ? ኣነ ከማን ፍቕሪ እየ መሲሉኒ ነይሩ። ያ፣ ክነግረካ እየ። ፍቕሪ ዝብል መን ኣሎ ካልእ? ኣነ ከማን ፍቕሪ እየ ኢለ። እወ፣ ፍቕሪ እቲ ሓየለን፣ እወ። Was noch? እስከ ጽቡቕ ኣለኹም ግን፣ ያ፣ ዝርዳእኩም ኣሎ። ስፖርት ክትሰርሕ ከለኻ፣ የስ። ፍቕሪ፣ ያ፣ ስፖርት ክትሰርሕ ከለኻ ከማን፣ it's very important፣ እወ። ያ፣ ኤግዛክትሊ። ኦኬ፣ ደሓን፣ ፍቕሪ ስፖርት ክትሰርሕ ከለኻ፣ ሕጂ ክቕጽል እየ። በሉ፣ እቲ ዝለዓለ ኤነርጂ፣ ኣነ ከማን ፍቕሪ እንደ ቅድሚ ምንባበይ ብዛዕባኡ ብዙሕ፣ ነዊሕ ገይረ ብዛዕባ ከምዚኢታት ካብ ዘንብብ ኣነ ፕርክ ኣገዳሲ ስለ ዝብሎ፣ ድሓር ከማን ብዙሕ ነገር ይርድኣካ። ርድኢት እሱ እዩ እካ ከዓ ነዚኦም ኣሕዋትና ዝፅግሞም። እንድሕር ብዙሕ ዘይተንብብ ኮንካ ኣብ ፀልማት ኢኻ ትነብር። ተረዲእኹምኒ? እንድሕር ተንብብ ኮንካ ግን እቲ ሽግር ዘለካ ከማን፣ ፋሚሊ፣ እወ፣ ፋሚሊ ከማን፣ ምሃብ ከማን፣ እወ፣ ብራቮ፣ ፅቡቅ ኣለኹም። ያ፣ ፋሚሊ፣ ምስ ፋሚሊ ናትካ ሕጉስ እንድሕር ኣለኻ ወይ ጥዑይ ፋሚሊ እንድሕር ኣለካ ከማን፣ ካብቲ ብርቱዕ ኤነርጂ ዝህበካ እዩ። ብራቮ፣ ፅቡቅ ኣለኻ። ወይ ድማ ንሰብ ክትሕግዝ ከለኻ። ስትሬስ ከዓኒ፣ እወ፣ ብርቱዕ ኤነርጂ እዩ፣ ግን እቲ ዝኸፍአ ማለት እዩ። እወ። ፅቡቅ ኣለኹም፣ ግን ይርድኣኩም ኣሎ። So we are on one vibration። ፅቡቅ ንረዳዳእ ኣለና። እዚ ሕጂ ደስ ይብለኒ። በርከ ትርድኡኒ ኣለኹም። ኤነርጂ ክብለኩም ከለኹ ስኒ፣ እዚ ክስታይ ኤሌክትሪክ ገለ ጥራይ ኣይኮነን መሲልኩም፣ ወይ ቤንዚን ወይ ክስታይ ኣይኮነን ጥራይ ተረዲእኩም። So ተረዲእኩም ኣሎ። ፅቡቅ ኣለኹም። ሕጂ ክንቅፅሎ ኢና። ዝለዓለ ኤነርጂ በል መኣስ እዩ ዘለካ? ሰላም ኣብ ህይወትካ እንድሕር ኣሎ። ሰላም። እቲ ዝለዓለ ሰላም እንድሕር ኣለካ እዩ። እቲ ዝለዓለ፣ ካብኡ ዝለዓለ ከዓኒ፣ ብእንግሊዝ ኤንላይትመንት ይበሃል። እዚ ግን እዚኦም ኣቕሽሽቲ ድዮም? እዚኦም በቃ ልዕሊ ሰላም ዘለዉ፣ በቃ እዚኦም ምሻለኩም እዚ ስፒሪቹዋል ዝኾኑ ሰባት እዩ ዘለዎም። ኤንላይትመንት፣ ኤርሎይሽቱንግ ይበሃል ብጀርመን። እቲ ዝለዓለ፣ እዚ ኸዓ ብቁፅሪ ክትመዝኖ ትኽእል ኢኻ። እሱ እዩ ኸዓ ቀንዲ ክርድኣኩም ደልየ። እቲ ቁፅሪ እዚ ኣይኮነን ዘገድሰና፣ ግን ኣብ ህይወትና መታን ክነስተብህል ኢለ እየ ክርድኣኩም ዝደሊ። በርከ እንታይ ኣስተብሂለ መሲልኩም? ብዙሕ ሰብ እቲ ተጨኒቑ ከሎ፣ ከመይ ኣይርድኦን እዩ ስለምንታይ ከምኡ ዝኸውን ዘሎ። ከመይ ገይሩ ኸዓኒ ካብቲ ዓቕሊ ፅበት ክወፅእ ይኽእል? እንታይ ኣበየናይ ደረጃ ናይ ኤነርጂ ኸዓኒ እዩ ዘሎ? ኣስካላ ኣሎ። ሕራይ እዚ ኸዓ ኣገዳሲ እዩ። ነዊሕ ገይረ እዚኣ ከምፃ ካብ ዝብል ኦልሞስት ክንደይ ልዕሊ 6 ወርሒ ግን ናይ ስራሕ ዶ፣ ናይ ሕጊ ዶ፣ ናይ ገንዘብ ዶ፣ ናይ ገለ ዶ ትዕብልሎ ነይራ። ድማ ኸዓ ከምዚ ኣርእስቲ ክጅምር ብትግርኛ ንዓይ ከቢድ እዩ። ኩሉ ቃላት ከዓ ብጀርመን፣ ብትግርኛ ስለ ዘይፈልጦ እቲ ክብሎ ዝደሊ ግን ክፍትን እየ። ብሓፂሩ ኣገዳሲት ኣርእስቲ እየ ዝብላ፣ ንማሕበራዊ ህይወትና፣ ንሰባትና፣ ብሕልፊ እቲኦም ኣብ ፀልማት ዘለዉ፣ መበገሲት እያ እምበር፣ ብዙሕ ከምኡታት ኣርእስትታት ክነምፅእ ንኽእል ኢና ብሕጂ ማለት እዩ። በርከ ኣብዚ ዘለናዮ ዓዲ ክጠቕመና ይኽእል እዩ። እቲኣ ዝለዓለት፣ ሰላምካ እንድሕር ረኺብካ ኣብ ህይወት እዩ። ሰላም፣ ቅሳነት እንድሕር ኣለካ፣ ሰላምን ቅሳነትን ምሽ ኣለኩም። ከምዚ በቃ ምስ ነብስኻ ስኒ ባእሲ ዘይብልካ በቃ ሰላምካ ትረኽበሉ ግዜ እንድሕር ኣሎ፣ ሰላምካ እንድሕር ኣለካ እሱ እዩ ዝበለፀ። እቲ ዝተሓተ ከዓኒ እንታይ ትብልዎ? እስከ ክሓተኩም እየ መሊሰ። እቲ ዝተሓተ ሽዑ ናብ ላዕሊ ክኸይድ እየ፣ ኩሉ ክነግረኩም እየ። እስከ ሓስ፣ ሓስ። እወ፣ ፅልኢ ክፉእ እዩ። ፅልኢ ካብቲ ዝኸፍአ እዩ፣ እወ፣ ሓቅኻ። ብራቮ። ያ፣ እወ። የስ፣ ዲፕሬሽን። ብራቮ፣ ብራቮ። በቃ ፅቡቅ ኣለና፣ ንረዳዳእ ኣለና። ብጀካ ሓደ ኣሎ ኣብዚ ስቕሉ ዘይከውን ዝፅሕፍ ዘሎ፣ እሱ ንባዕሉ ኣብ ፀልማት ኣሎ ማለት እዩ። እቲ ዝተሓተ ከዓኒ ሼም እዩ። ሼም ከዓ 20። ሼም ማለት ከዓኒ ሕፍረት። ምሽ ኣለኩም በቲ ዝገበርካዮ ወይ ሰብ እዚ ክብለኒ እዩ። እቲ ዝኸፍአ 20፣ ቁፅሪ እንድሕር ክኢልኩም ቢሮ ሓዙ በጃኹም። እቲኣ ክስታይ ታቤለ ከርእየኩም እየ እሞ ከመይ ከም ዝመስል ሽዑ በብሓደ ክንሓልፎ ኢና። ብሓፂር ክነግረኩም ክፍትን እየ። ከምዚ እዩ ዝመስል እቲ ክስታይ። ትርእይዎ ኣለኹም? እስከ ትርእይዎ ኣለኹም? ሓደ ሓደ ግበሩ። እወ፣ ቅንኢ ብጣዕሚ ክፉእ እዩ። እወ፣ ብራቮ፣ ፅቡቅ። ሎው ቫይብሬሽን እዩ። ሎው ቫይብሬሽን፣ ሎው ቫይብሬሽን። እወ፣ ቅንኢ ኢልካ፣ እስከ፣ የስ፣ የስ፣ ፅልኢ። እንታይ ኢኻ ካልእ ፅሒፍካ ነርካ? ዓንቲ ወይ ስትሬስ፣ ያ፣ ጀለሲ፣ ዲፕሬሽን፣ እወ፣ ኩሉ። እወ፣ ኣይትርእይዎን ኣለኹም? ኦኬ፣ ሻደ። ግን ክነግረኩም እየ፣ ቢሮን ወረቐትን እንተሒዝኩም ፅቡቅ ነይሩ። እቲ ዝተሓተ፣ ኣብ ታሕቲ ጀሚሩ እሞ 20 ሕፍረት እዩ። እሱ እዩ ከዓኒ፣ ብኸምኡ እዩ ከዓኒ እቲ ሰብ ዝኾነ፣ ሕጂ ንኣብነት ገሊኡ ሰብ ዘይፃወሮ፣ እቲ ዝተሓተ ኤነርጂ ዘለካ ኣብ ህይወትካ እንድሕር ብዛዕባ ገለ ነገር ማራ ሓፊርካ ኢኻ፣ ምሻለኩም ሰብ እንታይ ክብለኒ እዩ፣ ሰብ ብዛዕባ ይዛረብ ኣሎ። ብኸምኡ ከዓኒ የሕዋተይ ኣብዚ ስለምንታይ ከምፅኦ ዝደሊ እዚ ከዓኒ ኣብዚ ቲክቶክ ብዙሕ ኔጋቲቭ ኤነርጂ ኣሎ። ብኸምኡ እየ ከዓኒ ካብ መጀመርያ እዚኣ ከምፃ ዝብል ነይረ፣ ግን ብትግርኛ ክረድኦ ይኽእል ድየ ገለ። እዚ ቲክቶክ ሕጂ ክጥንቀቕ ኣለካ። ኣብ ከምኡ ነዊሕ ከማን ከይትሰምዕ፣ እቲ ምስማዕኻ ንባዕሉ ከማን ክፉእ ኤነርጂ እዩ ዝእትወልካ ኣብ ሂወትካ። ማለት ስኒ ኣብ ከምኡ ግዜኻ ብዙሕ ከይተጥፍእ፣ ኣብ ዝኸውን ገዛ ከምዚ ባእሲ ድዩ፣ እዚ ሼም ወደ ንሰብ ሕጂ ኣብኡ ብክፉእ 10 ግዜ ክጠቕስዎ ከለዉ፣ ምሻለኩም፣ ያ ገይርዎ ድዩ ኣይገበሮን፣ እንድዒ፣ ምሻለኩም ከምዚ እንታይ ሞ ክብለካ እየ፣ ከምዚ ምሽ ሓንቲ ጓል ሕጂ ንኣብነት ናይ ስድራ ቤታ ዶ ናይ ገለ ዶ ከምዚ ኢሎም ብዙሕ ክፉእ ክዛረቡ ከለዉ፣ እንታይ ይኸውን ኣሎ እቲ ሰብ ብጣዕሚ ኣብ ሓደገኛ ቦታ የብፅሕዎ ኣለዉ። ናብ 20 እቲ ዝተሓተ ኤነርጂ ክሳብ 600፣ 600 ከዓኒ፣ ቅሳነት፣ ሰላም ማለት እዩ። ብ600 ሄርትዝ፣ HZ እዩ ዝቁፅር፣ ሄርትዝ እዩ ዝበሃል። እቲ ፍሪኩወንሲ፣ ኤነርጂ ፍሪኩወንሲ HZ። ኣብ ኢንተርኔት፣ እንድሕር ርኢኹም ከዓኒ ንኣብነት ብዙሕ፣ 600፣ 400 ሄርትዝ፣ HZ ወይ HZ ብጀርመን፣ ክስታይ ኣሎ። እዚ ሙዚቃ ኣሎ። እሱ እንድሕር ሰሚዕኻ ሽዕኡ፣ ንዓኻ ክሕግዘካ ይኽእል እዩ። ከምዚ ሙዚቃ ያ፣ ከምዚ ያ፣ ሩይገ ሙዚክ ማለት እዩ። እዚ ከምዚ ካልም ዝገብረካ ሙዚቃ ማለት እዩ። ካብቲ ስትሬስ ዘውፃእካ ሙዚክ ቴራፒ ከማን ኣሎ። በርከ እቲ ሙዚቃ ንባዕሉ ስኒ ፍሪኩወንሲ ስለ ዘለዎ፣ ስለዚ፣ እዚ ሼም ንሓደ ሰብ ኣብ ዝጠቂዕኻ ብዛዕባኡ ብዙሕ ክፉእ ክትዛረብ እንድሕር ኣለኻ ብጣዕሚ ሓደገኛ እዩ። ሓደገኛ ከዓ ነቲ ሰብ ብዛዕባኡ ትዛረብ ዘለኻ። ብኸምኡ ከዓ እዩ ገሊኡ ሰብ ምፅዋር ይኣብዮ ምሽ፣ ንኣብነት ገለ ስእሊ ብዛዕባ ይወፅእ ኢሉ ክሳብ ነብሱ ምቕታል ዝበፅሕ። ስለምንታይ? ኣብቲ ዝተሓተ ደረጃ ናይ ኤነርጂ እዩ ዘሎ እቲ ሰብ። እሱ፣ ኣብቲ እምሮ ናቱ ከዓ ኣብቲ ዝተሓተ እዩ ዘሎ። ምሻለኩም ወላ ሓደ ክገብር ኣይክእልን እዩ። ሓንጎሉ ይናወፅ፣ ብዛዕባ ከምኡ ጥራይ ይዛረብ፣ ብነብሱ ኣይተኣማመንን። እቲ ሰብ እንታይ ክብለኒ እዩ? በርከ ወዲ ሰብ ኩሉ ግዜ ሓደ ኣባል፣ ሓደ ኣካል ናይ ብዙሓት ኢና፣ ኮሌክቲቭ ኢና። በይንኻ ክትንፀል ኣይትደሊን ኢኻ። ደቂ ሰባት ከምኡ ኢና ማለት ስኒ፣ ብተፈጥሮና፣ ምስ ሓደ ፍሉጥ ግሩፕ ፋሚሊ ድዩ፣ ምዕሩኽትና ድዮም፣ ደቂ ዓድና ድዮም፣ ክንእከብ ኢና ንደሊ፣ ክንፍተው ኢና ከዓ ንደሊ። ክንፍተው እምበር ክንፅላእ ኣይንደሊን ኢና፣ ክንንፅል ኣይንደሊን ኢና፣ you know? ሕጂ ንኣብነት፣ ሓንቲ ቆልዓ ምሽ፣ ኣብዚ ብኣሞ የዕሊለኩም ሓንቲ ህንዳዊት ድያ ወይ ስሪላንካ ኣይዝክራን እየ፣ ጽሑፍ ኣይነበረን። ጓል 16 ዓመት ኩሉ ግዜ ኣብ ትምህርታ ክስታይ ይገብርዋ ነይሮም። እቲኦም ቆለውዕ ክንደይ ሻብ ሽዱሽተ ግዜ ድያ ገለ ትምህርቲ ቀይራ። ኣብ ዝኸደቶ ትምህርቲ ግን፣ ቡሊንግ ይገብርዋ ነይሮም። ከምዚ እንድዒ፣ ኣዞ ይሕርቕዋ ነይሮም፣ ይንጽልዋ ነይሮም። 16 ጥራይ እያ ነይራ። ሕጂ ላይዳ ነብሳ፣ ክስታይ የሕሊፋ ማለት እዩ። ጎዲኣ፣ ነብሳ ጎዲኣ። እዚ ስለምንታይ እዩ? በቃ እቲ ያ፣ ብነብሳ እምንቲ ኮነትን ምስ ማንም ሰብ ኣይፈትወንን እዩ። ማንም ሰብ ኣይደልየንን እዩ። ኩሉ ሰብ ይነጽለኒ እዩ። እዚ ከዓ ብጣዕሚ ሓደገኛ እዩ። ኣብ ዝኾነ ሕብረተሰብ ቅድሚኡ ከማን ብርቱዕ ሰብ እንድሕር ነርካ ትጻወሮ ዲኻ ኣይትጻወሮን ከቢድ እዩ። ከምኦም ሰባት ከማን ስኒ ዘይሓልፍ ትራውማ ኢኻ ትሓድገሎም። ገሊኦም፣ ጽቡቕ ዝኽእልዎ ኣለዉ። ገሊኡ ሰብ ግን ብጣዕሚ፣ ናብ ክስታይ ከድህብ ይኽእል እዩ። ኣዞ፣ ሓደገኛ እዩ። ብዙሓት ቆለውዕ ሕጂ ኣብ ጀርመን፣ ከምኡ ጸገም ኣለዎም። ማለት እስኒ ኣብ ትምህርቲ ዕሩኽቲ እንድሕር ዘይብሎም፣ ተነጺሎም ብሕልፊ ብንኣሽቱኻ እንድሕር ኮንካ ገና፣ ኩሉ ዘይትፈልጥ እንድሕር ኮንካ፣ ከማን ዝያዳ ሓደገኛ እዩ። ብዙሓት እንታይ እዩ ስታቲስቲክ ብኣምሆ እዮም ኣምፅኡ ነይሩ። ሓደ፣ ውሑዳት ኣይኮኑን ነብሶም፣ ዘሕልፉ ብከምዚ ኢታት፣ ብሰንኪ ከምዚ ኢታት ተነጺልና ኢሎም። እዚ ከዓኒ ሼም ማለት እዩ፣ ሕፍረት፣ ሰብ እንታይ ክብለኒ እዩ። ካልአይቲ ከዓኒ 30 ኣብ ታሕቲ ዘላ ጊልት፣ ጊልት ማለት ከዓኒ፣ በቃ እስኻ፣ ናትካ ብድለት፣ በደል ይስምዓካ ኩሉ ግዜ። ክላእ፣ ኣህ፣ ሎሚ ዓመት፣ እዝን እዝን ክገብር ደልየ ነይረ፣ ሕጂ ከዓ ኣይከኣልክዎን። ኩሉ ግዜ ንነብስኻ ትኸሳ ብሓፂሩ። ጊልት ማለት፣ ያ፣ ሹልድ ግፊለ ይበሃል ብጀርመን፣ ብትግርኛ ከዓኒ ልክዕ ኣይፈልጦን እየ፣ ግን፣ ንነብስኻስ 10 ግዜ ትኸሳዕ። ከምዚ ይገበርኩን ከምዚ ይፈጠርኩን፣ ኣነ ድርባየ ዕድል የብለይን። በቃ ነብስኻስ ንፀፀኒሕኻ ከይትረዳእካ ተናእሳ። ተረዲኻኒ? ሕጂ እዚ እንታይ እዩ? 30 እዩ። ደድሕሪ ምሕፋር እዩ ዝመፅእ። ሳልሰይቲ ከዓኒ ኣፓቲ። ኣፓቲ ማለት ከዓኒ፣ ጣዕሳ። እወ፣ ጣዕሳ። እወ፣ ብራቮ፣ ብራቮ። የቐኒለይ ኣሕዋተይ። ኣነ ከማን እስከ፣ እወ፣ ጣዕሳ። ከምዚ እዚ ዘይገበርኩ፣ እዚ ዘይፈጠርኩ፣ እዚ ዘይርከብኩ፣ ኣሕዋተይ ኣዕሩኽተይ ተመሪዖም፣ መሓዙተይ ተመሪዐን፣ መሓዛይ ወሊዳ። በቃ ንነብስ ጊልት፣ ኩሉ ግዜ ንነብስኻ ክስታይ ትገብራ ማለት እዩ። ፅቡቕ ኣይኮነን። እዚ ሽዑኡ እንታይ ዝገብረካ? እንድሕር ክትወዳደር የብልካን ካብ ኩሉ። ናትካ ዝበሎ ኣሎ፣ ናትካ ህይወትካ፣ ዕድልካ፣ ኩሉ ኣምላኽ ንዓኻ ዝበሎ ኣሎ። ሕጂ እዚ ኢታት እንድሕር ብሰብ 10 ግዜ ትጭነቕ ኮንካ ሰብ እንታይ ክብለኒ እዩ? ካልአይቲ ሕጂ በፂሕና ዘለና እዚ ክፉእ እንድሕር 10 ግዜ ነብስኻ ትኸሳ ኣለኻ፣ ንዓኻ ናብ ድሕሪት እዩ ዝስሕበካ እምበር ናብ ቅድሚት ኣይስሕበካን እዩ። መሊሱ ዳውን እዩ ዝገብረካ። ሳልሰይቲ 50 ኣፓቲ። ኣፓቲ ማለት ከዓኒ በቃ ከምዚ፣ ያ፣ einfach du bist, wie heißt das auf ትግርኛ? ከምዚ፣ ያ፣ ኣይትግደስኒ ኢኻ። ወላ ሓደ ኩሉ ኣየገድሰካን እዩ። በቃ ኩሉ ይስልችወካ። ዝኾነ ነገር ይስልችወካ። ኣፓቲ፣ በቃ ኣብዚ ዓለም የለኻን። ኣለኻ ብነብስኻ፣ ብሓንጎልካ ድዩ፣ ብናትካ ኢሞሽን ድዩ፣ ዝሕጉሰካ የለን። በቃ ከምዚ ወላ ሓደ ኣይስምዓካን ብዙሕ፣ ተረዲኹምኒ? እዚ ከዓኒ ፅቡቕ ኣይኮነን፣ ፐርከ ኣብቲ ህይወት ስኒ የለኻን። ግሪፍ ከዓኒ ኩማ፣ ግሪፍ ከዓኒ፣ ከምዚ በቃ ጭንቀት ብውሽጥኻ እንድሕር ኣሎ፣ ጭንቀት፣ 75 ኢና በፂሕና ዘለና። ጭንቀት፣ 10 ግዜ ኩማ ከምዚ ቀደም ዝሓለፈ የጨንቐካ ወይ ምሻልኩም ከምዚ ኩማ፣ ዘይወፅእ ጭንቀት፣ ሽግርግር ትብል ብውሽጥኻ፣ 75 በፂሕና ኣለና። ፊያ ከዓኒ ፍርሓት፣ ፊያ ፍርሓት፣ ኣንግስት፣ ኣንግስት፣ ዝኾነ ነገር የፍርሓካ፣ ምስ ሰብ ክትዛረብ የፍርሓካ፣ ምስ ሰብ ክትሕወስ የፍርሓካ። ዝኾነ ናብ ደገ ክኸዱ ሰባት ሕጂ ገሊኦም ይፈርሑ፣ ትፈልጡ? ከምኡ ኣለዉ ዝበሉኒ። በቃ ኣብ ገዛ ጥራይ ሴፍ ይስምዖም፣ ኣብ ገዛ ፕሮቴክትድ ይስምዖም። ናብ ደገ ክወፁ ግን ይስከፉ። በቃ እቲ፣ በቃ ዝኾነ ነገር የፍርሖም። ወይ ገሊኦም ከማን፣ በብዓይነቱ ፍርሓት እንድዩ ዘሎ። ከምዚ ኣንግስት ኣታክን ይሕዞም ንገሊኦም። ሃንደበት፣ ከምዚ ሃንደበት ፍርሓት ይሕዘካ። ከምዚ ኣብ ፀሓይ ግዜ ከሎ ዘፍርሕ ነገር ዘየለ። ኣብ ኣውቶቡስ ንኣብነት፣ ሽዑ ኣብ ኣውቶቡስ ከለኻ፣ ሓንቲ መሳርሕቲ ከምኡ ኮይና ነይራ። ሃንደበት፣ ብዘይ ምኽንያት ንኣብነት፣ እንታይ ዕሊላትኒ፣ በቃ ኣብቲ ግዜ እቲ ሕጂ ብዛዕባ እዚ፣ ከምዚ፣ እዚኦም ክስታይ እንታይ ኢኤስ፣ ገለ ከይገብሩ ብዛ ዓዲ ገለ ብዙሕ ዜና ነይሩ ከምኡ። በቃ እቲ ዜና ኣብ ውሽጢ ኣትዩ፣ ኣብ ማለት ካብ ውግእ ዓዲ ገለ ኣይኮነትን፣ ፃዕዳ እያ ገለ፣ ግን በቃ ኣብ ዝኾነ ኣውቶቡስ ክትስቀል ኮላስ ገለ ኣብኡ ገለ ገይሮም ኣለዉ። ክትባራዕ እያ እዚኣ ኣውቶቡስ ኮይኑ ይስምዓ። ከምዚ ሃንደበት እቲ ፍርሓት ይመፃ፣ ኣይትርድኣን። ብኸምኡ ከማን ያ ናብ ሕክምና ዶ ናብ ገለ ከይዳ። እዚ ፍርሓት ከዓኒ ብዙሕ ምኽንያት ክህልዎ ይኽእል እዩ። ዘሰንበደካ ነገር ድዩ? ማለት መበገሲ መብዛሕትኡ ግዜ ኣለዎ። ብከኒናታት ከማን ክኸውን ይኽእል እዩ። ሜዲኬሽን ትወስዶ ዝነበርካ፣ ካብቲ ሜዲኬሽን ሳዕቤኑ፣ ንኣብነት፣ ከምቲ ካልእ፣ ገሊኡ እዚ እንታይ ዝበሃል ናይ ውላድ፣ መከላኸሊ ትወስዶ ሜዲኬሽን ገሊኡ ከምኡ ከምፃልካ ይኽእል እዩ። እንድሕር ጠጠው ኣቢልካዮ፣ ኣብ ገሊአን ማለት እዩ፣ ኣብ ኩሉ ኣይኮነን፣ ኩሉ ኸ ኣይኮነን። እሱ እቲ ናትካ ሆርሞን ሽዑ ጥዑይ ኣይኮነን። ድሕሪኡ ክሳብ ዝስተኻኸል፣ ኣብ ዘይሓሰብካዮ ፍርሓት ክትኣቱ ትኽእል ኢኻ። ኣለዋ ከምኡ ዝኾና። ገሊአን ንኣብነት ብናይ ካልእ ሜዲኬሽን ከማን ክኸውን ይኽእል እንድዩ፣ ግን ብናይ ከምኡ ሰሚዐ ኣለኹ። እዚ ናይ ጥንሲ ምክልኻል ንኣብነት፣ ከምኡ ዘምፃለን ኣሎ። ካልእ ኸኒ እንታይ እዩ? ትራውማ ዘሕለፍካዮ ቅድሚ ሕጂ፣ hello, you are from Nigeria. Probably you don't understand us. I'm sorry. We are talking about frequency, energy frequency. Yeah. yeah, in our life about, yeah, low vibration and high vibration. Anyway, so, and then grief, እንታይ ኣበይና ነርና? ፍርሓት 100 እዩ፣ ኣብ 100 እዩ፣ 100 እዩ። እቲ ፍሪኩንሲ ናይ ፍርሓት 100 እዩ። ናይ ገሊኦም ናይ ለይቲ ጥራይ እዩ፣ ናይ ገሊኦም መዓልትን ለይትን ክኸውን ይኽእል እዩ። ግን በብዓይነቱ መበገሲ ኣለዎ። ብሓፂሩ ገሊኡ ሰብ 10 ግዜ ዘየለ ስእሊ ይርኢ ወይ ስንብድ ወይ ፀፀኒሑ ከምዚ ቢሻለኩም ዘፍርሖ ነገር ይዝክር። በቃ ብሓፂሩ ባዕሉ ከዓ እቲ ሓንጎሉ ከምዚ ፍላሽባክ ዓይነት ከማን ኣሎ። ከምዚ ዘሕለፍካዮ እንድሕር ነይሩ፣ እንድሕር ቴራፒ ወይ ገለ ዘይገበርካ 10 ግዜ እቲ ስእሊ ይረኣየካ። ሃንደበት ሽዑ ትፈርሕ። ኣበይ ዓይነት ፊልም ኣትየ? ሰባት ምሳኻ ከለዉ ከማን ሽዑ እቲ ፍርሓት እቲ ኣሸጋሪ ከዓ እንታይ እዩ? ኣሸጋሪ ከዓ እንታይ እዩ? ከይትፈርሕ ከዓ ትፈርሕ። ተረዲኹምኒ? ሕጂ ንኣብነት ኣገዳሲ ቆፀራ እንድሕር ኣለካ፣ ውይ ኣብኡ ጥራይ ከምኡ ከይመፃኒ ኢልካ ከዓ ንባዕልኻ ስትረስ ትገብር። ስለዚ ናይ ግድን እቲ መበገሲኡ ክትፈልጦ ኣለካ። ኣብኡ ከዓ በብዓይነቱ ዓይነት ቴራፒ ኣሎ። ቀልጢፍካ ናብ ከኒና ናብ ገለ ናይ ትጉየ። ቀንዲ ግን ንኩሉ እዚ ድሓር ክነግረኩም እያ መወዳእታ። ቀንዲ ግን ስፖርት ኣገዳሲ። ብስፖርት ከማን ብዙሕ ነገር ክትገብር ትኽእል ኢኻ። ማለት ስኒ ባዕልኻ ክትገብሮ ትኽእል፣ ቅድም ከዓ ክትፍትና ኣለካ። ማለት ስኒ ምስ ሰብ ምርኻብ እንድሕር የሸግረካ ኮይኑ ቀስ ኢልካ ኤቭሪዴይ ምስ ሰብ ክትራኸብ ኣለካ። ብርከ ምስ ሰብ ክትራኸብ ከዓኒ ንኣብነት እቲ ካብ ሰብ ዝፈርሕ ሰብ ብዝኾነ ተመክሮ እዩ ከምኡ ኮይኑ ምሽቶ ፍርሓት ዝሕዞ። ንጥዑያት ሰባት፣ ውሱናት ሰባት ግን ቀጻሊ ክትራኸብ ክትፍትና ኣለካ። ብሕልፊ በይንኻ እንድሕር ትቕመጥ ኮይንካ፣ እዚ ከዓ ኣብ ገሊኦም ኣሕዋትና ጸገም ኣሎ። እንድሕር ብዝኾነ ምኽንያት ካብ ዕሩኽቶም ተነጺሎም ወይ ምሻለኩም ስድራ ቤት እንድሕር ዘይብልካ ከዓ ብጣዕሚ ሓደገኛ እዩ። ብዛ ዓዲ ዕሩኽትኻ እንድሕር ናይ ብሓቂ ኣቐይሞምኻ ከምኡታት ከይስ ዝፈልጦ ኣሎ። ዘይተጸበኻዮ ኣሰንቢዶምኻ ማለት ስኒ ኣፍቃሪትካ ድዩ ወይ ዕሩኽትኻ ድዮም ገለ ብኡ ገይሩ ስምባደ ናይ ሰብ ኣቲካ ጭራሽ ንሰብ ክትኣምነሉ ዘይትኽእል ደረጃ እንድሕር በፂሕካ፣ ቅድሚኡ ከዓ ትራውማ ዝተሰከምካዮ ነይሩ። ትራውማ ከዓ by the way ክሳብ certain level ኩላትና ኣለና፣ የብልናን ማለት ኣይኮነን። ማለት እቲኦም ኣብዚ ዝዓበና ዲና፣ ኣብ ዓዲ ዝዓበና ዲና፣ ብባሕሪ ዝመፃና ዲና፣ ክሳብ ውሱን ሌቭል ኣለና። በርከ ትራውማ ክህልወካ ከሎ ናትካ ጥራይ ክኸውን የብሉን። ክትወርሶ ከማን ትኽእል ኢኻ። ይገርመኩም። ንኣብነት ሕጂ ኣብ ዓድና ንኣብነት ናይ ኤርትራ ሕጂ እንድሕር ተዛሪብና ሰላም ካብ ዘይንረክብ ስኒ ክንደይ ዓመት እዩ ገይሩ? ዲኬድስ ያ። እቲ ዳርጋ ካብ ትፍጠር እቲኣ ዓድስ ወይ ካብ መዋእላ ክትብላ ትኽእል ኢኻ። ሰላም ዘይብሉ ዓዲ እዩ ምሽቶ። ሕጂ እንታይ ከዓ ዝበሃል ትራውማ ከዓኒ ክሳብ ኣርባዕተ ጀነሬሽን እዩ ዝሳገር። ሕጂ እንድሕር ሓሲብኩሞ ናይ ጀርመን ኣብ ካልኣይ ውግእ ዓለም ነይሮም ምስ ጀርመናውያን፣ ናይቲ ካልኣይ ውግእ ዓለም ዝነበረ ትራውማ ሕጂ እዩ ዝወፅእ ዘሎ። ኣብዚኦም ሕጂ ዝውለዱ እዩ ዝወፅእ ዘሎ። ስለዚ ናትና ከዓኒ ተደራሪቡ እዩ ዘሎ። ኣባኹም ጥራይ ዘይኮነ ብባሕሪ ዝመፃኹም እቲኦም ናይ ቀደም ኣብዚ ዘለና ከማን ኣይ ካባኹም ኣይንሓይሽን ኢና። ትሪኦ ከዓኒ ካብቲ ሕብረተሰብና ብኸምኡ ከዓኒ እዩ ማለት ብዙሕ ሰብ ዝዘናበል ወይ ኣብ ዘይከውን ዝወድቕ ማለት ምኽንያት ኣለዎ። ፈትዩ ይኮነን። እቲ ቀዳማይ ነገር ትምህርቲ ዘይምህላው ብጣዕሚ ይውፅዓካ እዩ። በርከ ኣልሜኖ ትምህርቲ እንድሕር ኣለካ ከማን ባዕልኻ ፈቲሽካ፣ ኣነ ሕጂ ከምኡ እየ ዝገብር፣ ናተይ ዘይነግረኩም ናብ ካልእ ከይከድኩ ብዙሕ ነገር ባዕለይ ይፍትሽ። በቃ ብዛዕባ ብዙሕ ነገር የንብብ፣ ብዛዕባ ብዙሕ ነገር፣ ብዙሕ ነገር ክስታይ ይገብር ማለት እዩ፣ ይፍትሽ ማለት እዩ። ነብሰይ ይፍትሻ፣ I don't know፣ ብዙሕ ነገር እሱ ስኒ ሽዑ ይሕግዘካ። እቲ ክተንብብ እንድሕር ኣለኻ ከዓኒ ዝሕግዘካ ጥቕሲ ድዩ ወይ እንታይ እንተገበርካ ይሓይሽ ኢልካ ከዓ ክትረኽቦ ትኽእል ኢኻ። ባዕልኻ ስኒ ብዙሕ ነገር ኣብ ሂወትካ ክትቅይር ትኽእል ኢኻ ማለት እዩ። እየ ክብለኩም ዝደሊ ኩሉ ግዜ ካልኣይ ሳልሳይ ኣካል፣ እስኻትኩም ባዕልኩም ፍትሕዎ ትራውማ ማለት ኢኻ ኣይኮነን። እቲ ካብ ሓደ ፕሮፌሽናል ኣድቫይስ ክትረክብ ኣገዳሲ እንድዩ። ግን ባዕልኻ ከዓስኒ በርከ እቲ ፕሮፌሽናል ኣድቫይስ እንታይ እዮም ዝገብሩ ንሳቶም እንድሕር ኣብ ሓቂ በፂሕና ሓንሳብ ኣብ ሰሙን ድዮም ኣብ ክልተ ሻብ ኣብ ሰሙን እዮም ዝራኸቡኻ። በቲአን ክልተ ቆፀር ኣብ ሰሙን ከዓኒ ንዓመት ይኹን ንክልተ ዓመት ይኹን ስኒ ኩሉ ይፍታሕ ማለት ኣይኮነን። ንሳቶም ሕጂ እንታይ እዮም ዝገብሩኻ? ይሰምዑኻ እዮም፣ ይሰምዑኻ እዮም እምበር እስከ እንታይ ብዙሕ ይሓቱኻ፣ ይሓቱኻ፣ በቃ ተተንፍሶ ኣለኻ። ሕጂ ስኒ ኩሉ ግዜ ከዓ እቲ ቴራፒ ትገብሮ ከዓኒ ኣነ ከምቲ ዝፈልጦ ዕዉት ማለት ከዓ ኣይኮነን። ባዕልኻ ክትብገስ ኣለካ፣ ባዕልኻ ንክትፈልጥ ክትብህግ ኣለካ። ባዕልኻ ከዓኒ ነብስኻ ከማን ክትሕውያ ክትፍትን ኣለካ። ከምዚ ዝበልኩም ፍርሓት ካብ ሰብ እንድሕር ኣለካ፣ በርክቲ ሰብ፣ ጥዑይ ሰብ እንድሕር ተረኺብካ፣ ብዘይ ሰብ ከዓ ወዲ ሰብ ክነብር ከቢድ ስለ ዝኾነ ኩላትና የድልየና እዩ ሰብ። ምሽ ኣለኩም ከምዚ በቃ ክላእ ሕጂ ካብ ኩሉ ሓበሻ ክርሕቕ እየ፣ ከምዚ በዲሎም ንክትብል የብልካን። እንድሕር እቲኦም ምሳኻ ዘለዉ ሓበሻ ዘይጠቕሙ ወይ ምሳኻ ዘይከዱ ኮይኖም፣ ያ እንድሕር በዲሎምኻ ርዱእ እንድዩ፣ ክትኣምን ኣይትኽእልን ኢኻ ብቐሊሉ። ብዘይ ሰብ ግን ከዓ ክትነብር ኣይትኽእልን ኢኻ። ስለዚ ናይ ግድን ንነብስኻ ክትበራብር ኣለካ፣ ንዓኻ ዝኣመሰለ ሰብ ክትረክብ ኣለካ፣ ወይ ካብቲ ከተማ ክትወፅእ ኣለካ። ካብቲ ከተማ ወፂኻ ከዓ ጥቓ ካልኦት ጥዑያት ትብሎም ቀስ ኢልካ ክትቀራረብ ኣለካ። And ብጣዕሚ ኣገዳሲኡ ተነፂልካ ከይትነብር። በርከ እቲ ምንፃል ኣብ ክንደይ ሓበሻ ከምኡ ሪአ ኣለኹ፣ መሊሱ ዝገደደ እዩ ዘምፃልካ ኣብ ሂወትካ እምበር ኣይሕውየካን እዩ። Of course ካብቲ ዝሓለፈ ከዓ ክትመሃር ኣለካ። እዚ ማለት እንታይ ኢኻ ተጋጊኻ ወይ እንታይ ዓይነት ሰባት እዮም ምሳኻ ዘይከዱ፣ እንታይ ክተስተብህል ኣለካ ኢልካ ከዓ ክትጎርሕ ኣለካ። ግን ኩሉ ግዜ ኣብ ሂወት እንታይ እዩ ከዓ ንዓይ ዝርድኣን ቻሌንጅ እዩ። ዝቐረብካዮ ሰብ ጋራንቲ ዝበሃል የለን። ሎሚ ከምዚኡ፣ ፅባሕ ከምዚኡ። እሱ ግን ከዓ ፐርሰናል ክንወስዶ የብልናን። ናቱ ፀገም እዩ እምበር ናትካ ፀገም ኣይኮነን። ንዓኻ እንድሕር በዲልካ ንነብሱ በዲሉ ኣሎ፣ በርከ ንዓኻ ኸሲሩ ኣሎ። ስለዚ እስኻ ንዓይ ጥራይ በዲልኒ ኢልካ ከዓኒ ቂምታ ልዕሊ ዓቕምኻ እንድሕር ሒዝካ ንነብስኻ ጥራይ ኢኻ ትብድላ። ጥራይ ክትብል ዘለካ፣ ኦኬ፣ ገሊኡ ሰብ፣ ምሽ ኣለኩም፣ ንግዚኡ ጥራይ ኣብ ሂወትና። እሱ ከዓኒ ገለ ምሂርና ይፍለይ ኣሎ ማለት እዩ። ሓደ ነገር ምሂርካ ኣሎ እዚ ሰብ፣ ክፉእ ድዩ፣ ፅቡቕ ድዩ፣ ገለ ነገር ክትመሃር ትፍትን ካብኡ በቃ። ድሕሪኡ ግን ኣብ ሂወትካ ስኒ ክፀልወካ የብሉን። ሂወትካ ክትገብር ክትፍትን ኣለካ። ካልኦት ሰባት ከዓኒ ክትላለይ ኣለካ። ቀሊል ኣይኮነን፣ ይፈልጥ እየ። በርከ ይስልችወካ እዩ ከማን ንሰብ ሓድሽ ክትላለይ፣ ክትኣምን፣ ቻሌንጅ እዩ። ግን ሂወት ከምኡ እዩ፣ ቻሌንጅ እዩ። ደስ ቤን ክትቅበሎ ኣለካ፣ you know። So ሕጂ ፍርሓት እዚ እዩ ነይሩ። 125 በፂሕና ኣለና። 125 ከዓኒ ዲዛያ፣ ቩንሽ፣ ቩንሽ፣ ቩንሽ ማለት ከዓ እንታይ እዩ ብትግርኛ? ያ፣ ሓደ ነገር እንድሕር ብሂግካዮ፣ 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 ቩንሽ፣ ያ፣ ዲዛያ ማለት እዩ። እንድሕር ገለ ብሂግካ፣ ብግሃት ኣለካ ስኒ ኣብ 125 ኣለኻ ኤነርጂ ሌቭል። ብግሃት እንታይ? ያ፣ ፈሊጥ ክበለኹ ምሽቶ? ዲዛያ ቩንሽ፣ ያ። ሕርቕርቆት ከዓኒ ይገርመኩም፣ 150፣ ኣብ ሕርቕርቆት እንድሕር ኣለካ ከዓ ኣብ 150 ኣለኻ ማለት እዩ። እንታይ እዩ ዝበሃል? ባህጊ፣ ባህጊ፣ ያ፣ ኤግዛክትሊ፣ ባህጊ፣ ያ። ያ፣ እቲ ኣደርፊ ከማን ኣላ ናይ መን ሽሙ ምሽ? እዚ፣ ያ፣ ባህጊ፣ ባህጊ ትብል፣ ያ፣ ኣይ ኖው፣ የስ፣ ባህጊ፣ ያ፣ የቐኒየለይ። ያ፣ ቩንሽ ባህጊ ማለት እዩ፣ ያ። ሕጂ፣ ኦ፣ ኣፊ። ሕጂ፣ ኡንዳን፣ ብዛዕባ ባህጊ፣ ዲዛያ፣ ባህጊ እዩ ማለት እዩ። ኡንዳን፣ ሰላም ኣፊ፣ ጽናሕ እሞ ንዓኻ ክጽውዓካ እየ፣ እዚኦም ደቅኻ ከዓ ደድሕሪኻ ክመጹ። ኦኬ፣ ጽናሕ እሞ፣ እስኪ ንዓኻ እዮም ዝፈልጡ። እስኪ፣ ኣበይ፣ እወ፣ ሕተተኒ እሞ ኣፊ። ያ፣ ኢንቫይት። ኣፈወርቂ ሓቂ ሓይሽ ኣብዚ እንድሕር መጺኡ ብጣዕሚ እዩ እቲ ሰብ፣ ብዙሕ ሰብ እዩ ዝስዕቦ። ማይ ኣነ ይገርመኒ እዩ። ክሰምዕዎ ስለ ዝደለኹ፣ ክሰብ እምበር ከምኡ ይገብርኒ። ኣነ፣ ንሰብ፣ ሰብ ክስሕብ። ሓሚመ እሞ ደሓን ስምዓኒ ጥራይ፣ ናብዚ ላዕሊ ምጻእ ሓው ኣፊ። እንታይ ድዩ መሲልካ? እዚ ኣገዳሲ ኣርእስቲ ነቲኦም መንእሰያት እዩ። እዚኦም ደቅኻ ኣያይ ኣፈወርቂ፣ ኣያይ ኣፈወርቂ ዝብሉኻ እሳቶም፣ ቀንዲ እሳቶም ክሰምዕዎ ኣለዎም። ኣብቲ ቪድዮ ከዓ ኣይርእይዎን እዮም። You know? ኣነ ክሰቕሎ እንድያ ኣብ ዩቲዩብ ግን ኣይርእይዎን እዮም። እሳቶም ኣይርእይዎን እዮም። እቲኦም ዘድልዮም ኣይርእይዎን እዮም፣ ርግጸኛ። ስለዚ ደስ ምስ በለኒ፣ ዌልካም ኣፊ ሓወይ። ደስ ይብለኒ እንድሕር ኣብዚ ላዕሊ መጺኻ፣ ደቅኻ ከዓኒ ክስዕቡኻ እዮም። ንዓይ ኣይስዕቡንን እዮም ከም ንዓኻ። ኣፊ፣ ብኣምሆይ ርኢናያ እንዲና፣ እዚኣ ገዛ ኣብኣ ኮላ እያ ትማሞ፣ ክትርእይዎ ኢኹም ሕጂ። በጃኻ ምጻእ። ያ፣ ፕሬዘንት ክሰደልካ እየ። እስኪ ኣቱም፣ እዚ ሓንሳብ፣ ዋ፣ ነጢሩ ኸዓ ሕጂ። ዋይ ኣፊ፣ በጃኻ ምጻእ። ብዘይ ዘረባ፣ ክትሰምዓና ጥራይ። ሻደ። ኦይ፣ የለን። ደሓን፣ ወይ ደስ ኣይበሎን ይኸውን እዚ ኣርእስቲ። ኤኒወይ፣ ደሓን፣ ናይ ድሌን፣ it's okay። እስኪ ኣፊ፣ በጃኻ ምጻእ፣ ደድሕሪኻ ክስዕቡኻ ደቅኻ። ያ። ብዙሓት እንድዮም ዝመጹ። ኦኬ፣ እንድሕር እትወኩም እዚኦም ሰባት ኣብዚ ክልተ ጥራይ ግን እስኪ፣ ኦኬ፣ ክስታይ ጥራይ ግን ክውድኦ ኣለኒ እዚ፣ እሺ? ሕራይ? ክቕጽሎ እየ። ሕራይ? ሓንሳብ ሚዩት ክገብረኩም ዶ? እሺ? ክቕጽሎ እየ። ኦኬ፣ ደሓን ሰባት ክኣትዉ መታን ኢለ እየ። ኦኬ፣ የሕዋተይ፣ ሚዩት ግበርዮ ዮርዳ ሓፍተይ። ኦኬ፣ ኣበይ ነርና? ያ፣ ሕርቕርቆት፣ ዲዛያ ወዲና ኢና ምሽ? ሕርቕርቆት ከዓ 150 ማለት እዩ። እንድሕር ሕርቕርቆት ኣለካ፣ ያ፣ እሱ ከማን ናብ ታሕቲ እዩ ዘሎ፣ ሎው ቫይብሬሽን እዩ። እዚ ኩሉ ዝብለኩም ዘለኹ ሎው ቫይብሬሽን እዩ። ትፈልጡ? Und dann፣ እስከ ካልኣ፣ ብዙሓት ሓቲቶም፣ ሕጂ ደሓን ንኩላትኩም ክስሕበኩም እየ፣ እንታይ ኣለዎ? ጥራይ ስምዑኒ ሓንሳብ፣ መታን እቲ ሰብ ክኣቱ፣ እቲ መንእሰይ ክበጽሖ እየ ዝደሊ እምበር፣ ንሕና ንፈልጦ ኢና እቲኦም ዓበይቲ። እቲ መንእሰይ ግን፣ እዚ ቁሩብ እንድሕር ሓገዝ ኮይንዎ ማለት እዩ። ፍርሓት ከዓኒ፣ ኤንጋ ማለት እዩ። ፍርሓት 150 ኣለና። 175 ከዓ ፕራይድ፣ ፕራይድ ከዓኒ ሽቶልስ ማለት እዩ። ሽቶልስ ማለት ከዓ፣ ፕራይድ ብእንግሊዝ፣ ሽቶልስ ብዶይች፣ ከምዚ እንድሕር ክስታይ ኮይንካ፣ እንታይ ዝበሃል እሞ፣ ብትግርኛ ገሊኡ ቃላት ፕራይድ እንታይ ዝበሃል እሞ፣ ከምዚ፣ ሽቶልስ ኮይንካ እንታይ ዝበሃል? እስከ ኣብ ላዕሊ ዘለኹም ትፈልጡ ዲኹም? ትዕቢት። ትዕቢት፣ ትዕቢት፣ ያ፣ ትዕቢት ist, glaube ich, was anderes. Nein, stolz፣ ብጣዕሚ ፕራውድ እየ ካብ ኤርትራ። ፕራውድ፣ ሓብን፣ ፕራውድ፣ ሕቡን፣ ሕቡን፣ ሓብን፣ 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 እወ፣ ሕቡን እንድሕር ኮንካ፣ ፕራውድ። ትዕቢት ካልእ እዩ። ትዕቢት፣ ፕራይድ፣ ፕራይድ እዩ ትዕቢት፣ ፕራውድ ከዓ ሕቡን። ፕራውድ ሕቡን እዩ፣ ፕራይድ ከዓ ትዕቢት እዩ። ያ፣ ያ፣ ኤግዛክትሊ። ያ፣ ያ፣ ያ። ኩራዥ ከዓኒ ሙት፣ ሙት እዩ። ከምዚ ተባዕ እንድሕር ኮንካ ሙት፣ ኣብ 200 ኣለና። 250 ከዓ ኖይትራል ይበሃል። እዚ ሕጂ እንታይ እዩ ዘርእየካ? ካብ እንዳበለጸ ይመጽእ ኣሎ። እዚ ሙት፣ ካብዚኣ ሙት እንታይ ክትብሎ ትኽእል ኢኻ? ካብ 200 ክስታይ እንዳኾንካ እቲ ፖዚቲቭ ኤነርጂ ይመጽእ ኣሎ። 250 ኖይትራል እዩ። 250 ፍሪኩዌንሲ እንድሕር ኣለኻ፣ 310 ከዓ ዊሊንግነስ፣ ሓደ ነገር ክትበጽሖ፣ ክትጽዕረሉ፣ ከምዚ፣ ምሻለኩም ድልየት፣ ቪለንስክራፍት ይበሃል ብጀርመን። እቲኦም ጀርመን ዘለኹም ጽሓፉ፣ ጀርመን ትመሃሩ ከዓ ቪለንስክራፍት፣ ዊሊንግነስ ከዓ ብእንግሊሽ ይበሃል። ብጣዕሚ ይመሳሰል እዩ ብዙሕ ቃላት ከምዚ ትርእይዎ ዘለኹም። 310 ኣብዚ ሕጂ ፖዚቲቭ ኣለኻ ማለት እዩ። ካብቲ ታሕቲ፣ ካብቲ ሎው ቫይብሬሽን ኤነርጂ ወፂኻ ኣለኻ ማለት እዩ። 350 ከዓ ኤክሰፕተንስ፣ በቃ ዘጓነፈካ፣ እዚ ከማን ፖዚቲቭ እዩ። እቲ ዝመጻካ ሽግር ወይ ዘጓነፈካ በቃ ትቕበሎ ጥራይ፣ ኤክሰፕተንስ በቃ። በርከ እንድሕር ተቐቢልካዮ ከዓ፣ ክስታዮ ማለትኒ ኣይትጭነቕን ኢኻ፣ ኤክሰፕተንስ ምሽ ኣለኩም። 400 ከዓ ሪዝን፣ ኣዞ ሪዝን ማለት ከዓኒ ያ ዝኾነ ነገር ከዓ ምኽንያት ጥራይ ክትረኽበሉ ትፍትን ምሽ ኣለኩም። ሪዝን ከምዚ፣ ያ ተመኽኒ ማለት እዩ፣ ግን ንጽቡቕ። እዚ 400 ስኒ ፖዚቲቭ ኤነርጂ እዩ። 500 ከዓ ፍቕሪ፣ ፍቕሪ ፍሪኩዌንሲ፣ ብፍሪኩዌንሲ እየ ዝዛረብ ዘለኹ። 500 እንድሕር ኣለኻ ከዓ ፍቕሪ፣ 540 ከዓ ጆይ፣ glücklich sein, also joy፣ ሓጎስ፣ ሓጎስ ይበሃል ማለት እዩ ብትግርኛ። And 600 ከዓኒ፣ ከምዚ ዝበልኩም እቲኣ ዝለዓለት ሰላምካ እንድሕር ረኺብካ ኣብ ህይወት ማለት እዩ። ኩሉ ኣክሰፕት እንድሕር ጌርካዮ ሰላም እንድሕር ኣለካ ማለት እዩ። ሶ እዚ እንታይ እዩ ዘርእየና ዘሎ? ብጠቕላላ እዚ በብሓደ ክነግረኩም ጸኒሐ፣ ሜቢ፣ ንዓኹም ክስታይ ይኸውን፣ ኣንስትሬንገንድ ይኸውን፣ ግን ኣገዳሲ እዩ። እንታይ እዩ? ስለምንታይ ከዓኒ ዝኾነ ካባና ነናቱ ኤነርጂ ኣለዎ። እቲ ኤነርጂ ከማን ካብ ሰብ ሕጂ ንኣብነት ብዙሕ ዘይትፈልጦ ኮንካ ቀልጢፍካ ንኣብነት ትፈትዎ ምሽ ወይ ደስ ይብለካ። እሱ ሕጂ እቲ ኤነርጂ ናቱ ምስ ናትካ ኤነርጂ ፅቡቅ ስለ ዝኸይድ ወይ ስለ ክስታይ ስለ ጥዑይ ኤነርጂ ፅቡቅ ስለ ዘለዎ። ገሊኡ ሰብ ከዓ ኣይትፈልጦ ኣይትጥይቆ ይኸብደካ ቀልጢፉ። ናቱ ኤነርጂ ኔጋቲቭ እዩ ወይ ይድብነካ። ምሻለኩም ከምዚ ኣስተብህሉ እሞኒ፣ በርከ እቲ ሰብ ወይ ገሊኡ ሰብ ይድውለልካ ምሽ፣ እስኻ ፅቡቅ ውዒልካ ይድውለልካ። ሽዑ ግን እሱ ምስ ደወለልካ ካብቲኣ ቴሌፎን ክትቕበላ ከም ገለ እቲ ናትካ ሙድ ይቕየር፣ ከይተበኣስካ ምስኡ፣ ከይተበኣስካ። እዚ ሕጂ እንታይ እዩ ዘርእየካ? እቲ ኤነርጂ ናቱ ድሮ ናባኻ ዝተሰጋጊሩ፣ በቃ ከምዚ ሃይ ስምሩ ከመይ ደሓን ዶ ከምዚ ምሻለካ፣ ከምዚ እቲ ናቱ ሙድ ታሕቲ ነይሩ ስቕ ኢሉ ከምዚ ኤነርጂ ዘለዎ ኣይዛረበካን። እሱ ንባዕሉ ክስታይ ይገብረካ፣ ይድብነካ። ምሻለካ ሽዑ ሽግር ጥራይ የዕልለካ ወይ ምኒን ጥራይ ይብለልካ ገለ። ምሻለኩም እስኻ ከዓ ሕጉስ ዝነበርካ ሽዑ ጥዋዕዋዕ ይብል እቲ ኤነርጂ ናትካ። ስለዚ ኣብ ከምዚ ኩሉ ግዜ ንነብስና ክንሰምዖ ኣለና። ብዙሕ ግዜ ከማን ምስ ሓደ ሰብ ነዊሕ ዕርክነት ኣለካ ምሽ፣ እቲ ኤነርጂ ናቱ ምሳኻ ግን ኣይከይድን እዩ። ንሕና ዝተብሂልኩም ገለ ነገር ይርብሸካ፣ ገለ ነገር ትጥርጥር፣ ግን ከምዚ ጭቡጥ ነገር ኣይኮነን። ተረዲኹምኒ? ሕጂ እንድሕር ኣስተብሂልኩም ኣብ ገሊኡ ሰባት ሽዑ ድሕሪ ክንደይ ብዝኾነ ምኽንያት ገለ ክፉእ ትረኽበሉ ማለት እዩ። ሽዑ ይርድኣካ። ለካስ ካብ ቀደም ነብስኻ ኣይሰማዕኻያን፣ ካብዚ ሰብስ ክርሕቕ ኣለኒ ትብል ነርካ። ንኣብነት ምሻለኩም ኣብ ፍቕሪ ድዩ ኣብ ኖርማል ዕርክነት ምሕዝነት ድዩ፣ በቃ ገለ ይስምዓካ ነብስኻ፣ ግን ጭቡጥ ነገር ከዓ ወላ ሓደ ክትሕዘሉ ይከኣልካን። እንተረኣኻ ግን እቲ ሰብ ይቐንኣልካ ነይሩ ቀጻሊ፣ ነቲ ጽቡቕ ናትካ ንዓኻ ጽቡቕ ኣይሓስብን እዩ። ድሕሪ ክንደይ ግን ብዝኾነ ኣጋጣሚ ብዙሕ ነገር ይርድኣካ ሽዑ። እንታይ እዩ እዚ ሕጂ? ግን ነብስኻ ብዙሕ ግዜ እንድሕር ኣስተብሂልኩም ነብስኻ እቲ ኢንቱዊሽን ናትካ ይርድኦ እዩ፣ እቲ ይፈልጦ እዩ። እስኻ ግን ባዕልኻ ኣይትፈልጦን ነርካ ማለት እዩ። ምሽ ኣለኩም? ስለዚ ኣብ ከምዚ ንነብስና ክንሰምዕ ክንፍትን ኣለና። ምስ ነብስና ከዓኒ ክንመራመር ክንፍትን ኣለና። ማለት ስኒ ምስ ነብስና በይንና ግዜ ከዓ ክንረክብ ኣለና። በርከ እንድሕር ኩሉ ግዜ ተብተብ ኮይኑ እቲ ህይወትካ፣ ከማን እቲ ዘጓንፈካ ዘሎ ክስታይ ክትገብሮ ኣይትኽእልን ኢኻ። ብኣባይት ማለት ስኒ ክትሓስበሉ ወይ ኣብ ቅኑዕ መገዲ ክትመጽእ ኣይትኽእልን ኢኻ። በርከ እቲ ህይወት ቢዚ እዩ፣ ንኮ ናብ ስራሕ ትኸይድ፣ ደኺምካ ትኣቱ፣ ድሕሪኡ ከዓ ቀልጢፍካ ናብ ዕሩኽትኻ ትኸይድ፣ ኣብ ቲፒኮ ተምስዩ ምስኦም። በቃ ትንፋስ፣ በይንኻ ዝበሃል ግዜ የለን። ሕጂ እንታይ እዩ ዝገብረካ እቲ ክስታይ? እቲ ናትካ ንነብስኻ ክትሰምዖ ሽዑ ከቢድ እዩ። ነብስኻ ክትሰምዖ ኣይትኽእልን ኢኻ፣ በርከ ኩሉ ግዜ ትዕብልሎ ኣለኻ ንነብስኻ፣ you know? So ኣገዳሲ ዝብሎ ኣነ ንዓኹም፣ ብዝከኣል መጠን እዚአን ሎው ቫይብሬሽን ኣብ ታሕቲ እንድሕር ኣሎ ኤነርጂ ናትካ ከመይ ገይረ ከልዕሎ ይኽእል ኢልካ ክትሓስብ ኣለካ። ሓደ ክልተ ክነግረኩም እየ ሕጂ፣ ክጠቕመኩም ከዓ ተስፋ ይገብር። ቀዳማይ ነገር ናብ ምሳኻ ዝኸይድ ኤነርጂ ወይ ንዓኻ ጽቡቕ ዝሓስበልካ ሰብ ጥራይ ቅረብ። ማለትኒ፣ ፖዚቲቭ ዝኾነ ሰብ ክትቀርብ ፈትን። ምኒን ጥራይ ዝብል ወይ ጭንቀት ጥራይ ዘለዎ ወይ ምሻለኩም ከምዚ ያ ኦዳ ንዓኻ ጽቡቕ ዘይሓስብ ከምኡታት ኣሎ። ምሽ፣ ከመይ እሞ ክነግረኩም? ትግርኛ ገሊኡ ከቢድ እንድዩ። መሓዛይ እንዳበልካያ ዘይመሓዛኻ ወይ ዓርከይ እንዳበልካዮ ዘይዓርክኻ፣ ከምኦም ሰባት ኣይተቕርቦም፣ ኣይተቕርቦም። ቅንኢ ከዓ እቲ ዝኸፍአ እዩ ኣሕዋተይ። እሱ ሕጂ ንባዕሉ እቲ፣ ምሻለካ ከምዚ ኢቭል ኣይ ዝበሃል ኣሎ። ኢቭል ኣይ እዚ ብትግርኛ ከማን ኣሎ። እቲ ዓይኒ ከምዚ ናይ ምሻለካ እሱ ንባዕሉ ጽቡቕ ኣየምጻልካን እዩ። በርከ እሱ እንድሕር 10 ግዜ ጥቓኻ ይቐርብ ኣሎ፣ 10 ግዜ ከዓ ይቐንኣልካ ኣሎ። It's not good ኣሕዋተይ። በርከ ክትርሕቆ ሕሸካ። በርከ ብሰላም ከማን ክትፋነው ወይ ናትካ ህይወት ሽዑ ከማን፣ ምሻለካ፣ ቀዳማይ ነገር ትስከፍ ከዓነ ወይ ሕጂ ከዓ እንድሕር እቲ ቅንኢ ይርዳእካ ኣሎ፣ ከምኡታት ኬስስ ከማን ኣሎ ምሽ፣ ከምዚ ውይ ከመይ ክስምዖ እዩ? ኣነ ሕጂ ሰበይተይ ካብ ኣዲስ ኣበባ መፅያ፣ ካልኣይ ውላድ በፂሐ፣ ማኪና ገዚአ ገለ ኢልካ ትስከፍ ከማን ምሻለካ። በርከ እንድሕር ፈሊጥካ ንኣብነት እየ፣ ከም ንኣብነት እንድሕር ቀናእ ከም ዝኾነ ፈሊጥካ፣ እሱ ንባዕሉ ይጭነቕ እንድሕር ከም ዝኾነ ፈሊጥካ፣ እስኻ ከማን ትስከፍ። ሽዑ እንታይ ኢኻ ትኸውን? ናብቱ ናቱ ሌቭል ክትወርድ ትፍትን። ምሽ ኣለኩም ከምዚ ንዕኡ ትጥንቀቐሉ። ግን እሱ ይኮነን እቲ ህይወት። እስኻ ብናቱ ጽቡቕ ክትሕጎስ ኣለካ፣ እሱ ከዓ ብናትካ ጽቡቕ ክሕጎስ ኣለዎ። ብሓንሳብ ከዓኒ ናብዚ ላዕሊ ደረጃ ክትበጽሑ ኣለኩም። ምሽ ዶ? ድማ እሱ ከዓኒ ከምቲ ንዕኡ ዘጓነፎ ክስምዖ ኣለዎ። እታ ናይ ብሓቂ ዕርክነት ሕውነት ዝበሃል ከምኡ ግን ዳርጋ የለን ኣሕዋተይ። እዚ ከዓ ላይዳ፣ es gibt fast nicht። ኣነ ብናተይ ክስታይ ዝብሎ ውሑድ እዩ፣ ውሑድ እዩ፣ ውሑድ እዩ፣ ብጣዕሚ ውሑድ እዩ። እቲ ሰብ ናይ ብሓቂ ካብ ብልቡ እቲ ንዓኻ ጽቡቕ ዝደሊ፣ es ist leider እንታይ እዩ እቲ፣ I don't know ስለምንታይ ከምኡ ከም ዝኾነ፣ ግን እቲ ሰብ ከይትበልጾ ይፈርሕ እዩ ቀጻሊ። ዓርክኻ ድዩ መሓዛኻ ድዩ ኣብ ቤተሰብካ ከማን ገሊኡ ኣሎ ሰብ ከምኡ። ሶ ኣብ ከምኡ ግን እንታይ ክትብል ኣለካ? ናትካ ክስታይ ኣጋባብ ክትረክብ ክትፍትን ኣለካ። ንዓኻስ ክጸልወካ የብሉን። እንድሕር ልዕሊ ዓቕምኻ ኮይኑ ክትርሕቆ ብሰላም ይሓይሽ። ያ፣ ወይ፣ I don't know፣ ክትዛረብ ከማን እንድሕር ኣገዳሲ ሰብ ኮይኑ፣ ስለምንታይ ኢኻ ከምኡ፣ ስለምንታይ ኢና ኩላትና ነንሕድሕድና፣ ማለት ክትረዳዳእ ከማን፣ ነጻ ኮንካ ምዝራብ ከማን፣ ከምኡ ምዝራብ ኣነ ኣገዳሲ ይብሎ። እንድሕር ብርከ መሓዛኻ ናይ 10 ዓመት ወይ ዝያዳ እንድሕር ኮይና ስቕ ኢልካ ክትጠፍኣ ከማን it's not okay። Maybe እስኻ እንድሕር ነጊርካ ክትመሃር ትኽእል፣ ግን እንድሕር መሊሳ ወይ መሊሱ እቲ ሰብ ከምኡ ኮይኑ መሊሱ ክዕንቅፈካ ወይ ሓሳድ ዓይኒ፣ also evil eye ይበሃል፣ ከምዚ 10 ግዜ ይቐንኣልካ ኮይኑ it's not good። ንኸምኡ ሰብ ክትርሕቆ ኣለካ፣ because ኣብቲ ህይወትካ ከማን ጽቡቕ ኣይጸልወካን እዩ። ከባእሰኩም ኣይደልን እየ፣ ግን ኣነ እዚ ናይ ተመክሮ እዩ፣ ግን ኣብ ዘንበብክዎ ከማን ከምኡ እዩ ዝብል። እሲ ኮንኩን ተማሂረ፣ እዚ ከማን ክነግረኩም በዚ። ግን እቲ ተመክሮን እቲ ኣብ ዘንበብክዎን እቲ evil eye ኣብ ጥቓኻ ሓሳድ ሰብ እንድሕር ጸጸኒሑ ቀሪቡ ከማን ጽቡቕ ኣይኮነን። ገሊኡ ደንጉ እዩ ዝርድኣካ፣ ድሕሪ 10 ዓመት ዝርድኣካ ኣሎ ገሊኡ። በርካ ኣይትሪኦን ኢኻ ከዓ፣ ከምዚ እንድሕር ፍቕሪ ኣለካ፣ ስኻ ፈቃር ሰብ ኮንካ ከዓ ኣይርድኣካን እዩ። በርካ እቲ ሰብ እንታይ ከዓ ዝመስለካ፣ እቲ ሓደገኛ እቲኦም ብኸምኡ እዮም ከዓ ነቲኦም ጥዑያት ሰባት ዝጉድኡ። ስለምንታይ እንድሕር ኢልኩም፣ እቲኦም ጥዑያት ሰባት ወይ ንጹሃት፣ ጻዕዳ ልቢ ዝኾኑ መብዛሕትኦም ከማን እሶም እዮም ኣብ ክፉእ ክስታይ ሸተት ዝብሉ፣ ሓፍ ዘይብሉሉ ቦታ ሸተት ዝብሉ። ብዙሕ ግዜ ስለምንታይ እሳቶም ገርሂኦም ኣይተጸበዩን፣ ብኸምኡ ብጣዕሚ ዓቢ ሾክ እዩ ነቲኦም ሰባት። ተረዲእኩምኒ? እቲ ሾክ ስኒ ኣይጻወርዎን እዮም። ውይ፣ እዚ ኩሉ ዓመት ምስ ሰብ ገይረ ኢለ ብጣዕሚ ሸተት ይብል ሽዑ። ምሽ ኣለኩም፣ ብርከ እቲ ሓደ ብጉርሒ ይቐርበካ ነይሩ፣ እቲ ሓደ እስኻ ከዓ ግን ለዋህ ነርካ ምስኡ፣ ምስቲ ሰብ፣ you know? ሶ ሕጂ እዚ እዩ ሓደገኛ። ግዜ ከዓ የድልየካ እዩ። ኩሉ ግዜ ክንደይ ዓመት ምስኡ ነርካ ንበሎ፣ ከም ንኣብነት፣ ገዛኻ ይኣቱ ይወፅእ ነይሩ። ሽዑ ዘይተጸበኻዮ፣ ኣሚንካዮ ኣብ ገዛኻ እንድሕር ሰሪቕካ፣ ድሕሪኡ of course shocked ኢኻ። እዚ ንባዕሉ ትራውማ እዩ ኣሕዋተይ፣ ትራውማ እዩ። ዘይተጸበኻዮ ኣብ ገዛኻ ኣትዮም እንድሕር ሰሪቖምኻ ናተይ ትብሎም ሰባት፣ ከም ዘይገበሩ ከዓ እንድሕር ቀሪቦም፣ እስኻ ግን ርግጸኛ፣ 100 ቅርሺ ድዩ 200፣ 300፣ 400 ኣብቲ ኣብ ቦታኣ ዝነበረት ዘየላ ንኣብነት እንድሕር ኮይና፣ እንታይ ኸ እስኻ ትራውማ እዩ፣ እዚ ትራውማ እዩ። ቀሊል ኣይኮነን። ድማ፣ ብሓንሳብ ትበልዕ ዝነበርካ፣ ገዛኻ ዝኣትዉ ዝወፁ፣ መፍትሕ ከማን ትህቦም ዝነበርካ፣ ማለት ስኒ እቲ ናይ ጸገም ናይ ሓበሻና ከዓ ክንቀራረብ ከለና ብጣዕሚ ኢና ንቀራረብ። ካባይ ጀሚርኩም። ኣነ ሕጂ ቦርዳ የብለይን፣ ግረንሰ የብልናን። ሕጂ ሓይሽ ቁሩብ እምበር ይፍትን ኣለኹ እምበር፣ ከምኡ ስለ ዝዓበና ሓወይ ሓፍተይ ስለ ትበሃሃል፣ ዝኾነ ነገር ኖርማል እዩ። ማኪናኻ ወሲዱ ኖርማል እዩ፣ ገለ ወሲዱ ካባኻ ኖርማል እዩ። ወላ ሓደ ምሽ ኣለኩም ክትማቐል ኢኻ ትደሊ። ገሊኡ ሰብ ግን ካብቲ ባዕልኻ ዝመቐልካዮ ንላዕሊ እንድሕር ደልዩ፣ ያ፣ እስኻ ሾክት ኢኻ ትኸውን በቃ። ስለዚ እዚ ኢታት ከዓ ነቲ ሰብና ካብ ሰብካ ክትጉዳእ ከለኻ ከዓ፣ ካብ ትኣምኖ ዝነበርካ ሰብ ክትጉዳእ ከለኻ ከዓ ዕፅፊ፣ ዕፅፊ፣ ዕፅፊ ክስታዩ፣ በሰለ እዩ፣ also Wunden እዩ ዝሓድገልካ። ብቐሊሉ ከዓ ኣይወፅን እዩ። ካብ ዘይትፈልጦ ብስራሕኻ ድዩ ብገለ ድዩ እንድሕር ተጎዲእኻ ወላ ሓደ፣ ወይ ጓና ምሽ ኣለኩም ክትከሶ ትኽእል ገለ። እዚ ግን በቃ ኣይወፅን እዩ፣ ትራውማ ይሓድገልካ እዩ። ንመዋእልካ ከማን ድሕሪኡ ኣፍቃሪት ከማን ዝገደደ ሰበይተይ ትብላ ዝነበርካ ወይ ሰብኣየ ትብሎ ዝነበርካ whatever ምሽ ኣለኩም እቲ እምነት 100 ካብ 100 እንድሕር ነይሩ ሓደገኛ እዩ። And ብዙሕ ግዜ ብኸምኦም እቲኦም ንፁሃት ሰባት፣ ለዋሃት፣ ፃዕዳ ልቢ ዝበሃሉ፣ yeah, it's hard to trust again, yeah. መሊስካ ንዝኾነ ሰብ ክትኣምን ብጣዕሚ ከቢድ እዩ። እዚ ከዓኒ ብገንዘብ ክትመልሶ ይትኽእል፣ ብገለ ክትመልሶ ይትኽእል፣ እቲ ግዜ ጥራይ እዩ ቁሩብ ዝቕይር። ዕድልካ ከዓኒ፣ ኣምላኽ ከዓኒ ጥዑይ ሰብ ክሰደልካ ማለት እዩ። በርከ ከምኡ ኣሎ ከዓ ብዙሕ ግዜ ኣብ ሂወት እስኻ ትብደል፣ ትብደል ምሽ፣ ንምሸቱ ግን ዝበለፀ ዘይሓሰብካ ከዓ የጓንፈካ። ስለዚ ኩሉ ግዜ ተስፋ ክተቁርፅ የብልካን። ጥዑይ ሰብ ከም ዘሎ ከዓኒ እምነት ክህልወና ኣሎ ማለት። ጥዑይ ሰብ ኣሎ፣ ክፉእ ሰብ ኣሎ። ግን ይርድኣኒ እዩ፣ እቲ ስምባደ ግን ከዓ ይወፃልካን እዩ ማለት እዩ። ቀንዲ ግን ከዓ ክንገብሮ ዘለና ቀፃሊ ምስ ነብስና ክንረዳዳእ ኣለና። ምስ መን ኢና ንኸይድ ዘለና? ኣበየናይ ቦታ ኢና ንኸይድ ዘለና? ሕጂ ንኣብነት ምሸት ምሸት ቲፒኮ እንድሕር ኮንካ፣ እቲ ቦታ ንባዕሉ ናይ ቲፒኮ ፅቡቅ ኤነርጂ የብሉን። ሕሰብሉ፣ እቲ ኤነርጂ ናይ ቲፒኮ እዚኦም ናይ ጥላዕ ማለት እየ ቦታ ንባዕሉ እሱ ከምኡ ዓይነት ቦታታት ሎው ቫይብሬሽን ቦታ እዩ። ስለምንታይ? ኣብ ሓደ ቦታ እንታይ ዓይነት ሰባት ይራኸቡ ኣለዉ? ገሊኦም ኖርማል ሻሂ ክሰትዩ ዝደልዩ ኣለዉ፣ ኦፍ ኮርስ፣ ያ፣ ወይ ምስ ዕሩኽቶም ክዘናግዑ ዝደለዩ ኣለዉ፣ ምሽ ዶ? ግን ብዙሓት ከዓኒ ኣብቲ ቲፒኮ፣ ኣብቲ እንዳ ጠላዕ ዝኸዱ ከዓ ብውሽጦም ጭንቀት ዘለዎም እዩ። ስለምንታይ? ወልፊ ኣለዎም፣ ናይ ክስታይ ገንዘብ ኣይኣኽሎም እዩ፣ ዕዳታት ኣለዎም፣ ካብ ሰብ ይሕብኡ ኣለዉ። ሕጂ እንታይ እዩ? ስትሬስ ዘለዎም ሰባት እዮም ብሓፂሩ። ስትሬስ ማለት ስኒ ፈትዮም ኣይኮኑን ኣብ ዘይጉዳዮም ኣትዮም። ሕጂ ንዓኻ ግን እንድሕር ጠላዕ ዘይትፃወት ኮንካ ግን 10 ግዜ ምስኦም ኣብኡ ክትከይድ ግን ፅቡቅ ኣይኮነን። ንዕኦም ከማን ፅቡቅ ኣይኮነን፣ ኦፍ ኮርስ፣ ያ። ብርክ እቲ ዝኾነ ቦታ ከዓ ነናቱ ኤነርጂ ኣለዎ። እንድሕር ኣስተብሂልኩም ኣብ ገሊኡ ገዛ ትኸይድ ፅቡቅ ትድቅስ፣ ምሽ ዶ? ኣብ ገሊኡ እንዳ ሰብ እንድሕር ኬድካ በቃ ፅቡቅ ይስማዓካ፣ ኔክስት እንታይ ፍሬሽ ትኸውን። ዋው፣ ከመይ ደኣ ነይሩ እቲ ገዛ፣ እቲ ኤነርጂ ናይቲ ገዛ፣ you know? ወይ ድማ በቃ ክትድቅስ ኣይትኽእልን። እዚ ሕጂ ኤነርጂ ናይቲ ገዛ እዩ። ንኣብነት እንታይ ሪኦም እቲ፣ ንኣብነት ኣብ ሆቴል ክትድቅስ ከለኻ ኣብቲ ተሓፂቡ ከሎ ከማን ገለ እቲ ኣብቲ ሆቴል ካልእ ሰብ ዝደቀሶ ኤነርጂ ይተርፍ እዩ። ተረዲእኩምኒ? Deswegen እዚ ናይ ፀጉሪ ከማን ቅድሚ ሕጂ ነጊረኩም ነይረ። እዚ ሂውመን ሄር ኣነ ኣይድግፎን እየ። ብዝከኣል መጠን ስኒ እንድዒ፣ እዚ ብሕልፊ ናይ ሰብ ዝነበረ ይትረፍ እንተተኻኢሉ። ኣብኡ ሕጂ በቲ ይሓፅብዎ፣ ገለ መለ ኩሉ ይገብርዎ እንዲዮም፣ ግን እቲ መንፈስ ናይቲ ሰብ ኣብ ፀጉርና ኣሎ ኩሉ ግዜ። እቲ መንፈስ ክሳብ ፀጉርና እዩ፣ ኣብ ነብስና ጥራይ ኣይኮነን። ኣሎራ ነቲ ሰብ ርቡሽ እንድሕር ነይሩ፣ ስትሬስ ነይርዎ፣ እቲ መንፈስ ናቱ ከዓኒ ኣብ ፀጉርካ ትገብሮ ኣለኻ ማለት እዩ። You know, so ሕጂ ክንጥንቀቕ ኣለና ኣብ ከምኡ። ጀስት ናብ ምንታይ ቦታ ኢና ንኸይድ? ያ፣ ሕጂ ንኣብነት ዲስኮ ገለ ትፅሕፍ ፀኒሕካ፣ I don't know፣ ኣይፈልጥን እየ። ግን ኣየንበብኩን ፅቡቅ ገይረ። ግን እቲ ቦታ ስኒ ኣስተብህሉ ከዓኒ ከመይ ይስምዓኩም? ኣብ ከምኡ ቦታ እንድሕር ኬድካስ ነብስኻ ከመይ ይስምዓካ? በርከ ምስ ነብስና እንድሕር ተዛሪብና ኩሉ ግዜ ነብስና ይነግረና እዩ። ስራሕ እንድሕር ኣብ ገለ ቦታ ኸድካ እቲ በቃ ካብ መጀመርያ ሰከንድ ነቲ ሰብ ክትግምቶ ትኽእል ኢኻ። ይገርመኩም፣ ንነብስና ግን ኣይንሰምዖን ኢና። ስለምንታይ ኢና ዘይንሰምዖ? ቀዳማይ ነገር ከም ቀደምና ክስታይ ነብስና ፅሩይ ኣይኮነን። በርከ ፋስት ፉድ እሱ ንባዕሉ ኣገዳሲ እዩ። እቲ ኤነርጂ ናትካ እንድሕር ፍሎው ክገብር ደሊኻ ፅሩይ ዝበለፀ ከምዚ ናይ ፆም ንበልዖ ዘለና ጥራይ ክትበልዕ እዩ ኣገዳሲ። ንኣብነት ማለት ስኒ ፋስት ፉድ፣ ስጋ፣ እቲኦም ንኣብነት እቲ ስጋ ንባዕሉ ስትሬስ ዘሕለፍዎ ክስታዮም ኢኻ ትበልዕ። ክንደይ ሆርሞን ዶ ገለ ዶ ምሻለኩም፣ እቲ ኬሚካል ኣብ ነብስና ዘሎ ንባዕሉ እቲ ናትካ ኤነርጂ ወይ እቲ ናትካ ኢንቱዊሽን የፀልምቶ እዩ፣ ኣይ ክስታይ ይድብኖ እዩ ዝበሃል። ክንደይ ኣፋውስ ወይ ኮንሰርቪሩንግስቶፍ፣ እዚ መታን ነዊሕ እቲ መግቢ ክሕዝ ንበልዖ ምስቲ መግቢ የፀልምቶ እዩ እቲ ናትካ ክስታይ፣ እቲ ናትካ ራይንሃይት፣ እቲ ፅሩይ ነብስኻ ማለት እዩ ብሓፂሩ፣ ወይ እቲ ኢንቱዊሽን። And እሱ ጥራይ ዘይኮነ ከዓ እዚ ማስ ሜድያ ከዓ ንባዕሉ፣ ማስ ሜድያ፣ you know፣ ቲክቶክ፣ ፌስቡክ፣ ገለ ቴሌፎን፣ እዚ ገለ እዚ ንባዕሉ በቃ ዲስትራክትድ ኢና፣ ዲስትራክትድ ኢና። ቴሌፎንና ጥቓና ኣብ ምሕዳር ንባዕሉ ፅቡቕ ኣይኮነን። 10 ግዜ ክንደይ ወረዶ ክንደይ ዲስካሽን ክትሰምዕ ሓንሳ ሓንሳ ኩሉ ግዜ ከምዚ ፆም ናይ መግቢ ንገብር ዘለና ካብቲ ሶሻል ሜድያ ከመን ክንፍትን ኣለና። ቀሊል ኣይኮነን። ኣነ ከማን ክንፍትን ኣለና፣ ግን ብዙሕ ይኣስረና ኣሎ። And ለይቲ ከማን ቴሌፎንና ብዝከኣል መጠን ካልእ ቪድዮ ኣብቲ ክስታይ ቴሌግራም ለጢፈልኩም ነይራ፣ ኣብኡ ፅቡቅ ተረዳእኩም እያ። እቲኣ ቪድዮ ብእንግሊዝ እያ። ኣብ ቴሌግራም ኣጆና ኢልኩም ኣቲኹም፣ ካልእ መዓልቲ ንበይና ከምፃ ክፍትን እየ። እቲ ቴሌፎን ንባዕሉ ብጣዕሚ እቲ ፍሪኩወንሲ ናይ ቴሌፎን ፅቡቅ ኣይኮነን ንዓና፣ ንነብስና ዩ ንሓንጎልና ከማን ካልእ ሕማማት ከይምፅእ እዩ ዝበሃል፣ ግን I don't know. Anyway, it's not good. ገሊኡ ሰብ ከማን ኣሎ ሴንሲቲቭ ዝኾነ፣ ኤሌክትሮስሞክ እዩ ዝበሃል። እቲ ፍሪኩወንሲ ናይ ኤሌክትሪክ ኣብ ጥቓኻ ቀፃሊ ክህሉ it's not good እዩ ኣሕዋተይ። ሕጂ ከይነውሓኩም ብዙሕ እንደ ተዛሪበ፣ ቀንዲ ግን ከምዚ ዝብለኩም ዘለኹ ምስ ነብስኩም ክትዛረቡ ፈትኑ። ኤቭሪ ዴይ ከዓኒ ንእሽተይ ፀሓፉ። ያ ፋይት ሞዱስ ያ እወ ከምዚ ኣብ ስትረስ እዩ ነብስና ቀፃሊ ዘለዎ። ኤግዛክትሊ ፋይት ሞዱስ ዝብለኒ ዘሎ ሓቂኻ፣ ብራቮ። እንድሕር ከምዚ ኩሉ በቲ መግቢ ድዩ በቲ ኩሉ እቲ ናይ ዓድና እዩ። ኣክቹዋሊ ረኣይዎ ናይ ዓድና እንድሕር ኣስተብሂልኩም ኣብዚ እቲኦም ዓበይቲ ናይ ዓድና ክሳብ መወዳእታ ሓንጎሎም ፅሩይ እዩ። ስለምንታይ ሓንጎሎም ፅሩይ? ፕርከ በቃ ኩሉ ስኒ ክስታይ እዩ፣ እዚ ዝድብኖ ሓንጎሎም የለን። እቲ መግቢ ድዩ ኦርጋኒክ፣ ኩሉ ኦርጋኒክ እዩ። ጸሎት ንባዕሉ ፅቡቅ እዩ። ጸሎት ካብዚ እንድሕር ሎው ፍሪኩወንሲ ኣለኻ መዝሙር ክትሰምዕ ወይ ሙዚቃ ንዓኻ ናትካ ሎው ፍሪኩወንሲ ሓፍ ዘብሎ ጥዑይ ሰብ ክትራኸብ ወይ ንሓደ ጥዑይ ሰብ ክትድውለሉ። ዝበለፀ ግን ካብ ምድዋል ከማን ሻሂ ክትሰቲ 1 ሰዓት ድዩ ገለ ግዜ ወሲድካ ናይ ብሓቂ ከዓ ብሓንሳብ ሻሂ ትሰቲ ኖን ኩላትካ ነናትካ ቲክቶክ ትኸፍት ጥቓ ንጥቓን ኮንካ። ስፖርት ከዓ ዝበለፀ ከዓ ካብ ኩሉ ዘውፃእካ ምንቅስቃስ ስፖርት ወይ ማይ ከዓ ማይ ንባዕሉ መድሃኒት እዩ። ምሕምባስ ኪዱ ወይ ብጨው ከዓ ጨው ጌርካ ኖርማል ናይ ባሕሪ ጨው ሜርሳልስ ዝበሃል ኣሎ፣ ሲ ሶልት ሜርሳልስ ኣብ ኣልናቱራ ዲኹም ኣብ ገለ ገዚእኹም እዚ ኖርማል ጨው ዘይኮነ ዝበለፀ እሱ እዩ። ወይ ሂማላያ ሶልት ጌርካ ብጣዕሚ ጨው ከዓኒ ክስታይ ይገብረካ እዩ። ከምዚ ካብቲ ክፉእ ኤነርጂ በቃ የፅርየልካ እዩ ኩሉ። እንድሕር ጨው ብጨው ኣብ ባኞ እንድሕር ዓብ ዘይብልካ ማይ ጨው ጌርካ ኣብኡ ፍርቂ ሰዓት ድዩ ሰዓት ድዩ 20 ደቂቕ ድዩ ብውሕዱ ፍርቂ ሰዓት ግን በጥ ክትብል እንድሕር ዘይትኽእል ኮንካ ፀገም የለን። ሻዋ ጥራይ እንድሕር ኣለካ ኣብኡ ከለኻ ከማን ነብስኻ ቁሩብ ክስታይ ካብቲ ጨው ቁሩብ ጌርካ ነብስኻ ድሕሪኡ ትሓፅቦ። ማይ ዝሑል ከማን ከምዚ ዝኾነ ክፉእ ሓሳብ ክመፃካ ከሎ ማይ ዝሑል እንድሕር ጌርካ ኣሎ ከማን በቃ ከምዚ እቲ ማይ ዝሑል ንባዕሉ ገለ ክስታይ ዝገብሮ ኣሎ፣ እቲ ኤነርጂ ይቕይሮ ነብስኻ ይገርመኩም። እዚ ሕጂ ኩሉ ዘንበብኩ እየ ዝነግረኩም ዘለኹ፣ ብዙሕ ኣሎ ካልእ። እንድሕር ባኞ ገፊሕ ዘይብልካ በጥ ትብለሉ ዘይትኽእል ከዓኒ እንታይ ትገብር? እግርኻ ኣብ ማይ ኣሊኽካ ጨው ትገብረሉ። ዝኾነ ሕጂ እንድሕር ክፉእ ኤነርጂ ኣብ ነብስኻ ኣሎ ወይ ከምዚ ትርበሽ እንድሕር ኣለኻ ቀንዲ ቀዳመይቲ ትገብራ ትሕፀብ፣ ነብስኻ ትሓፀብ። ዝበለፀ ከዓኒ ምሕምባስ፣ ምሕምባስ ከዓ very very good ንዕፅምትኻ ፅቡቅ፣ ንኩሉ ንሓንጎልካ ፅቡቅ። ሳውና እንድሕር ይሰማማዓካ ኮይኑ ከዓ ስቲም ሩም ትኸይድ። በቃ ስቲም ሩም እንድሕር ኬድካ ሕጂ ኩሉ በቃ ከምዚ ሓድሽ ዝተወለድካ እዩ ዝስማዓካ። ምሕምባስ ከዓ ከምኡ። ሶ እቲ ካብቲ ሎው ኤነርጂ ዝበልኩኹም ከረዳኣኩም ዝፀናሕኩ ክትወፁ ኣለኩም፣ ብዝከኣል መጠን ክትወፁ ኣለኩም ይሕዋተይ። እዚ ከዓኒ ባዕልኻ ብዙሕ ነገር ብከኒና ብገለ ጥራይ ዘይኮነ ኡንዳን ኣገዳሲ ከዓኒ ሕጂ ለይቲ ምድሪ እንደ ብዝኣትየ ዘለኹ ያ ኣባ ዝበለፀ ከዓኒ እቲ ሰዓታት ናትካ ክስታይ ስሩዕ ክኾነልካ ሰዓታት መታን እቲ ኤነርጂ ናትካ ከማን ስሩዕ እንድሕር ኮይኑ ሰዓታት ኣውቶማቲክሊ ሓንጎልካ ከማን እንዳተስተኻኸለ እዩ ዝመፅእ። ዲፕሬሽን እንድሕር ነይርካ ካብቲ ዲፕሬሽን ከማን ብርክ እንድሕር ናይ ለይቲ ድቃስ ዘይብልካ ኮይኑ ቀፃሊ ፅቡቅ ኣይኮነን ንዓኻ። እንድሕር ሰዓት 3 4 ትድቅስ ኮንካ it's not good ይሕዋተይ። እቲ ዳትካ ድቃስን መዓስ ኢኻ ትትስእ መዓስ ኢኻ ስፖርት ትገብር ክተስተኻኽሎ ፍትን ኣለካ። መወዳእታ ሓንቲ ጥራይ ነጥቢ ክነግረኩም እምበር ሱቕ ኢልኩም ኣለኹም፣ ይቕሬታ። ሓንቲ መወዳእታ ነጥቢ ከዓ ክነግረኩም። እንታይ ከዓ ክትገብር ትኽእል? ጆርናሊንግ። ጆርናሊንግ ከዓ እንታይ እዩ? ኤቭሪ ደይ ምስ ነብስኻ ትፅሕፍ ዩ ሓሙሽተ ነጥቢ ወይ ሰለስተ ነጥቢ ደስ ዝበለካ ትፅሕፍ። ተረዲኻኒ? ኤቭሪ ደይ ብዝከኣል መጠን፣ ኣነ ሻፍዳ ኩሉ ግዜ ከማን ኣነ ይገብሮን እየ፣ ግን ትፍትን ኤቭሪ ደይ እቲ በቃ ፅቡቕ ነገር ትፅሕፍ። እንታይ በቃ ንኣብነት ጓልካ እንድሕር የሐጒሳትካ ወይ በቃ ፅቡቕ ግዜ መዓልቲ ምስ ወድኻ ወላ ምስ ሰብኣይካ ጋል ዝነኣሰ ከማን ይኹን፣ እቲ መግቢ ዝበላዕኻዮ ከማን ክተመስግኖ ትኽእል ኢኻ። እዚ ንዓና ሕጂ ኖርማል ኮይኑ ይስምዓና። ክንደይ ሰብ ኣሎ መግቢ ዘይብሉ፣ ኣብ ክልተ መዓልቲ ጥራይ ዝበልዕ ወድ። በቃ እቲ ምስጋና ንባዕሉ እቲ ዘለና ቀጻሊ ክነመስግኖ ኣለና። ቀጻሊ ዝበለጸ ከማን ንግሆ ተሲእኻ ጸሎት እንድሕር ጌርካ ዝበለጸ፣ ከምኡ ዝዓበኻ እንድሕር ኮይንካ ኦፍ ኮርስ እቲ ጸሎት ንባዕሉ ኣገዳሲ እዩ። ምስጋና ግን ካብ ኩሉ ለመና ጥራይ ዘይኮነ፣ ኣምላኽ ዝግበረለይ ዝፍጠረለይ ገለ ጥራይ ዘይኮነ፣ ቅድሚ ኩሉ ምስጋና እቲ ዘለካ። ሕጂ እንታይ እዮም ዝገብሩ? እዚ ሕጂ ኣብ ማኔጅመንት ክላስ ከማን ይምህሩና እዮም። ማለት ስኒ እቲኦም በቃ እንታይ ሞ ክብለኩም እየ፣ እቲኦም CEO፣ እቲኦም ሓለፍቲ ናይ ትካላት ከምዚኢታት ይመሃሩ ትፈልጡ። እዚ ሕጂ ኩሉ ዝብለኩም ዘለኹ ኣብ ማኔጅመንት እንድሕር ትሰርሕ ኣለኻ ይምህሩኻ። ኤክስትራ ኮርስ ክንደይ ኣሽሓት ኮርስ ከፊልካ ኢኻ ትመሃሮ። እዚ ዝብለኩም ዘለኹ ንዓኹም ኖርማል ኮይኑ ይስምዓኩም እሽ፣ ግን ክስታይ እዩ ማለት ከምዚ። ስለምንታይ እዮም ኣብ ማኔጅመንት ዝምህርዎም? በርከ ኣብ ማኔጅመንት እቲኦም ሓለፍቲ ትካላት ገለመለ ብዙሕ ስትረስ ኣለዎም። መታን ናብ ስትረስ ኣትዮም መውፅኢ ከይስእኑ፣ ብዙሓት ከዓኒ ዩኒቨርሲቲ ወዲኦም ቀጣ ትምህርቲ ዓለም፣ ስራሕ ዓለም ኣትዮም ከምዚኢታት ብዙሕ ኣይፈልጡን እዮም። ተረዲእኩምኒ? ግዜ ክህልወካ ኣለዎ እዚኢታት፣ ወይ ተገዳስነት ክህልወካ ኣለዎ። እንድሕር ናትካ ክስታይ ዘይኮነስ ኣይትፈልጦን ኢኻ። ስለዚ እዚ ጾም ንገብሮ ዘለና ንባዕሉ ጽቡቕ እዩ፣ ናብ ነብስኻ ክትረክብ ብጣዕሚ ጥዕናኻ ከማን። ባይ ዘ ወይ እቲኦም ጾም ትገብሩ ዘለኹም ማይ ብዙሕ ምስታይ ኣገዳሲ እዩ። ማይ እንድሕር ዘይሰተኻ ከማን እቲ ኤነርጂ ናትካ ዳውን ይኸይድ እዩ። ሶ ብዝከኣል መጠን ብዙሕ ቀጠልያ ክትበልዕ ኣለካ፣ ብዙሕ ኔቸር እቲ ዝበቁል ክትበልዕ ኣለካ። እዚ እንታይ ዕሹግ ገለመለ ዘይምብላዕ። ሶ ብሓፂሩ ሄልሲ ላይፍ ክትፍትን ኣለካ። ይፈልጥ እየ ቀሊል ኣይኮነን። እዚ ዝብሎ ዘለኹ ማን ኩሉ ይገብሮ ማለት ኣይኮንኩን። ኣነ ሓቂ እየ ዝፈቱ፣ ግን እቲ ክስታይ እወ ፍሬሽ ክትበልዕ ኣለካ። እቲ ካልእ ኩሉ ምዉት እዩ። እቲ ዕሹግ ገለመለ፣ ኣነ እኳ ይፍትን እየ ብሓፂሩ ኣብ መግቢ ክስታይ እየ ይፍትን እየ ኩሉ ፍሬሽ ገለ ክስታይ ክገብር፣ ቢኮዝ ኣይጥዑምን እዩ ከማን፣ ጥዑም ኣይኮነን። እንድሕር ናይ ብሓቂ ቀፃሊ ፍሬሽ ትበልዕ ኮይንካ ሓንሳብ እዚ ባኒ ዕሹግ ገለመለ ናይ ፅቡቕ ኣይኮነን። እዚ ባኒ ዕሹግ ሕጂ 300 ኣፋውስ ክገብርሉ ይኽእሉ እዮም። ሕብሪ ዶ፣ ጨና ዶ፣ መታን ከይ ምሽምሽ ዶ፣ ኣዞ ነዊሕ ክፀንሕ ክሳብ 300 ኣፋውስ ክጥቀሙ። ኣብ ኢንተርኔት ረኣይዎ ክሳብ ክንደይ ኣፋውስ ኣብ ኤውሮጳ፣ ሙሉእ ኤውሮጳ እዩ፣ 300 ኣፋውስ ክእትውሉ ይፍቀደሎም እዩ። ናይ ሕብሪ ዶ፣ ናይ ኩሉ፣ ናይ ኩሉ። ባኒ ግን እንታይ እያ ትድልያ? ሓርጭ፣ እዚ ማይ፣ ኡንጨው፣ ኡንዳን እቲ ለቢቶ ፍላሽ ድያ? በቃ እዚአን ኣርባዕተ እየን። ኣብ ክንዲ ኣርባዕተ ጥራይ ይጥቀሙ፣ መዓት ገለ መለ ኣሎ። ከመይ ገይሩ ደኣ ንክንድዚ ዓመታት ወይስ ኣዋርሕ ሰሙናት ጠጠው ክብል ይኽእል? ተረዲኹምኒ? ስለዚ እዚ ከዓ ሙድ ባኒ እዩ። ሙድ ባኒ እንዳበላዕኻ ከዓ ሃይ ቫይብሬሽን፣ ፅቡቕ ቫይብሬሽን ክህልወካ ኣይከኣልን እዩ። መወዳእታ ከዓ ክብለኩም ዝደሊ ፐርከ ምስቲ ሙድ ስለ ብዙሕ ዝኸይድ፣ ኣብ ብዙሓት ኣሕዋትና ከዓ ፀገም ስለ ዘለዎም፣ ቫይታሚን ዲ ፕሊስ። እዚኣ ቫይታሚን ዲ ሕጂ ከማን ብኣሞ ሓደ ወዲ ኖርወይ ተዛሪብኒ፣ በዚኦም ቲክቶክ እየ ዝፈልጡ ንዑ ከማን ሕጂ ይብልኒ፣ ሕጂ ኣብዚ ቀረባ ግዜ ቫይታሚን ዲ ክወስድ ጀሚረ። ሕሰብሉ፣ ኣብ ኖርወይ እዚ ኩሉ ዓመታት፣ ነዊሕ ዓመታት እዩ ገይሩ፣ ግን ኩሉ ዝበልክዎ ኣስተብሂሉሉ። በቃ ምሻለኩም ቫይታሚን ዲ ኣገዳሲ እዩ። ፕሊስ ኣሕዋተይ፣ ብሕልፊ ኣብዚ ክረምቲ ግዜ እቲኦም ኣብ ኖርወይ ትቕመጡ ዘለኹም ኤትሴተራ ገለመለ ከዓ ኣገዳሲ እዩ። በቃ ኦንዳን ያ ፀሓፎ፣ መዓልታዊ ንዓኻ ምስ ነብስኻ ትዛረበሉ መፅሓፍ ፀሓፍ። እንድሕር ዝኾነ ክትፅሕፍ ዘይከኣልካ ግን ብውሕዱ እቲአን ፅቡቕ ተመስገን ትብለለን ክልተ ሰለስተ ኣርባዕተ ይኹና፣ እቲ ዘጓነፈካ ኣብቲ መዓልቲ ተመስገን፣ ከም ፅቡቕ መግቢ በሊዐ ድዩ ወትኤቨር ኩሉ እቲ ክተመስግኖ ትደሊ። በርከ ሽዑ ከዓ እንታይ ኢኻ ትገብሮ ንሓንጎልካ? ምሸት ምሸት ብሕልፊ እንድሕር ከምኡ ጌርካ ቅድሚ ምድቃስካ፣ ከምኡ እንድሕር ጌርካ በቃ ፅቡቅ ሓሲብካ ኢኻ ትድቅስ ነው። እቲ ቅድሚ ምድቃስና ከዓኒ it's very important፣ ፅቡቅ ጥራይ ክንሓስብ። ብርገቲ ኣብቲ ለይቲ ይርብሸካ እዩ እንድሕር ደቂስካ ከማን ይርብሸካ እዩ እንድሕር ዝኾነ ሰሚዕካ ቅድሚ ምድቃስካ፣ ስትረስ ይገብረልካ ኣብቲ ውሽጥኻ ማለት እዩ። ያ፣ ich glaube፣ እዚ ይኣክል እሞ ናይ ሕጂ፣ ብዙሕ ካልእ ኣሎ። ነብስኻ ከዓኒ ኣጆኻ፣ ኣጆኺ፣ ነብሲ፣ ኣዚ ማለት እዚ፣ በቃ ፅቡቅ ኣፊርሜሽን ይበሃል እዚ። ንነብስኻ ከዓኒ ከይትኸሳ፣ ከይትኸሳ። ኩሉ ግዜ ንነብስኻ ከምቲ ምስ ኣፍቃሪትካ ትዛረብ፣ ከምኡ ኢኻ ትዛረባ። በርክ ብዙሕ ግዜ ንነብስና ክንድዚ ኣይንግደስለን ኢና። ነቲ ካልኣይና ዝያዳ ቦታ ንህቦ ወይ ንዕኡ ንንእዶ፣ ንዕኡ ምሻለኩም ነቲ ንነብስና ንኻልእ ሰብስና ኣይምስበልናዮን። እቲ ንነብስና ሓንሳ ሓንሳ ንኸሶ እንድሕር ኣስተብሂልኩም ንነብስኻ ኣይትኽሰሳ። ዝኾነ ይኹን፣ በቃ ኣይትኽሰሳ። በቃ ከም ቆልዓ ንቆልዓ ምሽ ብጣዕሚ ተቀባጥረሉ ኢኻ፣ ነብስኻ ከዓ ቀጻሊ ኣቀባጥረላ። እዚ ከዓ ብሕልፊ በይንኻ እንድሕር ኣለኻ፣ ካልኣይካ እንድሕር ዘይብልካ ብጣዕሚ ኣገዳሲ እዩ። ብሕልፊ በይንኻ እንድሕር ኮንካ ከዓ መሊስካ ከዓ ንነብስኻ ትጸልኣ somehow። So it's very important፣ ንነብስኻ ክተቀባጥረላ፣ ክተፍቅራ፣ ፍቅሪ ክተርእዮ ንነብስኻ ከዓኒ። ኦኬ? So, I hope እዚ ይኣኽለና። ጠጠው ክብል እየ እምበር ብዙሕ፣ ክስታይ በዚሑ፣ ይቕሬታ። ኣገዳሲ እዩ ግን ነዚኦም መንእሰያት ብሕልፊ፣ ይቕሬታ። ያ፣ ሓደ ሰላም፣ ሰላም፣ ሰላም ሰላም። ሓብተይ። ከመይ ትኾኒ? ሚኪ ይበሃል። ባና ቤት መፅሓፍቲ እየ። ኣብ ጀርመን እየ ዝነብር። እዚ ፐርሰናል ዴቨሎፕመንት ትብዮ ዘለኺ፣ ሞቲቬሽናል ዝኾነ ሓሳብ ብጣዕሚ ደስ ይብለኒ። ከምቲ ክትብልዮ ዝጸናሕኺ መንእሰያት ኣብዚ ግዜ እዚ ብዙሕ ናይ ንባብ ተመክሮ የብሎምን። ኣነ መፅሓፍቲ እየ ዘከፋፍል፣ መፅሓፍቲ እየ ዝሸይጥ፣ ኣብ ጀርመን እየ ዝነብር። I think so ብዙሓት ሰባት ይፈልጡ ንኾን እዮም። ያ። እንታይ ክብል ደልየ፣ ከምቲ ክትብልዮ ዝጸናሕኺ፣ መንእሰያት ምስ ገዛ ርእሶም ክዛረቡ ክእሉ ኣለዎም። ያ። ምስ ገዛ ርእሶም ምዝራብ እንታይ ማለት እዩ? ንህይወቶም ኣብ መዓልቲ እቲ ክገብርዎ ዝወዓሉ እውን ክጽሕፍዎ ክእሉ ኣለዎም። ምጽሓፍ፣ it's very important። ኣይንገብሮን ኢና ሓቅኻ። ክጽሕፍዎ ክእሉ ኣለዎም። እንታይ እዮም ክጽሕፉ ዘለዎም? ንኣብነት ግድን ኣይኮንካን ጽቡቕ ጥራይ ትጽሕፍ፣ ወላ ሕማቕ እውን ክጽሕፎ ክትክእል ኣለካ። Which means እንታይ እዩ? እቲ ከጋጥመካ ዝኽእል ብቓላትካ እንድሕር ከተውፅኦ ዘይትኽእል ኮንካ ብፅሑፍ እንድሕር ኣውፂኻዮ ክነፍሰልካ ይኽእል እዩ። ያ፣ ቴራፒ፣ ብራቮ። ኣነ እዚኣ ከማን ኣብ ካልእ ቪድዮ ኢለ ኣለኹ፣ ጠቒሰ ኣለኹ። ሓቅኻ፣ ብራቮ። ያ፣ እቲ ኣነ፣ ኣብዚ ከዓ ኤክስትራ ቴክኒክ ኣሎ። ይቕሬታ ኮሊፈካ ከይኸውን እምበር። ኖ፣ ጸገም የብሉን። ያ። ከምኡ ከዓ ክትገብር ትኽእል ኢኻ። እንታይ ትገብር መሲልካ? ትጽሕፎ፣ ትጽሕፎ፣ ምሽ ኩሉ ሽዑኡ በቃ ኣብ ባልኮን ከይድካ ዲኻ ገለ በቃ ተንድዶ ወይ ትድርብዮ። Of course። እዚ ያ። ከዓ very important እዩ፣ ትድርብዮ። በቃ ምሻለኩም ሽዑኡ ጸሎት ትገብር፣ ትሕጸብ። በቃ ግን እቲ ምጽሓፍ ንባዕሉ ተተንፍሶ ኣለኻ። It's very good። ግን ኣዞ ማለት እስኒ ብርከ እንታይ ድዩ እቲ ሓደገኛ ሓንሳ ሓንሳ እንድሕር ጽሒፍካ፣ ጽሒፍካ፣ ኣብኡ ሽዑ ከማን ብኽያት ክመጻካ ክእል እዩ ገለ ምሻለኩም። እንድሕር ከቢድ ጉዳይ ኮይኑ፣ ኣብ ገዛኻ ኮፍ እንድሕር ኣቢልካ መሊስካ ከዓ ዘኪርካዮ እሱ ይኮነን። ግን እቲ ምጽሓፍ ንባዕሉ የቐንየለይ፣ ብጣዕሚ ጽቡቕ። ግን፣ ያ፣ ከም ቴራፒ እዩ። እወ፣ ከም ቴራፒ። ቴራፒ፣ of course። Again፣ The Four Agreements ዝብል መጽሓፍ ኣላ፣ ኣርባዕተ ስምምዓት ትብል። ኣብ ሕብረተሰብና ከምዚ፣ እቲ ናህና ባክግራውንድ እውን ኣተዓባብያና ገለሲ፣ ያ። ጸላዊ እዩ። እንታይ እዩ ከምዚ ኣብ ትምህርቲ ድዩ፣ ኣብ ከባቢና ድዩ ገለ ሒዝናዮ ድመጸና ኣሎ። ሰባት ብዝሃቡና ኢና ነእምራ ንቕበሎ። ግን ንሱ ክኸውን የብሉን። Yes። ሰባት፣ ንገዛ ርእስና ክንቅበላ እንተኾይንና በቲ ንሕና ዝሃብናያ ደኣ እምበር በቲ ሰባት ዝበልዋ ክኸውን የብሉን። Let's say ኣብ ጀርመን፣ ኣነ ኣብ ጀርመን ከም ዝበልኩ ከይነብር፣ እንድሕር ቋንቋ ጀርመን ድሕር ዘይትኽእል ኮንካሲ ወይ ዝኾነ እቲ ናይቲ ዓዲ ካሪክለም ወይ ከዓ እቲ ናይቲ ዓዲ ዝኾነ ሲትዌሽን ድሕር ዘይትፈልጥ ኮንካ፣ ኣይትፈልጥን ኢኻ እንድሕር ኢሎምኻ ከም ዘይትፈልጥ በቲ ንሶም ዝበሉኻ ንእምሮኻ ክትቅበሎ የብልካን። ጃስ ኣእምሮና በቲ ንሕና ብዝሃብናዮ እዩ ወይ በቲ ከባቢና ብዝሃብዎ እዩ ዝቕበል። ግን እንታይ እዩ ንኣእምሮና ኩሉ ግዜ ንሕና ክንገብር ከም ንኽእል፣ ንሕና እውን ኩሉ ነገር ተፃዋርነት ከም ዘለና ክንኣምን ክንክእል ኣለና። ዓንተወይ ትብልዮ ዝነበርክ እውን ሓሳብ ነይሩ፣ ፅቡቅ እዩ፣ ደስ ኢሉኒ። እንታይ እዩ ንሱ? ንግሆ ነብስና ማይ ክንሕፀብ፣ ብዙሕን ማይ ክንሕፀብ ክንክእል ኣለና። ከምዚ ኣነ ይዝከረኒ ሲ ኣብ ዓድስ ከምዚ ሰዓል ትሓምም ወይ ዓሶ ገለ ትሓምም ምሽ፣ ከም መድሃኒት ተሓሲቡስ እንታይ ንግሆ ማይ ተሓፀመ ብር ኢላ ክትከይድ እያ ገለ ይብሉካ፣ ኣይኮነን? ሕጂ እቲ ሰዓል ወይ እቲ ዓሶ ገለ ዘሎ ሕማም እዩ፣ ግን እቲ ዝሑል ማይ ንባዕሉ ፈውሲ ይኸውን ኣሎ ማለት እዩ። ሕጂ ፅቡቅ ኣለኻ። እወ፣ ሕጂ እንታይ እዩ ክገብሮ ዝኽእል? እቲ ዝሑል ማይ ንኣካላትና ከፋኹሰልና ክእል እዩ። ዘለና ስትረስ እዩ፣ ዘለና ፀቕጥታት ድዩ ገለ ከጉድል ይኽእል እዩ። You know? ሕጂ ብጣዕሚ ሂሊንግ እዩ ንባዕሉ ዝሑል ማይ ኣሎ። ሓደ ሆላንዳውያን፣ ይቕሬታ ክስታይ ገይረካ፣ ኖ፣ ፀገም የለን። ብዙሕ ቪድዮታት ዘለዎ። ሕጂ መን እዩ ሽሙ? ሕጂ ሽሙ ረሲዐ፣ ክንደይ ገይረ ካብ ዘይሰምዓ ወይ ካብ ዘይሪኦ። ቀደም ሓደ ግዜ ቁሩብ ይከታተሎ ነይረ። በቃ ከምዚ ትብሎ ዘለኻ እሱ ሕጂ የዕብይዎ፣ መፅሓፍቲ ከማን ፅሒፉ። ያሃስጎ ሶሪ ጀንያ፣ ይቕሬታ ኮሊፍካ። ኖ፣ ፀገም የለን። እዚኣ ጥራይ ክብለካ ደልየ፣ መድሃኒት እዩ ዝሑል ማይ። እወ። ያ፣ መድሃኒት እዩ ዝሑል ማይ። ኣጌን እቲ ዝበልክዮ ኩሉ እቲ እንታይ እዩ፣ ንሕብረተሰብና ዘድልዮ ዘሎ ኣብዚ ግዜ እዚ ቲዮሪ ኣይኮነን፣ እቲ ዘድልዮ ዘሎ ፕራክቲክ እዩ። ሕጂ እንታይ እቲ ፕራክቲክ? ኮሚኒቲ ምፍጣር፣ ኣብ ከባቢኻ ዘሎ ሰባት ምርኻብ እዩ። ኣጌን ስትረስ ድዩ ወይ ፀቕጢ ድዩ ኣብ ገዛኻ ክፈጥረልካ ከሎ፣ ዋላ ነታ ሓንቲ ደቂቕ ክመፀካ ከሎ ክትወፅእ ክትክእል ኣለካ፣ ንደገ ክትዛወር ክትክእል ኣለካ። ኣጌን ኣነ ዩቱብ ኣለኒ፣ ባና ቡክስ ዝብል፣ ብዙሕ ኣውዲዮታት፣ ብርሃን ኣእምሮ፣ ስውር ጥበብ መርሓ ህይወት ዝብላ፣ ካልኦት ወርቃውያን ኣእዳው ዝብላ ብኣውዲዮ እውን ኣብኡ ንዝርግሕ ኢና። ሕጂ እቲ ቲዮሪ እኳ እቲ ሕብረተሰብና ብኩሉ መዳይ ይረኽቦ ኣሎ እዩ። ሕጂ እቲ ፀገም እንታይ እዩ ግን ከም ዝርዳእና እቲ ፕራክቲክ እዩ፣ እቲ ብኣካል ክትገብሮ ትኽእል፣ ምስ ከባቢኻ ዘለካ ርክብ። ሕብረተሰብና እንታይ እዩ ፀገም ዘሎ? ሽግርና ንኸማና ሓውና ክንገልፅ ኣይንኽእልን ኢና። እዚ ግን ዓበ ጌጋ እዩ፣ ዓበ ጌጋ እዩ። ኣነ እንድሕር ተፀጊመ፣ ዋይ ይቕሬታ፣ ስምኩም መን እዩ? ስምረት። ስምረት ሓብተይ፣ ሚኪ እየ ዝበሃል ኣነ። ሕጂ ስምረት ሓብተይ፣ ኣነ ድሕር ሽግር ኣለኒ ኮይኑ፣ ዋይ እቲ ሽግር ንዓኺ ዘይነግረካ ኣነ? ምክንያቱ ንስኺ ተነጊረኪ እውን በቲ ንዓኺ ዝብለኪ ዘለኹ እቲ ሓሳባተይ ይፈኩሰለይ፣ ንዓይ ይወፃለይ እዩ። I don't care እንታይ ትብለኒ ንስኺ ንዓይ በቲ ዘለኒ ሽግር ገለ። ግን እንታይ እዩ ኣነ በቲ ንዓኺ ዝበልኩኺ መድሃኒት ኮይኑኒ ኣሎ ዶ? እቲ ናባኺ ዘውፀኹ ሓሳብሲ ንዓይ ጠቒምኒ ኣሎ ዶ እዩ እቲ ኣገዳሲ ነገር። ካልኣይ ኣብዚ ዓዲ ፊዚዮተራፒ ዝበሃል ኣሎ፣ ፈርሃልቱንግስተራፒ ዝበሃል ኣሎ። ኦፍኮርስ ንሕና ብሊብያ ብሳራ ገለ ኩሉ ሽግራት ሓሊፍና ድመፃና መንእሰያት ኢና። ሕማቕን ፅቡቕን ሓሊፍና ድመፃና መንእሰያት ኢና። ሕጂ ነዚ ሕማቕ እዚ ኩሉ ነገር እዚ ክነውፅኦ ኣይንኽእልን ኢና። You know፣ እንታይ እዩ እቲ ክነውፅኦ ዘይንኽእል? ምክንያቱ ምስ ገዛ ርእስና ጥራይ ኢና ንቃለሰሉ። ንሰባት ኣሕሊፍና ኣይንህቦን ኢና። ንሰባት ኣሕሊፍና ክንህቦ እንድሕር ዘይንኽእል ኮይንና ከዓ ንሽገር ኣለና ማለት እዩ። እንታይ እዩ ኩሉ ግዜ ሰባት ሓሳባትና ምስ ገዛ ርእስና እንድሕር ኮይኑ ተመላሊሱ እዩ ንዓና ዝሃስየና። እቲ ሓሳባትና ንሰባት ክንህብ እንድሕር ፈቲና ግን ይፈኩሰልና ኣሎ ማለት እዩ። ከምዚ ገለ ነገር ተሰከሙ እሞ እቲ ጾር ይኸብደካ፣ ትኸይድ ትኸይድ ይኸብደካ። እንድሕር እቲ ጾር ግን ዘብሬካ እንተዘይረኺብካ እንታይ ኢኻ ትኸውን ንስኻ? ወይ ክትወድቕ ኢኻ ወይ ከዓ ሒዝካ ንሱ እውን ክትርብርብ ኢኻ፣ ሒዝካ እውን ክወድቕ እዩ ማለት እዩ። ሕጂ ሓሳባትና ኣብ እምሮና ዘሎ ንዓና ዘይጠቕሙ ነገራት ንሰባት ብዘየገድስ እንታይ እዮም እቶም ሰባት ንዓና ዝብሉና ኣይግድሰናን እዩ። ሓንቲ ኣላ ጥቕሲ ደስ ትብለኒ። እስኻ ሓሚምካ ወይ ዝኾነ ሽግር ኣጋጢምካ ነታ ሽግርካ ነታ ሕማምካ ንፍውሰልካ ሰብ ምሽ ኣሎ፣ ዋላ ሓሳብካ ዘካፍለልካ፣ ሓሳብካ ክርዳእልካ ዝኽእል ሰብ እንድሕር ረኺብካ ጃስት ካብቲ ሕማምካስ ከም ተፈወስካ ወይ ከም ተምሓርካ ጌርካ ክትሓስቦ ክትክእል ኣለካ ማለት እዩ። ምናልባት ቅሬታ ዘረባ ከየብዝሕ፣ ካልኦት ሰባት እውን ድይቡ ኣለዉ። ብድሕሪኦም እውን ክዛረብ ይኽእል እየ። ክቕፅል ዶ ንእሽተይ ብዛዕባ ስምረት? ቀዲመካዮ እኳ ፀኒሐ ባና፣ ግን እትው ኢልካ it's okay። ፅቡቕ። ኣነ ቴንኪ እየ ክብላ ደልየ ንስምረት መጀመርታ። I don't know፣ እቲ ናተይ ፌቨሬት ዝኾነ ኣርእስቲ ይኾልል ይኾልል ኣብዚ ቲክቶክ እሞ እዚ ሙሽ ኣሎ። ኩሉስ ካብቲ ክትብልዮ ዝፀናሕኪ ድወፀ ኣይኮነን እቲ ንሪኦ ዘለና። ሕጂ ንመጀመርታ ግዜ ግን እዚ ፈትየዮ እቲ ገዛኺ። እንደገና ከማይ ጓል ኣንስተይቲ ከዓ ተረዳእኪ። ኣነ ከዓ ፊል ክገብሮ ፀኒሐ ሲ ካብቲ ደለኪ ፍሪኩንሲ ካብኡ ካብቲ በቃ ከምዚ ፌክ ኣይኮነን ክትዛረብዮ ፀናሕካ፣ ኦተንቲክ እዩ ናይ ሓቂ። ሕጂ ንዓይ ብዙሕ ክትጠቕምኒ ፀኒሕኪ። Thank you. ሕጂ ብዚ ገዛ ደለኹም ከምዚ ሓወይ ባና ከዓ ክትብሎ ዝፀናሕካ ማለት እዩ። ወላ ኣብዚ ከማን ከምኡ ዓይነት ኮሚኒቲ እንተዝበዝሕ ኣብዚ ቲክቶክ ማለት እዩ። ሕጂ ኣነ ከዓኒ ኣብ ዩቲዩብ እየ ዝነጥፍ፣ ንስሪ ቲዩብ ትብል ኣለሃኒ። ሕጂ ንገርመኪ ስምረቲና፣ ዳርጋ 200ን ገለን ቪድዮታት ፅዒነ ኣለኹ፣ ግን ክሳብ ሕጂ 100 ሰብ ጥራሕ ይድረዮ። I know. ኣባይ ከማን ያ። ሕጂ ሚሽነይ ስለ ዝኾነ ኣብዚ ምድሪ ግን I don't care፣ ንዓይ ዕረፍቲ ስለ ዝህበኒ ግን 21 መዓልቲ ቻለንጅ እንዳበልኩ ገለ እንዳበልኩ በቃ ከምኢታት እዩ ዝሪኦ ሰብ። ካብ 2019 ኣትሒዙ ዝጀመረ ኦልሞስት 2000 ድዩ ገለ ሳብስክራይበርስ ጥራሕ እዮም ዘለውዋ። ሕጂ ከምቲ ክትብልዮ ፀናሕኪ ግን እቲ ከተርእይኒ ፀናሕኪ ኔጌቲቭ ኣብቲ ሎው ቫይብሬሽን ፈትዩ ይኮነን ሰብ፣ ፀሊኡና ኣይኮነን ወይ ኢግኖር ክገብረካ እውን ደልዩ ይኮነን። ኖ፣ ፅቡቅ የለን እቲ ሕብረተሰብና ያ። በቃ ሕጂ ከምዚ ዝረኣኽዮ ግን እስኺ ብርሃን ኢኺ። በቃ ከምዚ ክርእየኪ ፀናሕኩ ላይት ተሰኪምክለኺ ብርሃን ኣለኪ። ሞር ክፋለጠኪ ኢለ እየ ተተኺሰ ከለኹ ፀኒሐ ኣብዚ ማለት እዩ። ኣነ ከዓ ይመፅእ ኣለኹ ብዚ ቲክቶክ እሞ ክዕድመኪ፣ ወላ መፅሓፍ ቅዱስ እንታይ እዩ ድብል ሲ፣ ብርሃን ኢሉ ኣብ ፀልማት የብርህ እሞ ፀልማት ግን ኣይሓዞን ይብል። ኖርማሊ ማለት እዩ ናይ ብርሃን ዓቕሚ ኣልግሰለይ እንዶ ገለ ገለ ክብል ኣይኮነን። ጃስት ብደገ መፂና ነቲኣ መወልዕት ንድሕር ፅቕጥ ኣቢልናያ ኣበይ ይኸይድ ፀልማት? We never know። ይኸይድ ግን እቲ ብርሃን ይመልኦ ምሽ። ሕጂ ንሕና ግን እንታይ ንኸውን ኣለና? እዚ ባና ኣሎ ንኣብነት፣ እስኺ ኣለኺ፣ ኣነ ኣለኹ፣ ሄልፕ ይደሊ ኣሎ። ብጣዕሚ እየ ድበኪ ኣነ፣ ይበኪ፣ ካብ ዝኸብደየ ዝበኪ። ምክንያቱ ዳርክነስ ሲ ቀሊል ኣይኮነን እቲ ሰብ ኤክስፐሪንስ ዝገብሮ ዘሎ እቲ ፀልማት ማለት እዩ። ኣነ እንታይ እዩ፣ ይቕሬታ። እዚኣ ክብለኪ እሞ ሽዑ ክገድፍ ከብል እሞ ኣድንጋ ፈለው በልኒ ኣብቲ ናተይ ሕጂ ፕሮግራም ንግበሮ። በቃ ኣይረኽበክን እየ ድሓር። እስከ ፎሎው ኢልክ ፀሓፍለይ። ኣበይ ከመይ እየ ዝገብሮ? ጽንሕሞ። ፎሎው ኢለክ ኣለኹ ሞ ፎሎው ባክ ትብልኒ ኢኺ። ያ መሓዙት ኢና። ክስታይ ግበሪ፣ ኣብቲ ናተይ ዩቲዩብ ናትኪ ዩቲዩብ ለጥፍዮ። ባና ከማን ኩላትኩም ከምኡ ግበሩ። ናትኪ እንታይ እያ እታ ዩቲዩብ? ኣጆና ሽዑ ለጥፉ፣ ኣነ ሳብስክራይብ ክገብረልኩም እየ ናይ ግድን። ካልኦት ከዓ ቀፃሊ ኣብ ዝኾነ ቪድዮ ዝኾነ ኮመንት ሕደጉ፣ I don't know እንድሕር ደሊኹም ማለት እዩ። ኦልሶ ንክልቴኹም ወይ ኩላትኩም ኣብዚ ዘለኹም ኣሕዋተይ ንዓኹም ከዛርበኩም እየ፣ እዚኦም ሓደሽቲ ኣጋይሽ። እንታይ ከዓ ከማኽረኩም ይደሊ፣ ላስት ዊክ ቅድሚ ሰለስተ መዓልቲ ኣነ ለጢፈያ፣ ግን ክልተ ሰሙን ከምኡ ዓይነት ደልየ፣ ከምዚ ሊንክ ትሪ እሳ ከዓ ግበርዋ ኢኹም። ብሕልፊ እዚ መፅሓፍ ሸይጤ ዝበልካኒ ንዓኻ ፅብቕቲ እያ። ሽዑኡ ብጣዕሚ ፅብቕቲ እያ። ከምዚ you can also make a shop out of it። Also ረኣይዋ እሞ ኣብቲ ናተይ ፕሮፋይል ኣቲኻ፣ ፕሮፋይል ናተይ ተኣቱ ምሽ፣ ሽዑኡ ኩሉ እቲ ሊንክ ናተይ ኣብኡ ለጢፈዮ ኣለኹ። And እስኻ ሕጂ መፅሓፍካ ኣብኡ ክትልጥፍ ትኽእል። So ፈትንዎ ኩላትኩም እቲኦም ሊንክ ትሪ ትፈልጥዎ እንድሕር ኮንኩም፣ ሊንክ ትሪ እዩ ዝበሃል፣ ግን ዝያዳ ከማን ብዙሕ ክትገብር ትኽእል። ያ ብጣዕሚ ሊንክ ግን እሳ ቢከን እያ ትበሃል። ብጠቕላላ ግን እዚ ከምኡ ሓደ ሊንክ ጥራይ ምሽ ኣለኪ፣ ሽዑ ሓንቲ ሊንክ ምስ ጠወቁ እቲኦም ሰባት፣ ንኣብነት እዚ ሓውና ነናተን እቲአን መፅሓፍቲ በብሓደ ሊንክ ክገብረለን ምኸኣለ፣ ሽዑ ዲስክሪፕሽን ክገብር ይኽእል ወይ ንእሽተይ ቪድዮ ክሰርሕ ይኽእል። ብጣዕሚ ደስ እየን ዝብላኻ። በቃ ኣዞ ንዓኹም ኢለ እየ ከምዚ ምናልባት ያ ንዝኾነ ቢዝነስ ዘለዎ ወይ ኢኮመርስ ከምዚ ምሻለኩም ኣብ ኢንተርኔት፣ እዚ ኢንተርኔት ሾፕ እንድሕር ኣለካ ዩቲዩብ ፅቡቅ እዩ። ፕርከ you know ብዙሕ ነገር ክንገብር ምኽኣልና በዚ እዚ ሶሻል ሚድያ ስኒ ንኩላትና ገንዘብ ከማን ብጣዕሚ ብዙሕ ኣሎ፣ ግን እቲ ሰብ ኣይስዕብ ክስታይ ይገብርን እዩ። I don't know ምሻለካ። ክስታይ እኮ እሞ እዚኣ ስምረት ኢና። ሕጂ እኮ እንታይ ደ ኢለኪ፣ ብርሃንሲ በቃ ፀልማት ነቲ ብርሃን ክሕዞ ኣይክእልን እዩ እንድሕር ተበጊስካ ማለት እዩ። ሓንቲ ሰብ ሞስ ተበጊስክላ ክሪኦ ኣትራክት ጌርክና ክንሰምዓክ ምሲና። ደን ኣነ ከዓ ናተይ ይዕድመኪ፣ እንድሕር ባና ከዓ ክስታይ ኣለካ ኮይኑ ሳብስክራይብ ግበረኒ፣ ኣነ እውን ሳብስክራይብ ክገብረካ እየ። ሽዑ ፕሮግራም ንገብር ዶ? እወ፣ ደሓን እሱ ጸገም እንዳዓበየ የብሉን። እንዳዓበየ ይኸይድ ማለት እዩ። ፔሪድ። ኦኬ። እወ፣ ብሕልፊ ከምዚ ናይዚ ማሕበራዊ ህይወት ኣገዳሲ እዩ፣ ያ፣ ኣገዳሲ እዩ። እዚ ክትብልዮ ጸናሕኪ ሕጂ ብትን እንዳበልካ ካብታ ቁፅሪ ጀሚርክ ንበሎ ሕጂ ማለት እዩ። ኣበየናይ ደረጃ ኣሎ ሰብ? እንድሕር ኣብ ዲፕሬሽን እንድሕር ኣሎ ኮይኑ፣ ኣብ ፊር እንድሕር ኣሎ ኮይኑ፣ ኣብ ገለ ክሳዕ እሱ ኤክስፐሪየንስ ዝገብሮ ናብ ዝቕፅል ክሳዕ ድኸይድ እንዳተሓጋገዝና መፅሓፍቲ እንዳንበበ ድዩ፣ ኣብቲ ናተይ እውን ትምህርትታት ኣሎ ድዩ፣ ኣብ ናትክ ድዩ፣ ተሓጋጊዝና ብዙሕ ነገር ምገበርና። የቐኒየለይ። ዕድል ንኻልእ ክህብ። Thank you. Nice to meet you guys. Thank you. Nice to meet you. ደሓን we will keep in touch. ባና ከማን ከምኡ ይቕሬታ፣ ሓንቲ ንእሽተይ ክብል ደለ ብድሕሪ ክገድፈ እየ። ደሓን እስኹም ዛረቡ ትኽእል ኢኹም። እንታይ እዩ፣ ንሕብረተሰብና ኣይገብርን እዩ፣ ኣይስዕብን እዩ፣ ኣይሰርሕን እዩ ኣይንበል። ንዓይ ከም ውልቀይ ኩሉ ሰብ እዩ ከምኡ ዝብል። ሕጂ ከምኡ እንድሕር ንብሎ ኮይና ክሃድም ይኽእል እዩ። ምክንያቱ እቲ ዝበሃል ኩሉ ኔጌቲቭ እንድሕር ኮይኑ ሓቅኻ፣ ሓቅኻ። እዚኣ ክትበሃል የብላን እውን። በቃ ደሓን እንታይ እዩ ከም ዘለዎ ተቐቢልካ ጥራይ ጃስት እቲ ክኸውን ዘለዎ እቲ ክትገብሮ ዘለና ጥራይ ምትግባር ይሓይሽ ኮይኑ ይስምዓና። የቐኒየለይ። ኦኬ፣ ሕራይ። እወ፣ በቃ እዚኦም ክልተ ይዛረቡ እሞ ኣነ ከዓ ክወፅእ በቃ። እወ፣ thank you፣ የቐኒየለይ ሓወይ፣ because it's already 2 o'clock፣ ያ። ሰላም፣ ይስማዕ ኣለኹ? Yes. ኦኬ፣ ከመይ ኣምሲኹም? ብጣዕሚ ብጣዕሚ ጽቡቕ እንታይ ዝበሃል ዘለኪ መደብ። ኣነ ብሓቂ ዘረባ ሕጂ ኣትየ፣ ግን ነዚ ሓውና ሓንቲ ሕቶ ነይራትኒ። መጽሓፍ ገለ ክገዝእ ደልየሲ፣ እዚኣ ኣብ ሊብያ እየ ጠኒሰ ትብል መጽሓፍ ኣላትካ ወላስ የብልካን? እንተድሊካ ኸ ብኸመይ ክንረኽባ ንኽእል? እወ ኣላትኒ። ቴሌፎን ሰይደልካ ኣለኹ። ኣብ ባና ቡክስ ወይ ከዓ www.banabooks.com ኢልካ ወይ ቁፅሪ ቴሌፎን ፒሮ ቴሌፎን በየን ሰይድካለይ? ጽሒፈልካ ነይረ። በቲ ፀሓፍካለይ ኮመንት ገይረ ሰይደልካ ኣለኹ። ይመፀኒ። ደሓን ብውሽጢ ደሓን ኣድ ክብለካ እሞ ፈሎ በለኒ። ኣድ በለኒ ወይ ከዓ ከለኹ በቃ ፒሮ ተሊካ ሕጂ። ንዓኻ ፀገም ዘምፃልካ ተዘይኮይኑ ብቲ ላይ ዝበሃል ችግር የብሉና እያ። ኖ ፀገም። 017 62 03 44 938። ስምረቲና፣ ክስታይ ጌርካ ሕጂ ፕሮግራም ኣውፂእኺ ብዛዕባ እዚ ጥራሕ ካልእ እየ ድሕግዝ ትብል ነርካ ዓርቲ ወይ ግን ብዛዕባ እዚ ኤነርጂ ጥራሕ ትዛረብሉ ንእሽተይ ቪድዮ ሰሪሕኪ እንድሕር ዓዲምኪ ኣነ ከዓ ንኩሉ ሰብ ይዕድመልኪ ንናተይ ፎሎወርስ ሓደ ከምኡ ናትኪ ሮም ነዕብዮ ከምኡ ጌርና ንስኺ ኣብ ናተይ ከዓ ከምኡ ጌርና ቀድም ኣቢልና ክልተ መዓልቲ ገለ ብዛዕባ ኤነርጂ ከምዚ ዓይነት ዲስካሽን ኣለና እንዳበልና ታይም ቴብል ከነውፅእ ንኽእል ኢና ማለት እዩ። ያ ክንፍትን እየ። እንታይ ድዩ ዮርዳ ሓፍተይ፣ ኣነ ሓቂ ሓይሽ ክስታይ so unregelmäßig እየ ዝኣቱ። ሓቂ ሓይሽ ናይ ግዜ ሕቶ እዩ ኩሉ። ድማ ብዙሕ መጀመርያ ብዙሕ ፅዒረ እንደ ሓቂ ሓይሽ። ሕጂ ግን ያ ሕጂ እዚ ኣብ ፋስጋ ኦስታን ብዙሕ ሰብ ገዛ ኣሎ፣ በበይኑ ገዛ ኣሎ፣ ገለ ኢለ እየ ኣትየ ኖ። So ሕጂ ኣገዳሲ ዝብሎ ከቢድ እዩ ንዓይ እቲ ናይ ግዜ ጉዳይ። ሰዓት ክንድዚ ገለ ክብል ኣይክእልን እየ፣ ግን we can do it፣ ክንገብሮ ንኽእል ኢና። ግን every week ገለ መለ ከቢድ እዩ ንዓይ። ከምኡ ከማን ኣብዚ ኣጋጣሚ እዚ ክብለኩም ይደሊ፣ ብዙሓት ከዓ ዘይትፈልጡኒ ስለ ዘለኹም ከምዚ ብውሽጢ ብዙሕ ሰብ ክድውለለይ ይደሊ ወይ ገለ ich kann nicht። Also alles ኣብዚኣ ዘምፃኽዋ gerne፣ ካብኡ ወፃኢ ግን ስለ ሕጂ ብዙሓት ሓደሽቲ ዘለኹም ትማሊ ከማን ኣትየ ነይረ ድሕሪ ነዊሕ ብዙሕ ሰብ ድሕሪኡ ስለ ዝፅሕፈልካ ግዜ ናተይ ኣየፍቅድን እዩ። እዚኣ ክብለኩም ኣለኒ። ፈቲነዮ እንደ መጀመርያ ግን ያ ብዙሕ ክስታይ ድሓን ኣብቲ ቪድዮታት ገሊኡ ገሊፀዮ ኣለኹ ዘጋጠመኒ። So ich möchte das nicht። እዚኣ ከዓ ክብለኩም ይደሊ። ኣብቲ ሕቶ ዘለኩም ኣሕዋተይ ኣብ ታሕቲ ዘለኹም ድዩ ወይ ካልኦት ዝረኣኹም እንዲ ከማን ሕጂ ኣብቲ ዩቲዩብ ትሓድጉለይ ወይ ኣብ ክልቲኡ ዩቲዩብ and ቲክቶክ dann gerne። ኦኬ፣ እዚአን ክብለኩም ዝደሊ። እሺ ሕራይ፣ ይቕሬታ። Dann ያ በርከ ብዙሕ ሰብ እንታይ ድዩ እቲ ፀገም፣ ሓወይ ይቕሬታ ነዊሕ ኣፀቢናካ እምበር ኣብቲ ታሕቲ ዘለኻ እቲ ፀገም ዮርዳን እንታይ ድዩ መሲልኩም? እቲ ሰብ ከምዚ ምሽ ይርዳእ ይርኤካ። ኣነ ከዓ ብዙሕ ኣርእስቲ እየ ዝሽፍን። ሕጂ ኩሉ ሰብ ከዓ ነናቱ ክስታይ ኣለዎ። ኣነ ቢዝነስ ፕላን ክገብር ደልየ፣ እቲ ሓደ ስርሐይ ከምዚ ገይሮምኒ፣ መንግስቲ ከምዚ ከሊኦምኒ፣ ወረቐተይ ከምዚ ተባላሹ፣ ከምዚ ተቐፂዐ፣ ፖሊስ ከምዚ ሰዲድለይ፣ ኩሉ ሰብ ከምኡ ክፅሕፈለይ ጀሚሩ። Deswegen, ich muss so deutlich sagen፣ ዘይምርድዳእ ከይመፅእ ድሓር፣ ኣብዚ ክሕግዝ የልኪ፣ ኣብቲ ከዓ ኣቢኽና፣ bitte እዚ ከዓ ተረድኡለይ። ኣነ እዚኣ፣ ያ፣ እቲ ክስታይ፣ እዚ ሜድያ ንባዕሉ ግዜ ይወስድ እዩ። Aber ich kann nicht በብሓደ፣ ist schwer። Also በይነይ ከዓ ኣይክእሎን እየ sowieso። Und ማሕበር እንድሕር ኣሎ፣ እኔ ፈቲነ ከዓ፣ እኔ ፈቲነ እየ፣ ሽዑ ግን ናብ፣ nein, nein, es ist schwer mit፣ es ist auch፣ እንድዒ እንታይ እሞ ክብለኪ፣ ክዛረበሉ ከማን ኣይደልን እየ፣ ብርክ ኣብ ክንደይ ቪድዮ ክንደይ ገሊፀ ኣለኹ። ኔጋቲቭ ክኸውን ኣይደልን እየ፣ ግን እቲ ዘጋጠሞ እዩ ዝፈልጦ ኩሉ። ኖ፣ እንድሕር ፖቴንሻል ኣለካ ኮይኑ እኮ፣ እዚ ንኣብነት ሕጂ ዓንቶይ ኣብ ሓደ፣ ኣብ ካልእ ሩም ነይረ፣ ናይ ካልእ ዓሌት ፕራይቨት ሰርቪስ እንድሕር ደሊኹም፣ you have to pay this and I'm available ይብሉ ማለት እዩ። So ሓፍተይ ዮርዳ ሽኮር፣ ኣብ ከምኡ ከማን፣ es ist schade. Das funktioniert leider nicht mit unsere Leute, leider. ውዕል ገይሮ፣ nein, nein፣ ደሓን፣ ክፉእ ክዛረብ ኣይደልን እየ ሕጂ። ኣብ ክንደይ ቪድዮ ከዓ ገሊፀዮ ኣለኹ። ከምኡ ኢሎምኻ ከማን፣ እቲኦም ዘጋቶ፣ ኩሉ ሰብ ከምኡ እዩ ክብል ኣይክእልን እየ። ግን nein፣ እቲ ሰብ ኣይለመደን ንምኽሪ፣ ኣይለመደን። Die wollen umsonst. Das ist die Wahrheit. እሞ ንስኺ ከዓ ሰብ እንዲኺ። Nein, nein. Und auch, ich kann auch nicht so billig machen. እቲ ግዜ ስንናተይ፣ ich kann nicht für 8 Euro oder 10 Euro ከምቲ ዝመስሎም። Das geht nicht. Das ist፣ ምሻለካ እቲ፣ ኣነ እኳ ስቕ ኢሉ ይኮነን እቲ ኣፍልጦ ዘለኒ። Verstehst du, was ich meine? Das funktioniert nicht. ኣብ ሕብረተሰብና፣ ich hab alles probiert። እንታይ ገይረ መሲልክ? ከም ንኣብነት ጠበቓ ክንዕድም ኢና፣ 35 ኦይሮ ኢሎም። እዚኣ ጥራይ ክነግረኪ። ካልእ ክንደይ ኣጓኒፍኒ፣ ኩሉ ሰብ ሕቶኡ ሰዲድለይ። እዚ ሓቲትኪ ተመለስልና። እዚኣ ጥራይ ዓባይ ኣርእስቲ እያ። ተረዲእኒ? እቲ ካልእ ከምዚ ገይርኒ፣ እቲ ሓደ ከምዚ ጠሊምኒ፣ እቲ ሓደ ይከፈለን ክብል ደሓን ኣይደሊን እየ። ኢለዮ ከዓ ኣብ ክንደይ ቪድዮ፣ ፐርክቲ ዘለኹ ኣይዛረብ እየ። እቲ ሰብ ከዓኒ ክፀላኣኒ የብሉን። ተረዲእኒ? ሽዑ ተገልቢጦም ከዓ ክንዲ ዝደልያ። ዋ፣ ኣየናይ ክሂብካኒ? You know፣ nein, nein፣ እቲ ሕብረተሰብ፣ it's very dangerous. You know፣ es ist, weil ሕጂ deswegen፣ ምሻለካ እንድሕር እስኻ ኣብ ገለ ዱካን ከይድካ፣ ዱካን ፃቕ ኒሳን፣ እዚኣ ንገርኒ እሞኒ፣ እንድሕር ስዒርክ ጥራይ እየ ክኸፍለክ ዝደሊኻ ይብሉኻ። እንድሕር እቲ ጉዳይ ወዲእክለይ፣ ኣዋርሕ ይሕዙኻ። Ich hab alles schon probiert. Es ist sehr traurig. ብኸምኡ እየ ከዓኒ፣ እዚ ሶሻል ሚድያ፣ ዮርዳ ሓፍተይ፣ ከምዚ regelmäßig ዘይገብሮ፣ ይመፅእ ምሽ ሓደ ክልተ ግዜ፣ ሽዑ እቲ ኤነርጂ ናተይ እንድሕር ኔጋቲቭ ክስታይ ክገብረኒ ጀሚሩ፣ በቃ ህልም እየ ዝብል፣ ህልም፣ weil es funktioniert nicht mit mir, weißt du, so፣ ኣነ ከዓ ኣይለመድክዎን፣ ምሽ ኣለኪ ከምዚ፣ ja, es ist schade፣ እምበር ካልእ ክትበፅሕ ምኽኣልካ። ኣነ፣ ja, aber die wollen፣ ማለት ክስታይ፣ ሕጂ ሽዑ እቲ ሕቶታት ኩሉ ሰዲዶምለይ፣ እቲኣ 35 ከዓ ሓደ ሰብ ዝኸፈለ የለን። Überleg mal፣ ጠበቓ ኣዚዘ፣ ቆፀራ ገይረ፣ ኩሉ ገይረ፣ ኩሉ ወዲኤ፣ ich musste absagen። ክሳብ መወዳእታ መዓልቲ ተፀብየ። እስከ ክሰዱ ዶ ይኾኑ ኢለ 35 ኦይሮ። Überleg mal። ሕጂ ግን ረኣዮም፣ ኣብ ክንዲ ሽዑ ብዙሕ ሕቶታት፣ ብሕልፊ ናይ Ausländerrecht፣ እዚኦም ዝጥረዙ፣ Familienzusammenführung፣ ገበን ዝገበሩ፣ ክንደይ ኩሉ ተዛሪብያ፣ ክንደይ ቆፀራ ምስኣ ነይርኒ ቅድሚኡ፣ ከመይና ንገብሮ፣ ቦታ ደልየ፣ ዋይ፣ ነኔ፣ ኣነ ብዘይ ምኽንያት ኣይኮንኩን፣ ich brauche Abstand immer፣ ቴሌፎን ከማን ምስ ማንም ኣይደልን እየ፣ ገርመኪ። እቲኦም ሕጂ ገሊኦም ኢንተርቪው ክንገብረልኪ ገለ ዝብሉኒ፣ nein, ich möchte das nicht, weil ደቂ ገሊኦም ዩቱበራት ከምኡ ሓቲቶምኒ ኣለዉ። Nein, ich möchte das nicht, weil das መሊሱ ክስታይ እዩ፣ lieber mit Abstand jetzt ኢለ፣ መሻለኪ ኩሉ፣ ከምዚ ሕጂ ኣነ ደስ ይብለኒ ንሰብ፣ ነቲ ሕብረተሰብና ከምቲ ንዓኺ ዝስምዓኪ፣ ንዓይ ከማን ብጣዕሚ እየ ዝስምዓኒ እዩ፣ ሓቂ ክብለኪ። ኩሉ እቲ ዝጓንፈና ዘሎ፣ ስለምንታይ እዩ እዚ፣ ምሻለኪ ብዙሕ ነገር ብቐሊሉ ክንዕርዮ ምኸኣልና፣ ተረዲእክኒ? ስፖርት ግሩፕ ከማን ኢለዮም ነይረ። በሉ፣ ከምዚ ብዙሓት ኮይንኩም ቆቁሩብ ክፍሊት ትኸፍሉ፣ ኣነ ከዓኒ እቲ ኣፍልጦ ናተይ፣ በብናትኩም ሕቶ ይምልሰልኩም ኢለዮም። Nein, das wollen die nicht. ግሩፕ ኣብኡ ክኣቱ ኣለዎ ሰብ፣ እወ። Nein, das wollen die nicht. Die wollen ኣብዚኣ መፅእ በብሓደ ፀዊዐ ክምልሰሎም። ከምኡ ከዓኒ፣ ክንደይ ኣዋርሕ ገይረ እየ፣ aber es funktioniert nicht. Das wollen die። መፂኻ ኣብዚ ኮፍ ኢልካ በብሓደ ክትምልሰሎም። Das ist okay, aber nicht ስምረት ሃብተ ይቕሬታ፣ ብዛዕባ እንታይ ክትዛረቢ ዘለኺ? እቲ ኣርእስቲ ሲ እንታይ እቲ ሽግር? ኣነ ኣጋጣሚ ይቕሬታ፣ ንመጀመርታ ግዜ ኣነ ብላይፍ ኣብዚ ናይ ቲክቶክ ገለ ድመፅእ ዘለኹ። ኦኬ ኦኬ፣ ናይ ኢላትንስኒ ከምዚ ክንራኸብ ኢና ገለ። ኣነ ሕጂ ich möchte nicht irgendwas sagen, was ich nicht ዘይገብሮ። እዎ ሕጂ ይብላ ኣለኹ ጥራይ። ኣነ በቃ ከምዚ ስሕት ኢለ እየ ዝመፅእ እምበር ከምዚ ላይፍ ቱጌዘር ዘወገለስኒ ብዙሕ፣ እዚ ምክንያታት ክነግራ ፀኒሐ። Und dann ካልእ ሓቲታትኒ ከዓኒ እሱ ክትምልሰላ ፀኒሐ። ከምዛ ክትምህርና ድፀናሕኪ ድሓን ነብስኺ ስምዕያ። በቃ ነብስኻ እንዳሰማዕኻ ምስቲ ኤነርጂ ሌቨል ምጓዓዝ እዩ። ያ። እወ በቃ ድሓን፣ እወ ግን ድሓን we keep in touch። እዚ ሓውና ክንሰምዖ እሞ ሽዑ ክንዓፁ ዶኒ ምሽቶ ቫይል ብዙሓት ኣለዉ ታሕቲ። ግን ኣነ እውን ብዙሓት እኳ ኣይኮኑን፣ ግን ሓደ እየ ዝሓትት ዘሎ። ግን es ist zu lange ይሕዋተይ፣ ich weiß es nicht። እስከ ተዛረብ እሞ ሓወይ መወዳእታ። ኣነ ደ ዝኸውን ዘሎ ሓቀይ? እወ እወ እወ። ያ፣ ከምቲ ዝበልኮ ማለት ሓቂ ዘረባ ፅቡቅ መደብ እዩ። ብቪድዮ ገለ ይርእየኪ፣ ላይፍ እኳ ከም ዝሓወና ክብለ ዝፀንሐ ሎማዓንቲ እየ ዝኣቱ ዘለኹ። እዛ ክትዛረብላ ፀናሕኪ እንተተብህለይ ንዓይ ከማን ሓቂ ዘረባ ደስ ምበለትኒ ማለት። ጎበዝ በየ ፀኒሐ ምናልባሽ እንድሕር ደኣ ፍቃደኛ ተኾንኪ ማለት እዩ። ሓቂ ዘረባ። እንታይ እዩ ዘይበርሃልካ? ይቕሬታ ሓወይ። ከምዚ um was geht ማለት ብዛዕባ ምንታይ እዩ እቲ ዘረባ? ከምዚ ሽታይት ክትገብራ ፀኒሕክን ወላ እንታይ እዩ ኣይተረዳእንን ኣይ። ደንጒኻ መፂኻ። Vielleicht ባና oder ዮርዳ፣ ንስኻትኩም ብትግርኛ ትቕልጥፉ። እንድሕር ኩሉ ሰሚዕኹም ንስኻትኩም ንገርዎ። Weil ኣነ das dauert bei mir immer alles። እቲ ትምህርቲ ድዩ ጥዑይ ሰብ ሕብረካ? እወ፣ እንታይ ኢና ተዛሪብና ይብል ትብለኒ ኣላ። እወ፣ እቲ እንታይ ዝበሃል ሲ ብዛዕባ ምንታይ እዩ ነይሩ? ምናልባት ኣነ ከዓ ምሳኹም እንታይ ኢልና ኢና ንገብር ማለት እዩ፣ ማለት እዚ ኣይተረድአንን ፀኒሑ። ኖ፣ ክስታይ እዩ ጥዑይ ሰብ። ብጣዕሚ ዓቢ ትምህርቲ ክትምህረና ኣምስያ ብዛዕባ ኤነርጂ ማለት እዩ። እንታይ ኤነርጂ ማለት እቲ ዝስምዓካ ደሎ፣ ጽቡቕ ኣለኻ፣ ኣበይ ናይ ደረጃ ኣለኻ፣ ፍርሒ ስምዓካ ተሎ፣ ጭንቀት ስምዓካ ተሎ፣ ጊልት ስምዓካ ተሎ፣ እዚታትኒ እቲ ናይ ኤነርጂ ሌቨልካ እያ ክትምህረና ኣምስያ ማለት እዩ። ሕጂ እንታይ ኣስዒበላ ኣነ ከዓ እሞ ከምዚ ጌርናስ ከምዚ ብመደብ ታይም ቴብል ጌርና ከምኡ መደብ ተንገብር ኢለያ። ሕጂ ንሳ ከዓ ተመኩሮኣ ክተካፍለና ፀኒሓ ማለት እዩ። ያ፣ ስሕት ክንገብር ንኽእል ኢና፣ ግን ከምዚ ፌስት ክገብሮ ኣይክእልን እየ። እወ፣ ከምዚ ፌስት ስ ክገብሮ ኣይክእልን እየ። ፐርከ ካብቲ ናታ ኤርፋሩንግ ካብቲ ክትደጋጠማ ከምዝን ከምዝን እዩ። ስለዚ ክንገብሮ ንኽእል ኢና ኦፍ ኮርስ፣ ግን ሕጂ ቃል ክኣቱስ ኣይክእልን እየ፣ ከምዚ ክብል ኣይክእልን እየ ኢላ እሞ ደሓን ኣጆኺ ውሽጢ ክስምዕያ ኢለያ ኣነ ከዓ። እወ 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 እወ፣ ያ፣ ሕጂ ከዓ ያ፣ ደሓን ክትሰምዐና። እሞ እቲ ኤነርጂ mit Anwalt, was hat das damit zu tun? ንሱ እኮ ንዓይ ዘይተረድአኒ። ወላ ካልእ ነገር እዩ እዚ? ኖ ኖ፣ ደሓን። እቲ ኤነርጂ እንታይ ድዩ መሲልካ? ኩሉ ግዜ ሕጉስ እንድሕር ኮይንካ እቲ ዝለዓለ ኤነርጂ እዩ። ካብ ኩሉ እቲ ዝለዓለ ከዓኒ ሰላም ናትካ ኣብ ህይወት እንድሕር ኣሎ እያ። እቲ ዝተሓተ ከዓኒ ቁፅሪ ከ ኣለዎ። ምሻለካ ከምዚ ሜትሮ፣ እስኪ ሚዩት ግበርዋ፣ ኣይተረድኦን ኣሎ መስለኒ። ክነግረካ እየ ሓንሳብ። ሚዩት ግበርዋ፣ ሽሽ ትብል ኣላ። እሺ፣ የቕኒለይ። ሓንሳብ ድሕሪ ክትዛረብ ኢኻ ንስኻ ሓወይ። ሕጂ ሕጉስ እንድሕር ኮይንካ እቲ ናትካ ኤነርጂ ከዓ ላዕሊ እዩ። ተረዲኻኒ? ወይ ሰላም እንድሕር ኣለካ፣ ተረዲኻኒ? ቅሳነት እንድሕር ኣለካ። ብዙሕ ሰብ ግን እንታይ እዩ ኣብ ታሕቲ እዩ ዘሎ፣ ኣብ ፍርሓት፣ ኣብ ሕፍረት፣ ነብሱ ይኸስስ፣ ኣብ ያ ሕርቕርቆት። እሱ ከዓ ሎው ቫይብሬሽን ይበሃል። ቫይብሬሽን ኣሎ። ከምዚ ምሽ ራድዮ ክትውልዓ ከለኻ ፍሪኩወንሲ ኣሎ። ራድዮ ክትውልዓ ከለኻ እስከ ኣብዚ ራድዮ እንታይ ሞ፣ ራድዮ ቤልጅም፣ ራድዮ ጀርመኒ ኢልካ ትሰምዕ ምሽ ሓቀይ? ሶ እንታይ እዩ እቲ ንዓኻ ዘለካ? ኣበየናይ ደረጃ ኣለኻ? ሕጂ ብዙሕ ግዜ ከዓኒ እቲኦም ሰባት ዘጓንፉና ነናቶም ኤነርጂ ኣለዎም። ተረዲኹምኒ? እቲ ኤነርጂ ናቶም ከዓኒ፣ እዚ ዓረብ ድዩ ዝዛረብ ዘሎ? እንታይ እዩ? ምን ዓረብ ኣይርድኣናን እዩ ሓወይ። እንታይ ኢኻ ትብል ዘለኻ? ደሓን ቀጽልያ። ፃወቲ ፃወታ እዩ እምበር ጥዕና ኣይኮነን ዝገብሮ ዘሎ። ኣሃ፣ ኣነስኒ ክስታይ ደሓን ድዩ? ድምፂ ታሽሙ ደግበረ ደሪት ክበረ። ኖ፣ እንታይ እዩ ግን ትፈልጥዎ ዲኹም? ኣውፅዮ ኖ ስቕ ኢሉ እዩ ዝፅሕፍ ዘሎ። ኣነ ናይ ማፍያ ክስታይ እየ ዶ ገለ ብላ ኣሎ። ስቕ ኢሎም እዮም ከምኡ ኢሎም ዝፅሕፉ። እወ እወ እወ፣ ድሓን፣ እወ ኦኬ፣ ድሓን ሕጂ ከም ዘይፅሕፍ ገይረ ኣለኹ እንድሕር ክሰምዓና ይኽእል እዩ። ሕጂ እንታይ እየ ክብለኩም ዝደሊ ኣሕዋተይ፣ እቲ ኤነርጂ ስኒ ኣገዳሲ እዩ። እቲ ምስቲ ሰብ ትቐርቦ ስኒ እንታይ ዓይነት ኤነርጂ ኣሎ፣ እቲ ኤነርጂ ናይቲ ካልእ ሰብ ከማን ናባኻ ክሰጋገር ይኽእል እዩ። ምስ ሕጉስ ሰብ እንድሕር ኣለኻ እስኻ ከማን ኣውቶማቲክሊ ሕጉስ ኢኻ ትኸውን። ምሽ ኣለካ እንድሕር ኣስተብሂልካ፣ ኣስተብሂልካ ዶ? ከምኡ ኣስተብሂልካ ትፈልጥ ዶ? እቲ ኣብ ነብስኻ ዝቀያየር እንድሕር ምስ ሓደ ሰብ ትፈትዎ ተራኺብካ ሕጉስ ይስምዓካ ዶ ድሕሪኡ ሽዑ? ያ፣ እቲ ናትካ መንፈስካ ሲ ይቕየር ገለ ዓይነት እዩ ማለት እዩ። ሓቀይ ሕጉስ ሕጉስ ትብል ወይ ሓደ ሓደ ግዜ ሕርቕ ሕርቕ ትብል ከም ሰብ መጠን። Das ist ja menschlich, ne? ያ ጽቡቕ ኣለኺ። ግን እቲ ፍልልይ እዩ ምሽ ኣለካ፣ ከመይ ጌርካ እንድሕር ከምዚ ታሕቲ ይስምዓካ ኣሎ ናትካ ኤነርጂ ከመይ ጌርካ ሓፍ ክተብሎ ትኽእል? ምሽ ኣለካ ሕጂ ብዙሓት ኣሕዋትና ኣብቲ ሎው ኤነርጂ ኣለዉ። ምሽ ኣለካ ከምዚ 10 ግዜ እንድሕር ክፉእ ጥራይ ትሰምዕ ኮንካ ናይ ካልእ ሰብ ወይ ክሲ ጥራይ ከምዚ ዝፃረፉ ቦታ ጥራይ እንድሕር ኣለኻ ንዓኻ ኣይፅቡቕ፣ ነቲ ዝፃረፍ ኣይፅቡቕ፣ ነቲ ዝፅረፍ ኣይፅቡቕ። እዚ ኩሉ ሕጂ ቶክሲክ እዩ ማለት ኤነርጂ ናትካ የትሕቶ እዩ ማለት እዩ። ተረዲእኻኒ? ዓበ ኣርእስቲ እንድዩ ግን ንዓይ ኣገዳሲ እንታይ እዩ፣ ከመይ ገይሩ እቲ ሰብ ካብ ከምኡ ከዓ ክወፅእ ይኽእል። ብዛዕባ ከምኡታት ኢና እቲ ናተይ ኣፍልጦ ጀነራል ምሻለካ ብጠቕላላ። ንኣብነት ብዙሕ እንድሕር ናብ ደገ ኣብ ገዛ ተዓፂኻ ክትውዕል የብልካን። ኣብ ቀጠልያ ቦታ ክትከይድ ኣለካ፣ ፍሬሽ ኤር ማለት ኣብ ደገ እንድሕር ብውሕዱ ሰዓት ክትወፅእ ኣለካ፣ ስፖርት ክትገብር ኣለካ። ምሕምባስ ፅቡቅ እዩ፣ ሳውና ፅቡቅ እዩ። ነብስኻ ከዓኒ እንድሕር ጭንቀት ገለ ዝስምዓካ ኣሎ ብዙሑል ማይ ክትሕፀብ ምሻለካ ከምዚ ብዙሕ ክስታይ ቴክኒክ ኣሎ። ሙዚቃ ጥዑይ ንዓኻ ርግኣት ዝህበካ ክትሰምዕ፣ መዝሙር፣ ጸሎት፣ ብዙሕ ብዙሕ ኣሎ፣ ብዙሕ ብዙሕ። ወይ ትፅሕፎ እቲ ዝርብሸካ ዘሎ ፅሒፍካ ትድርብዮ። ትርዲኻኒ? ባዕልኻ ክትገብሮ ትኽእል። ከመይ ጌርካ ጥራይ እስኻ ኣብቲ እንታይ ድዩ እቲ ፀገም መሲልካ፣ ብዙሕ ግዜ ኣብ ዲፕሬሽን ዘለዉ ሰባት ወይ ኣብ ታሕቲ ሙድ ዘለዉ ንኽብገሱ ነብሶም ከበግስዎ ብጣዕሚ ይኸብዶም። ተረዲኻኒ? ሓይሊ የብሎምን ንኸምኡ ከማን። ተረዲኻኒ? ገሊኦም ኣብ ዓራት ጥራይ ዝውዕሉ ኣለዉ፣ በቃ ሓደ ክገብሩ ዘይክእሉ። ተረዲኻኒ? በቃ ነቲ ኣብ መግቢ ኢሎም ጥራይ ዝስስኡ። ዲፕሬሽን ከምኡ ዝገብረካ ኣሎ። ተረዲኻ? ኩሉ ይፅልምተካ፣ ፀልማት ጥራይ ክፉእ ጥራይ ከዓ ይረኣዮም ኣብ ሓንጎሎም። ከመይ ጌርካ ካብ ሕጂ እዚ ሕጂ ክፉእ ሎው ቫይብሬሽን ኤነርጂ ይበሃል። ግን ድሓን ነዊሕ እንዲና ተዛሪብና ኣሎ። ንዓኻ ሕጂ ብሓፂሩ ኣይ ሆፕ ተረዲእካ ቁሩብ ኣንፈት። ሒዘኪ ተረዳትኒ ብሓቂ። ፅቡቅ ፅቡቅ፣ ናይ ብሓቂ ናይ ብሓቂ ፅቡቅ። ሓደ ካብቲ ዝድግፎ ነገር እዩ ማለት እዩ። እዚ ከዓ ንኩላትና ኣብ ስደት ንቕመጥ ዘለና ሰባት ዘጋጥመና ነገር እዩ፣ ካብ ነብሰ ጀሚርካ ማለት እዩ። ካባይ ከማን ኣነ ከማን ካባኹም ኩላትና ኩላትና ምሻለካ ብዙሕ ቻለንጅ እዩ ዘጓንፈና። ሕጂ እንታይ ድዩ እቲ ንዓኹም ዝብድለኩም ዝጎድኣኩም ስለ ዘይተንብቡ። እዚ ሕጂ ኣነ ፈላጥ ገለ ኣይኮንኩን፣ ግን ስለ ኢንትረስት ዝገበርኩ ስለ ዝግደሰሉ ስለ እቲ ሕብረተሰብ ከማን ማለት ኩሉ ግዜ ኣነ ካብ ብንእሽተይ ይገርመኩም ብሳይኮሎጂ ይፈቱ ነይረ። ተረዲኻኒ? ብሳይኮሎጂ ሰብ ስኒ ከመይ እዩ ጠባዩ፣ ስለምንታይ እዩ ጠባዩ? እቲ ሰብ እኳ ፈትዩ ይኮነን ዝፃረፍ። ተረዲኻኒ? እቲ ሰብ እቲ ወይ ኩሉ ሰብ እኳ ብውሽጡ እቲ ቀንዲ ክስታይ ለዋህ እዩ እቲ ሰብ። ተረዲኻኒ? ግን ምስቲ ግዜ ድዩ ገለ ድዩ ምሻለካ ጠባዩ ይቕየር። ተረዲኻኒ? እምበር ያ ጨካን ጨካን ዝበሃል ሰብ የለን ብተፈጥሮ። ተረዲኻኒ? ክውለድ ከሎስኒ ፅሩይ እዩ። ተረዲኻኒ? ቆልዓ ከሎ ድሓር እዩ እቲ ጠባይ እንዳኸፍአ ዝመፅእ ብዝተፈላለየ ምኽንያት ማለት እዩ። ጨካን ድዩ ያ ክስታይ ይኸውን ማለት እዩ። ተረዲኻኒ? ስለዚ ፍቕሪ ንባዕሉ እንድሕር ፍቕሪ ኣብ ሓደ ነቲ ሰብ እንድሕር ዘይነፀልካዮ ተጋግዩ ከሎ ከማን እቲ ፍቕሪ ንባዕሉ ናብ ጥዑይ ቦታ መገዲ ከብፅሖ ይኽእል እዩ። ተረዲኻኒ? በርከ ፍቕሪ ካብቲ ዝሓየለ ካብቲአን ዝሓየለ ሃይ ቫይብሬሽን ኤነርጂ እየን። ተረዲኻኒ? ወይ ንኣብነት ክንደይ ሻብ ኣጓኒፍኒ ኣሎ ንዓይ መሓዛይ ገለ ከማ ንኣብነት ሕጂ እዩ ግን ዝርዳእኒ እዚኢታት እንዳንበብኩ ዘይዝርስዖ ክንደይ ሻብ ከምኡ ኣጓኒፍኒ ኣሎ። ኣነ ንሕጂ ፍልይቲ እየ ክብለኩም ኣይደልን እየ፣ ይሕውየ ገለ ከዓ ማለተይ ከይኮን ጌጋ ከይትርድኡለይ። ግን ሕጂ ትዝ ይብለኒ መሓዛይ ንኣብነት ሓሚማ ነይራ፣ በቃ ከምዚ ሚግሬነ በቃ ወላ ሓደ ክትርእያ ረብሽዋ ዓቕሊ ፅበት ገይራ ሚግሬነ ነይርዋ። እዚ ምሽ ኣለኩም እዚ ሚግሬነ እዚ ርእስኻ ከቢድ ዘሕምመካ፣ ጸልማት ጥራይ ልቺ ከማን ዓይንኻ ዘሕምመካ ከምኡ ሒዝዎ። ሕጂ ኣጋጣሚ በቲ ከባቢ ነይረስ ክመጽኣኪ ኤልያ፣ ውይ ሓሚመ ኣለኹ፣ ዋይ እሞ ሓንሳብ ሰላም ክብለኪ ጥራይ ኣቱ ገለልያ ከይደ ኣይተኣምንንን፣ ሻሂ ሰትየ እቲ ሚግሬን ጭራሽ ከይዱ፣ ጭራሽ ከይዱ ካብኣ። ተረዲኻኒ? እወ መርዘን። ሕጂ ሽዑ ትብለኒ፣ እዋ ስምሩ ኣቲ እንታይ ደኣ ነይሩ እቲ፣ እዋ ሓወይ ትብለኒ፣ ዋ ከይተረድኣኒ ሓወይክ እሞ ማለት ተራኺብና ሻሂ ሰቲና፣ ቡን ድያ ገለ ዝኾነ ቅልጡፍ ነገር እያ ገይራትለይ፣ ግን በቃ እቲ ቁሩብ ግዜ ዘዕለልናያስኒ በቃ ሓወያ በቃ እንታይ እሞ ክብለካ እየ፣ ተረዲኻኒ? ሕጂ እቲ ሰብ ንበዓሉ እንድሕር ካብቲ ዘለኻዮ ጸልማት ክትወፅእ ኣለካ። ሕጂ እዩ ግን ትዝክረን ከምኡታት ሕጂ ብዙሕ ኣጓኒፍኒ። ወይ ኣቲ እንታይ ደኣ እቲ ከምዚ ሓወይ ቀልጢፈ ይፈልጥ ነገር እየ ትብለና። ኣባላይ ፈሊጥካ ኣለኻ? ያ ያ፣ ተረዲእክ። ተጠቂምክዮ ዝነበርኪ ኤነርጂ፣ we are energy holders ኩልና፣ ሙሽ? እወ፣ ሕጂ ኣነ ሽዑ፣ እወ፣ በዚ ዘንብቦ ዘለኹ ሕጂ እቲ ኤነርጂ ናተይ እዩ የሕውይዋ። ቫይስቱ፣ ተረዲእካኒ? እቲ ኤነርጂ ናተይ፣ እቲ ዕላል፣ እቲ በቃ መሻለካ እቲ ግዜ ብሓንሳብ ምሕላፍና ብኸመይ እያ ሓውያ። ኒክስ፣ ወላ ሓደ ካልእ ኣይኮነን፣ ተረዲእካኒ? ሕጂ እዩ ግን ዝርዳእ ነዚኢታት እንዳንበብኩ ገለ። እሞ ኣነ ግን እንዳሰሓቅኩ እንተኢለያ፣ ሽዑ ኣይ ከምኡታት ኣይንብብን እየ ነይረ ብቲ ግዜ እቲ። ሽዑ ኢለያ፣ ዋው፣ እሞ ኣነ ባዕለይ የሕውየኪ፣ እንታይ ትብልዮ እዚ ገለ ኢለያ፣ ከምዚ እንዳሰሓቅኩ ገለ፣ ምሻለኩም ከምዚ ብኣይ ሓዊኺ ኢለያ፣ ግን ኣይርድኣንን እዩ። ሕጂ ግን ይርድኣኒ እዚኢታት ከንብብ ከለኹ። ስለዚ፣ ያ፣ እዚ ትብልዮ ዘለኺ ሓፍትና፣ ሽምኩም መን እዩ ዝበሃል? ይቕሬታ። ስምረት፣ ስምረት። ኦኬ፣ ስምረት ሓፍተይ። ያ፣ እዚ ትብልዮ ዘለኺ ዋላ ንዓይ ከማን ኣጋጢሙኒ ኣብ ነብሰይ ማለት እዩ። ኣነ ዘይኮንኩ ከምኡ ገይረስ፣ እንታይ ደኣ፣ ኣብዚ ዓዲ ዝኣተኹሉ ትሕቲ ዕድመ እንድየ ኣነ ኣትየ። ሕጂ ኣብ መንገዲ ከዓ ከምዚ ቁሩብ፣ ከምዚ ንኩሎም ኣሕዋትና ሓደጋ ዘጋጥሞም ከምኡ ዓይነት ኣጋጢሙኒ ነይሩ ንዓይ እውን። እወ። ሕጂ ኣብዚ ዓዲ ምስ ኣተኹ ሓንቲ ጻዕዳ ጀርመናውያን ማለት እዩ፣ ብጣዕሚ ንፉዓት እዮም። ምስኣ ከይደ ሻሂ ሰቲ፣ ስትረስ ክህልወኒ ከሎ ገለ መለ ዝኾነ ነገር ይገብር ገለ ስለ ዝነበርኩ ይፈኽሰኒ ነይሩ ብሓጺሩ። ማራ በቃ ደስታ ይስምዓኒ፣ ትፈልጢ ዲኺ? ያ። ሕጂ ኣምላኽ ሰብ ይሰደልካ እንድዩ፣ በቲ ናተይ እምነት ማለት እዩ። ግን ኩሉ ግዜ እንድሕር ደኣ ጽቡቅ ጌርካ ክትሓስብ ወይ እውን ኣስፊሕካ እንድሕር ሓሲብካዮ ግን እቲ ሰብስ ማዕረ ክንደይ ኣብ ህይወትካ ከም ዝጠቐመካስ በቃ ክትርስዖ ዝበሃል ኣይትኽእልን ኢኻ። የስ፣ የስ፣ ሓቅኻ። ሕጂ እሳ ምሳይ ሳይትፈበይንጎም ትገብር፣ ብሓንሳብ ንኸይድ፣ ኣይስ ንበልዕ፣ ቫስ ቫይስ ሽቫስ፣ ዝኾነ ነገር ንርኢ፣ ከምዚ ኣለኩም ምሽቶ ብጣዕሚ ብጣዕሚ በቃ ሓጊዛትኒ። እዚ ሕጂ ንኻልኦት ሰባት ከምዚ ኢለ ከዕልሎም ገለ ከለኹ ፍጹም እዮም በቃ ዘይኣምኑኻ። ዶክተር እንድሕር ኣስተብሂልካ እንታይ ትብል ኣለኻ ገለ ገለ ይብሉኻ። ኖ ኖ፣ ይኣምነካ እየ። እስኻ ሕጂ ብጸልማት ስለ ዝነበርካ በቃ ልቺ ኮይናትልካ ብርሃን። ያ፣ ሽዑ እቲ ሽዑ ግዜ ኣነ ትምህርቲ ክጅምር ከምዚ በሸፍቲ ግን ክኸውን ከም ዝለካ ምሽ በሸፍቲ ክኸውን ገለ ከምኡ ይደሊ ነይረ በቃ። ግን ታሴራ ገለ ስለ ዘይረኸብኩ ድሕሪ 6 ወርሒ ሰሊጥኒ በቃ በቢሉ ኣለካ ምሽ በቃ ህይወተይስ ብጣዕሚ ብጣዕሚ ጽቡቅ ኮይኑ ዋው፣ ከምዚ ከዓ ክሰምዕ ጽቡቅ። ብራቮ። እንታይ ትገብር ኣለኻ? ይቕሬታ፣ ሓጺር ነቲ ሓውና ከዓ ክነዛርቦ መታን። ያ፣ ich bin Elektriker፣ ናይ ኤሌክትሪክ እየ። ዋው፣ wirklich? Und wo wohnst du? ኣበይ ኣለኻ? ኣብ ሃኖቨር። Oh, ich bin stolz auf dich. Wirklich. Danke schön, danke. ያ፣ መጀመርያ ኣብ ክራንክንሃውስ ጀሚረ ነይረ፣ ሜዲሲን ፋኽ ኣንግሽቴልት። ዳሕራይ ኣብ ክሬብስ ኣብታይሉንግ ምስቲ ኣነ ዝመጻኹ ኣብዚ ናይ ኦንኮሎጂ ማለት እዩ። እወ። ከምዚ ሚት ሜንሽን ክሰርሕ በቃ ማራ እዩ ደስ ዝብለኒ ነይሩ። ግን ኣብ ኦንኮሎጂ ኮይኑ ብዙሓት ሰባት ይሞቱ ገለ መብተት። እወ፣ ከቢድ እዩ ሓቢቢ። ያ። ያ፣ ዳሕራይ ሽዑ ጋንስ ዋስ ኣንደረስ ጀሚረ ሽዑ ግን ያ፣ habe ich geschafft. ዋው፣ wirklich, ich bin stolz auf dich. ብጣዕሚ እዚኦም ገሊኹም እኳ ክትነፍዑ፣ ኣነ እኳ ብጣዕሚ እዩ ዝገርመኒ። ትፈልጥ ዶ ኣብዚ ዝዓበዩ ክንደይ ምሳና ኣለዉ ኣውስቢልዱንግ ገለ ዘይብሎም፣ ንስኻትኩም እዚ ኩሉ መገዲ መጺኹም ከምዚ ክሰምዕ ከለኹ ብጣዕሚ ግሬት እዮም። ያ፣ ናተይ ግዳ ተሒዝካዮ ከም ዝበልኩ ዋላ እውን እቲያ ሰብ ምሳይ ዝነበረት ብጣዕሚ እያ ሓጊዛትኒ። እዚ ክብለኪ ከለኹ በቃ ሞራል ሂባትኒ። ዘድልየኒ ነገር ከመይ ገይረ ማለተይ ሲ ኣነ በቃ ቋንቋ ቀደም ክመሃር ኣለኒ ይብሎም፣ ንሶም ንትምህርቲ ኣሕሊፎም። ዋው፣ ሃሎ። ትኽእሎ ኢኻ፣ ሻፍ ስለ ኢሎም ከምዚ ሪያል ሽሎ ክህልወካ ኣለዎ ኢሎም ማለት እዩ። ናብ ከምኡ ዓይነት ትምህርቲ እትዮም። ዳሕራይ ንሱ ከይገበርኩስ ክገብር ኣይክእልን እየ ነይረ እቲ ቤሩፍ። ያ፣ ዋው፣ ብራቮ፣ ብራቮ። ክላስ የድልየካ። ብጣዕሚ። ብዝኾነ እዛ ዓዲ ጥዑማት እዮም እዞም ዓዲ ሓቂ ዘረባ። እወ ርኢኻ፣ እስኻ ሕጂ ጽቡቕ ኤነርጂ ኣለካ፣ ፖዚቲቭ ስለ ዝኾንካ። እንታይ ድዩ ከዓ መሲልካ የሕዋተይ፣ እቲ ናትካ ቫይብሬሽን ላዕሊ እንድሕር ኮይኑ፣ እዚኣ ከዓ መወዳእታ ክብለኩም ሽዑ ነዚ ጋሻ ከዓ ነዊሕ ኣጸቢናዮ፣ ቅሬታ ዝጋሻ። እቲ ቫይብሬሽን እንድሕር ላዕሊ ኮይኑ፣ ሕጉስ እንድሕር ኮንካ ወይ ፖዚቲቭ እንድሕር ኮንካ፣ ርኢኻ እስኻ ብሩኽ እዮም እዚኦም ዓዲ ትብል ኣለኻ ምሽ? ብጣዕሚ ጽቡቕ። ስለምንታይ? ብሩኻት እዮም ዘጋጥሙኻ። እቲ ዝበልካዮ ኢኻ ትስሕብ። ከምዚ ማግኔት ኢና ንሕና። እቲ ናትካ ኤነርጂ፣ እቲ ስኻ ዝመስለካ ምሻለካ ከምዚ ክኸውን እዩ። እንድሕር ቀጻሊ ትፈርሕ ኮንካ፣ እንድሕር ኣስተብሂልኩም ይሕዋተይ፣ ካልእ መዓልቲ ዝያዳ ክንዛረበሉ እንዲና። እስኻ እቲ ከክፉኡ ከማን 10 ግዜ እንድሕር ሓደ ነገር ኣብ ሓንጎልካ ይረኣየካ ኮይኑ፣ ውይ ከምዚ ጥራይ ከይገብሩኒ፣ ውይ እዚኦም ከምዚ ስራሐይ ከውፁኒ፣ ንኣብነት ቀሊል ነገር እያ፣ ስራሐይ ውይ ከይውፁኒ፣ እዚኣ ከዓ ተጋጌ፣ ሎሚ ከዓ ደንጌ፣ 10 ግዜ እንድሕር ንሓንጎልካ ትርብሾ ኮንካ፣ 10 ግዜ ከዓ ትፈርሕ እንድሕር ኮንካ፣ ናይ ስራሕ ሕጂ ቀሊል እንድዩ፣ ግን ካልእ ከዓ ከምኡታት ምሽ ኣለኩም፣ ባዕሉ ሽዑ የጓንፈካ። ስለምንታይ? ትስሕቦ ኣለኻ፣ ማኒፌስት ትገብሮ ኣለኻ፣ ማኒፌስት ነው። እዚ ከዓ ክርድኣና ኣለዎ። ስለዚ ኩሉ ግዜ እቲ ንሓስቦ ከዓ ክንጥንቀቀሉ ኣለና። እዚ ክብለኩም ይደሊ። ማለት ኣስተብህሉ እሞ ንባዕልኩም፣ ንኣብነት ቪዙዋላይዝ ንገብር ሓደ ነገር ምሽ፣ ብንእሽተና ሕጂ ብዙሕ ግዜ እንታይ ንገብር ነርና? ዋው፣ ባባ እዚኣ ጫማ እንተዝገዝኣለይ ወይ ስረ እንተዝገዝኣለይ 10 ግዜ፣ ሽዑ የጓንፈካ ወዳ ይገዝኣልካ ምሽ ኣለካ። ወይ ካልእ ከማን ቪዙዋላይዝ እንድሕር ጌርካ፣ ባዕልኻ ትስሕቦ ኣለኻ ማለት እዩ። 10 ግዜ እንድሕር ከም ስእሊ ስኢልካዮ፣ ብኸምኡ ከማን መወዳእታ ሓንቲ ቴክኒክ ክነግረኩም እየ። መወዳእታ፣ ሽዑ እዚ ጋሻ መወዳእታ ዝኣተው ከነዛርቦ እንታይ ክትገብሩ ኣለኩም መሲልኩም? ከም እዚ ከማን ኣብቲ ማኔጅመንት ይምህሩኻ እዮም ወይ ኣብዚ ከምዚ ሞቲቬሽናል ክስታይ፣ ፐርሰናል ዲቨሎፕመንት ኮርስስ ይምህሩኻ። ቅድሚ ምድቃስካ ዝበለፀ ክትገብሮ ትኽእል፣ እቲ ክትበፅሖ ትደሊ ሕልሚ፣ በቃ ክትድቅስ ድቃስ እንድሕር ኣቢካ፣ ኣብ ክንዲ እዚ ዶ ገይረዮ፣ እዚ ዶ ከዓ ፅባሕ ክገብር ኣለኒ፣ ፅባሕ ከዓ ክንዲ ዝቆፅር ኣለኒ፣ እንዳቲኦም ኣውስለንዳ ብሃደ ገለ ኢልካ ኣብ ክንዲ ትጭነቕ፣ ቅድሚ ምድቃስካ ናይ ብሓቂ እዚኣ ቴክኒክ ብጣዕሚ ፅብቕቲ እያ። ድቃስ እንድሕር ኣቢካ እቲ ሕልሚ ናትካ ትስእሎ፣ በቃ ትስእሎ፣ እንዳሰኣልካዮ ትድቅስ ከም ዝፍፀም ዘሎ። ሪሊ ሽዑ እንታይ እዩ እዚ? በቲ ሓደ ወገን ደስ ዝብለካ ኢኻ ትስእል፣ እቲ ፀፅቡቑ ኦፍ ኮርስ ያ፣ ክትስሕቦ ትደሊ ኣብ ህይወትካ ትስእሎ። ብኸምኡ ሽዑ እንታይ ይገብረካ? ሪላክስ የምፃልካ። ከም ትረኽቦ ከዓኒ ክትኣምን ኣለካ። ምሻለካ ሕጂ ንኣብነት እንድሕር ሲንግል ወዲ ኣለኻ፣ ሰበይቲ ገና ዘይብልካ፣ ወላ ሓደ ኣብዚ እዋን እዚ ነፃ ዘለኻ፣ በቃ ከመይ ዓይነት ጓል ኣንስተይቲ ኢኻ ትደሊ ከማን ኢልካ ጃስት ክትስእል ትኽእል ኢኻ። ሽዑ ብኡ ትድቅስ፣ ተረዲኻኒ? ከምዚ ጃስት ጠባያ፣ ፀጉራ ወይ ወትኤቨር እቲ ኣገዳሲ ንዓኻ ትብሎ ትስእላ ምሽ ኣለኩም። እቲ ትፈትዎ ጥራይ ከዓ ምሽ ኣለኩም፣ ከምዚ ክትከውን የብላን ዘይኮነስ፣ በቃ ህድእቲ ድዩ፣ ተስሕቐካ ጓል ድዩ፣ ወይ ምስኣ ፅቡቕ ትረዳዳእ፣ ብዛዕባ ኩሉ ክትዛረብ ትኽእል፣ ትርዳእካ ኩሉ፣ ያ ነፃ ኮንኩም ህይወትኩም ኣብ ኩሉ ከምዚ ቪዙዋላይዜሽን። ሽዑ በቃ ናይቲ ሰበይትኻ ዘይተፈጠረት ዘላ ትፈጥራ ባዕልኻ ብሓንጎልካ። ብእውነት እዚ ሕጂ ቴክኒክ ትስሕቕዎ ትኾኑ ምናልባት፣ ኣይ ሆፕ ክርድኣኩም። ኣገዳሲ እዩ ከምዚ ቴክኒክ ንረክብ። ሽዑ ካብቲ ዘጨንቐካ ዘለኻ ትወፅእ ኣለኻ። እቲ ሕልሚ ከምዚ ሪላክስ ይገብረካ ኣሎ። ብኡ ጌርካ ከዓ ትድቅስ። ኣበይ ኢኹም ትራኸቡ ትኾኑ ይረኣየካ። በቃ ኣበይ ኣብዚ ከምዚ ቦታ ክሪኣ እየ፣ በቃ ኣብ ሾፒንግ እንዳኸድኩ ሓደ መዓልቲ ከምዚ ዝኾነ ስእሊ ፊልም፣ ከምዚ ፊልም ትሪኦ ባዕልኻ ፊልም ትሰርሕ፣ ፊልም እንዳሰርሕኻ ከዓ ፅቡቅ ትድቅስ፣ ፅቡቅ ከዓ ትሓልም ብዘይ ስትረስ። ኣብ ክንዲ ውይ ከምዚ ባ ኣውስለንዳ ብሃደ ከዓ ገለ ወረቐት ፅሒፎምለይ፣ ገለ ፅሒፎምለይ ስቕ ኢልካ ኣብ ክንዲ ትዛረብ ትጭነቕ፣ በቃ ትበፅሖ ናይ ሰበይትኻ ድዩ፣ መፃኢት ሰበይትኻ፣ ናይ መፃኢ ስራሕኻ ድዩ፣ ገንዘብ ክንደይ ከም ትእቱ ድዩ፣ እቲ ንዓኻ ደስ ዝብለካ ኣገዳሲ ብህይወትካ ጎዲልካ ዘሎ ከምኡ ጌርካ ከይተረድኣካ ክትስሕቦ ትኽእል ኢኻ። እቲ ፅቡቕ ትስሕቦ፣ ብኡ ጌርካ ከዓ ትድቅስ። ሕልሚኡ ግን ያ ይፍፀምካ ኣብ ሓደ መዓልቲ ኣብ ህይወትካ፣ you know? በቃ። ኣነ ዳ ፀባ ሰትየ ድቅስ ነይረ። እዚ ምሸት ያብኒ ነይሩ ሓደ ቁሩብ ግዜ። ሽዑ ለይቲ ሓቂ ዘረባ ስፖርት ክትሰርሕ ንኣካላትና ፅቡቅ ኣይኮነን። ማለት ኣካላትና ኣብቲ ሽዑ ግዜ ክዕርፍ እዩ ዘለዎ። እወ እወ። ኣነ ግን ምሸት ኣብ ገዛይ በቃ ፅቡቅ ገይረ ስፖርት ይሰርሕ፣ ፀባይ ሰትየ በጥ እየ ደቂ ሽዑ። እዚኣ ትሪክ ነይራትኒ ናተይ ማለት እዩ። ምናልባት ንካልኦት ሰባት ትሕግዞም ትኽእል ትኾነ። ኦኬ ደሓን፣ ፀባ እዩ ዝሕግዘካ ንዓኻ ዲኻ ትብለኒ ዘለኻ ሓቂ? ያ፣ ፀባ ንዓይ ይርቅሰኒ በቃ በጥ የብለኒ። ኦኬ ኦኬ፣ ሕራይ፣ ኦኬ ቦዝ፣ ያ ደሓን፣ ኦኬ ፅቡቅ ፅቡቅ ቤላ፣ ኣይድልየካን እዩ ንዓኻ እሞ። ኦኬ፣ ብምንታይ ግን ኢለካ ቪዝዋላይዜሽን ግን ናይ ብሓቂ እዚ ኩሉ ዝብለኩም ዘለኹ። ኦኬ፣ ሕጂ ነዚ መወዳእታ ጋሻ ክንሰምዖ እሞ ሽዑ ክንወፅእ ኢና። እሺ፣ እውይ 3:30፣ በስመ ኣብ። ሰላም ሓወይ ዲመን። እስከ Yeah, hello. Good evening, everybody. ከመይ ኣምሲኹም? ኩሉ ሰላም ሓወይ። ሞርኒንግ ይኸውን ዘሎ። ኣነ ሕቶ ኣለኒ ንዮርዳ ኸ ድሓታ ደሊ ኣብ ገለ ኣጋጣሚ ስለ ዝፈልጣ። I know she's a motivation speaker እንድያ። ኦኬ። Just ዮርዳ ፈቃደኛ ዲኻ ክትምልሲ? ሃይ ዲማን፣ ያ ደስ ይብለኒ፣ ደስ ይብለኒ፣ ሕተተኒ። Yeah. What do you know about ስፒከር ስሙር እያ ኣውራ ስምረቲና ኣዝያ ሞቲቬሽናል ስፒከር እያ ካሳ ካባይ ንላዕሊ። ኦኬ ሕተተኒ ማዕረ። እንታይ ኣለክ ድሃይ ብዛዕባ ሃይፐርቨርስ? You are the one motivator ስለ ዝነበርክኡ። We just invest a thousands dollar፣ ብዙሕ ኢንቨስት ጌርና፣ we just got scam. I don't know፣ ክተብርህልና ትኽእሊ? ምን ኣይተረዳእንን ሕቶኻ። ሕራይ። ንዮርዳ፣ she knows what I'm talking about. እዚ ሕጂ ከማ ንዑ ኤዲት እንዳገበርኩ እየ ደለኹ። ኤቭሪቲንግ እቲ ኣብ ስራሕ ደሎ ድዩ፣ እቲ ብዛዕባኡ ደሎ መግለፂ ድዩ፣ ኣብቲ ቻነል ኣብ ንስሪ ዩቲዩብ ተኸታተል። እዚኣ ናይ ሓፍትና ገዛኣን ኣርእስታን እያ። ክትረኽበኒ ተሊኻ ከዓ you can ask me private anywhere ማለት እዩ። ጃስ ካባኻ ንላዕሊ ኣነ ገዛ ኣይሰራሕኩን ኣብኡ ወይ ኣብ ናተይ ገዛ ኣይኮንካን ነርካ። ኣነ ንስኻን ጉዕዞ ኣራኺቡና፣ ሂወት ኣራኺቡና፣ ተጓዒዝና። ኣብኡ ሞቲቬት ክገብር ከለኹ ከዓ ማይንድሰት እየ ሼር ዝገብር፣ ርድኢተይን እምነተይን ማለት እዩ። Which is, it's my life. I was sharing my life, just my life. And ብዛዕባኡ ግን ትፈልጠኒ ኢኻ ትመስል ዘለኻ ብፅቡቅ። ኣብ ፌስቡክ ኩሉ ሰዓት ኣለኹ ላይፍ። ዕድመ ገይረልኩም ቀንየ ንኩልኩም፣ ኩልኩም ማለት እዩ። ንኤቭሪባዲ ኣዋጅ ክእውጅ ቀንየኡ ወላ ሓደ ሰብ ኣይነበረን። ላይፍ ነርና ብቀዳማይ ሰለስተ ሰባት። እቲ ተመልአ ቪድዮ ከዓኒ ፕሮፐርሊ ከመይ ይኸይድ ኣሎ ከዓኒ ኣብቲ ንስሪ ዩቲዩብ ተኸታተለኒ ማለት እዩ። ኦልሬዲ ፅባሕ ድሕሪ ፅባሕ ገፁ በብፓርቲ ይወፅእ ኣሎ። እዚኣ ግን ናይ ሓፍትና ኣዝዩ መሳጢ ድኾነ ናታ ንዓይ ድምችኣኒ ዓይነት ኣርእስቲ እያ ክትምህር ኣምስያ። ንዓኣ ንገድፈላ ማለት እዩ። ኔክስት ማማ። ኣብ ዝኾነ ቦታ ክትረኽበኒ ትኽእል ኢኻ ማለት እዩ። Thank you ዲማ። ኦኬ ዮርዳ። ያ ግን ሶሪ ስምረት ሓፍትና። ያ። I don't mean to interrupt you፣ ግን ንዮርዳ ብኻልእ ኣጋጣሚ ኣብ ፕራይቬት ቲክቶክ እውን ፅሒፈልክ እየ። ግን እዚ ሓፈሻዊ ንዓኽ ብውልቂ ድምልከት ኣይኮነን፣ ግን ከምቲ ኣባል ስለ ዝኾንክሲ ብዙሕ ገንዘብ ኢና ኢንቨስት ጌርና፣ ግን ስካም ከም ተገበርና ኢና ንፈልጥ። I don't know እስኺ how far you know about this. ኣብቲ ብቐዳማይ ካርማ ክምለስ እዩ ገለ ኢልካ ዝፀሓፍካለይ? Yes፣ ኣነ ፅሒፈልኪ ያ። 10,000 ዶላር ኢንቨስት ፈቃደኛ ኣይኮንኩን ንዓኻ። እስኻ ካርማ ናትካ ክፈል፣ ኣነ ናተይ ከሲስና እውን ኣለና ዮርዳ። ከሲስና እውን ኣለና። ስእልኽን ፕራይቬት ክትሰይክን ያ you know because ሓቀኛ ሰብ ኣይኮንክና። ሕጂ ሶሪ ስምረት ሓፍተይ። ሕጂ ረስፐክት ናይ ስምረት እንድዩ እዚ ሩም ናይ ፃድቕ ክትኮኒ ኣይትፈትኒ። ከምዚ ጌርካ ኣይተጠፋፊ። Let me speak. Leave her alone. Let me እዚ ናይ ስምረት ሩም እዩ። እዚ ናይ ስምረት ሩም እዩ። Let me speak. ሰብኣይ እንድሕር ኮንካ ኣብቲ ሩም ምፀኒ፣ ኣብ ዩቲዩብ ምፀኒ፣ ኣብ ላይፍ ምፀኒ። Just hide yourself. ተሓቢእኹም ሓሰውቲ ንኤርትራውያን ገንዘብ በሊዕኩም ተሓቢእኹም ኢኹም ዘለኹም። ተኸሲስኩም ኣለኹም። እስኻ ኢቭል ኢኻ። ኢቭል ኢኻ ስኻ። እስኪ ክትርከቢ ኢኺ ጀርመን ክትነብሪ። ኣይተድክመንን ኢኻ። ኪድ ንሳሚ ንሕተቶ። ናይ ሰብ ገንዘብ በሊዕኺ ኣይትድቅስን ኢኺ። ሰብኣይ እንድሕር ኮንካ ልዕሊ 100,000 ኢንቨስት ደይማን ደይማን ደይማን። ሓንሳብ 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 ዮርዳ ሓፍተይ። ኮንካ ንሳሚ ንሕተቶ። ሓንሳብ እሞ ዮርዳ ሓንሳብ ሓርቂ ኣለኺ። ሓንሳብ እባ ሓደ ክልቴኹም ሓንሳብ ዮርዳ ስምዕዮ፣ ክልቴኹም ተመላለሱ ብርጋታ። ሓንሳብ ኣሕዋተይ። ኣይምልሳ ሰብኣይ ትኾንካ። ስለምንታይ ትሓርቂ ኣለኺ? ሓሪቐ ዛረበክ ኣለኹ ኣነ። እስኻ ናይ ገንዘብ ተበላዕና ንሕና ኢና። ስለምንታይ ትሓርቂ ኣለኺ? ኣብዚ ስለ ዝተዛረብኩ። ኣብ ፌስቡክን ኣብ ዩቲዩብን ኣብ ኩሉ ወፂአ ኣነ ንህዝበይ ይሕግዝ ኣለኹ። ኪድ ናይ ባዕልኻን ናይ ህዝብኻን ድምፂ ኩን። ስምረት ሓፍተይ፣ እታ ክስተ ክሰደልኩም እየ ንኩልኹም። ኣብ ዩቲዩብ ወፂኣ ደላ ስእላ ተዘርጊሑ ኣሎ። ታውዘንድስ ዶላር ኤርትራውያን ገንዘብ በሊዖም ኣለዉ እዞም ሰባት እዚኦም። ትንክፍ ስለ ዘበልኩ እያ ተዕገርግር ደላ። I just patient already። እቲ ገንዘብ ገቢርና ኢና። ዮርዳ ዘረባ ሰብ ባ ስምዒ ወዲ እባ። ሃሎ ሃሎ ዮርዳ። ንደቂ ኣንስትዮ ኖ ኖ ዮርዳ፣ ክነግረኪ ዮርዳ፣ ዮርዳ። ኦነስት ስለ ዘይኮንኪ ኣነ ኣይተፃረፍኩን። መን እቲ ክትበሃል እታ ኣጆና ገዛና ኩሉ ትብል ዘለኺ ወይ ትማብልያ ወይ ከዓ ሓዲኦም ይዛረቡ። ዮርዳ። ሓዲኹም ተዛረቡ፣ ቀሲልኩም ተራዳድኡ ወይ ቀሲልኩም ከዓ ቆፀራ ግበሩ። ስምረት። ኣፍቂደ ሓቲተ፣ ፈቃደኛ ዲኺ ኢለ ሓቲተ እያ። እንታይ ትዛረብ ኣለኺ ዮርዳ? ስምዕዮ ነዚ ወዲ። ኣይሰምዐን ኣይሰምዐን። ኣይተዛረበተን። She knows what she doing። እንታይ ከም ዝገብረ እንታይ ገይርኪ? እንታይ ገይርኪ? ኣይሰምዐን። ቴንኪ ስምረት፣ የቀኒየለይ። ሰብኣይ ትኾንካ ኣብ ሚድያ ይምፀኒ። ወፂአ ኣለኹ ኣነ ኣብ ሚድያ ይምፀኒ። ኣሕዋተይ ኤርትራውያን፣ ኣነ I'm sorry, I don't mean to interrupt you። ኣብ ሚድያ ይምፀኒ ኣብ ቅድሚ ኩሉ ህዝቢ። ኣነ ብስነ ስርዓት ኣፍቂደክ። ሰብኣይ ትኾንካ ኣብ ሚድያ ይምፀኒ። ኣብ ሚድያ ኣብ ናተይ ፓልቶክ ኣብ ናተይ ሩም ምፀኒ፣ ኣብ ንስሪ ቲዩብ ምፀኒ። ስምረት እንዳሰማዕክኒ እዚ ቅዳሕ እውን ክህሉ ይኽእል እዩ። ሰብኣይ እንድሕር ኮንካ ኣብ ሚድያ ኣለኒ፣ ብኣካል ቪድዮኻ ወሊዕካ ብኣካል ብቀዳማይ ዓዲመ እየ፣ ቪድዮኻ ወሊዕካ ናይ ሰብኡት ጌርካ ኣብ ፌስቡክ ምፀኒ ላይቭ፣ ኣብ ዩቲዩብ ምፀኒ። ለሚስ ዋላ ሕጂ ቪድዮ ኩሉ ዕኽል እያ። ክትገብረኒ ግን I don't have time for you, okay? I'm not attack you። ኣነ ሓቲተኪ ኣፍቂደኪ። ኦኬ ያ ክትወፂ ኢኺ እንተ ኣብዚ ኩሉ ክትሃድሚ ኢኺ። ደመስግነኪ እብለካ። ነቲ ኩሉ ህዝቢ ግና እብለካ ኣለኹ፣ ኣነ ዕጥቕቲ ሰበይቲ እየ። ኣብ ሚድያ ይምፀኒ ቪድዮኻ ዝገበርክዮ ስለ ትፈልጢ ኢኺ። ኣብ ዩቲዩብ ክል እንታይ ወፂኹም ኣለኹም። ሓራይ ቻው፣ ጉድ ናይት ዝሓፍተይ። ሕጂ ቪድዮኻ ወልዕ። ጉድ ናይት ዝሓፍተይ። ሕጂ ቪድዮኻ ወልዕ። ሕጂ ካልኦት ኣይንረብሽ። እንድሕር ተዛርብኒ ፈቃደኛ ተዘይኮንኪ ካልኦት ኣይንረብሽ። ኣነ ስምዒተይ ተቋፂረ ይዛረበኪ ኣለኹ። ስምዒት ገለ ዶ ግደፎ። ቪድዮኻ ወልዕ። Just open your video. ንህለኪ። You think I'm scared of you? ኣሽሓት ዶላራት ኢና ተበሊዕና ንፈርሕ መሲልኪ? ወሊዐልኪ ኣለኹ። ኣብ ዩቲዩብ ወፂእ ከለኺ፣ ኣብ ዩቲዩብ ወፂእ ከለኺ ሓፍተይ 100,000፣ ልዕሊ 1 ሚልዮን ዶላር ናይ ኤርትራውያን በሊዕኹም ኣለኹም ንስኽን መቃፍርትኽን። ኣነ ርእሲ ኣለኒ። ኣነ ብርእስኺ ሕጂ ዝመፅኺ ፃዶ ፃዶ ክትፃወቲ። ክሪፕቶ ምሂረ። ኤርትራውያን ግዜ ክመፅኡ ክትሕተቲ ኢኺ። There is time. There is time። ኣብዚ ግን ንኻልኦት መሲልኪ ፃድቕ ኮንካ ኣይትፃወትን ኢኺ። ገንዘብ ሰብ በሊዕኺ ኣለኺ። ሕጂ እንድሕር ብስነ ስርዓት ተዛርብኒ ትኽእሊ ተኾንኪ ብስነ ስርዓት ክንዛረብ። እንድሕር ብስነ ስርዓት ኣዛርብየ ኣለዎ። ኣዛርቢ ሓንሳብ ሚት ግዜ። ኣይጠቅመንን ኢኻ ስኻ ንዓይ። ኣቲ ሕማቕ ሪና ድመፃና ኢና ነዞም ኣሕዋትና ኢና ስቕና ዘለና። ጓል ኣንስተይቲ ንፃረፍ ኣይኮናን። ኣብ ዝኾነ ካርማ ክትከፍሊ ኢኺ። ዝገበርክዮ ስለ ትፈልጢ ያ ካርማ ኣሎ። There is time። ግዜ ክመፅእ እዩ። ኣብ ኪኸም ኣዴታት በኽዮም ኣለዉ፣ ኣቦታት በኽዮም ኣለዉ። 100,000 ዶላር ደወፍዩ ኣለዉ ብናትኩም ሞቲቬሽን። በእምሮይ ተጠቂምኩም በዓል ንስኻ ተሓቢእካ። ኣነ ግን ንህዝበይ የገልግል ነይረ 4 ዓመት ኣብ ሚድያ ኣለኹ ኣነ 4 ዓመት ሙሉእ ንህዝበይ ኣገልጊለ ኣነ። ኣብ መሶብ ሰሪቅኪ፣ ኣብ ፒራሚድ ሰብ ገንዘብ ሰብ በሊዕኪ ክትነብሪ፣ ኣብ ጀርመን ተቐመጢ። ዩቲዩብ ከይድኪ ረኣዮ መን ከም ዝኾንኪ። ደይትውልዕ ያዳ ቪድዮ፣ ቪድዮ ወልዕልክኒ ምሽ? ቪድዮ ደይትውልዕ ዳ ሰብ ድፈልጠኪ እኮ ኢኺ። ናይ ኣደባባይ ኣትዛርብዮ፣ ኣትዛርብዮ ንዓን ኣቡ ኣዛርብዮ። ኣብ ቪድዮ ንስኺ ክፈትዮ እቲ ቪድዮኻ፣ ኣንቲ መደናገሪት ክፈትዮ እቲ ቪድዮኺ። ሰራይ ሰራይ ሰራይ። ክፈትዮ መደናገሪት ሓሳዊት። እቶም በቃ በቃ የሕዋተይ፣ ሕጂ ዮርዳ ድሓን ሓፍተይ ማዕረ ክስታይ ኣብዚ ኣነ ክወፀልኪ እየ ስምረቲና። Thank you. ተዛርብኒ ዘይደለኽዮ ክወፅ ሓቂ ከይወፅእ። ይትረፈና። ከፊትኩም ኣብ ሚድያ ይምፁኒ። ስምረት ሓፍተይ። ክተዛርበኒ ዘይደለየት እኮ ኣነ ንካልኦት ክደፍር ኢለ ኣይኮንኩን። እቲ ሓቂ ንኸይወፅእ እንድዩ፣ እቲ ሓቂ ኣብ ዩቲብ ወፂኡ ኣሎ። ቅድሚ ወርሒ ተዘርጊሑ ኣሎ። እንታይ ከም ድገበሩ ናተይ ግደፍ እዩ። ኣነ ብውሕድ እየ ኢንቨስት ገይረ። ኣሽሓት ልዕሊ 100,000 ኢንቨስት ድገበሩ ኣሎ። ኣብዚኦም በሊዖም ኣሎ። እሳን ኣርባዕተ ሰባትን ኮይኖም በሊዖም ኣሎ። ሕጂ ብዚ መፅያ ፃድቕ ክትፃወት ኣነ ከምዚ ኮንኩን ኣነ ከምዚ ኮንኩን ክትብል it's not make sense። ንሕናስ ንኣሽቱ ኢና፣ መንእሰያት ኢና፣ ጎይና ክንረኽቦ ኢና። ዓበይቲ ኣለዉ ኣታሊሎም ደእተውዎም ገንዘቦም ኣብ ፒራሚድ ከምኡ ጌራ፣ መሶብ ኢላ ከምኡ ጌራ። ሕጂ ኸዓ ሰብ ክፈልጥ ኣለዎ። ሕጂ እውን ክተደናግር እያ። ኣድግበርኒ ትብለኪ ፀኒሓ፣ ካብ ዓንቶ የእትውኒ ክብለኪ ፀኒሐ። ሰብ ዘይፈልጦም መሲልዎም እናዘሩ ንኤርትራውያን ንኻልእ ዜጋ ኸዓ ከምኡ ይገብሩን እዮም። ንገርመኩም ንኣሕዋቶም ከምኦም ከምኡ ገብርዎም ኣይፈልጡን እዮም ኢሎም። እንታይ ድዩ መሲልካ ሓወይ? ያ እወ፣ ቀስ ኢልኩም ግን ክትረዳድኡ ነይርኩም። ተዛሪበን ማለት ኣነ እኮ ስነ ስርዓት ገይረ ሓይተያ፣ ክሓተኪ ዶ ፈቃደኛ ዲኺ ኢለያ። እወ ሕተተኒ ኢላትኒ። ድፈልጣ ምዃንኩ ምስ ፈለጥኩ ንስኻ ዲኻ ኢላ ሓሪቓ። ኣብ ዩቲብ ወፂኡ ኣሎ፣ ኣነ ኣይኮንኩን። ግን ስለምንታይ እንታይ ኣለኪ ደሃይ? ሰብ ገንዘብ ኢንቨስት ገይሩ ኣታሊልኩሞ፣ ኤርትራውያን ኢልኩም ንሰባት ሼር ኣይትግበሩ፣ ንሕና ሓቂ ዘለና ኢልኩም፣ ንሕና ከም ዘለና ኢሎም። መጀመርያ ግዜ ኣነ ተታሊለ ማለት ሲ ናተይ ውሑድ ገንዘብ እዩ። ስጋዕ 100,000 ዶላር ደወፈዩ ኣለዉ፣ ድገበሩ ኣሎ፣ ኣሚኖሞም ነዚኦም። ኣብ ጀርመን ዝርከባ ንሳን ሓደ ሃለቃ ዝበሃል ኣሎ ኣብ ጀርመን ዘለዉ ይድለዮም ዘሎ ኣብ ክሳይ ተኸሲሶም ኣለዉ። ሕጂ መሲልዋ ኣሎ ድቃስ ኢና ከምዚ ትኾልል ዘላ። ኣነ ኣጋጣሚ እየ ርእያ ኣብዚ ሜድያ እውን መፅየ ይፈልጥኒ። ኣነ ምስ ረኣኽዋ የእትውኒ ኢለኪ ንኻልእ ሰብ ከዓ ከየታልሉ ከምዚ ግበርኒ ኣድግበርኒ እናበለት ኦሬዲ ንሕና ተበሊዕና እንዲና ንኻልእ ሰብ ግን ከምዚ እናገበረ ሕጂ ስለ ዝበልክዎ እያ ከምዚ ትሓርቕ ነይራ እምበር ስነ ስርዓት ገይረ ተዛሪበያ ፍቓድ ሓቲተ እየ። ንስኻትኩም ስለ ዘይትፈልጥዋ ኣብ ዩቲብ ክሰደልኩም እየ ብዛዕባ ክንደይ ሰብ ክንደይ ሚልዮን ተበሊዖም ከም ዘለዉ ክትፈልጡ። ኣየደቅሳን እዩ ካርማ እዩ። ዓዲኻ ሓወይ? ኣነ ኣብ ብሪተን እየ ዘለኹ። ዩኬ? እወ። ኦኬ፣ ያ ተረዲእኒ። ሕጂ ያ ተዛረቢ ስምረታ። ሶሪ ግን እንታይ መሲልካ ሓወይ፣ እዞም ዝቁልምፁ ዘለዉ ኣብ ውሽጢ እዚ ህዝቢ፣ እዚ ምስኪናይ ህዝቢ ዝሰርቅዎ ዘለዉ ክፍድሑ ኣለዎም፣ ከነንጠልጥሎም ኣለና። ተረዲኹምኒ? ኣይትሕመቑ። እዛ ሓብትና እዚኣ ከማን ኣነ ብጣዕሚ እየ ደመስግና። ፅን ኢላ እያ ትሰምዕ ንሰብ፣ ሓሳብ ሰብ ትህብ እያ። ኣነ ከየድነቕኩዋ ኣይተርፍን እየ እዛ ሓብትና። ሕጂ ብዙሕ ኣነ ሰብ ኣነ ዩቱባ ይርአ ይከታተላ እየ። ዩቱባ ብዙሕ ኣብ ዩቱብ ከይድኩም ስምዕዎ እያ ትብል። ኣብ ዩቱብ ከይዱ ሰብ ዝሰምዑ ወይ ላይክ ዝገብረላ የለን። ሕጂ እዚ ስኻ ሓደ ነገራት ቪድዮኻ ክፈቶ ኢላትካ ከፊትካላ፣ እሳ ከ እንታይ ኮይና ደይ ትኸፍት ዳ? ሕጂ ገበነኛ ተዛርበኒ ስለ ዝኾነት እኮ እያ ዘይከፈተት። ብጭዋ ደም ተተዛርበኒ ጸሊእኻ ዶ? ንምንታይ ደጻርፍ ኣለዋ? ኣይተድክመንን ኢኻ ሰብኣይ ተኾንካ። ኣነ ዶ ሓቲተ ኣፍቂደ እያ። እንታይ ኣለኪ ደሃይ? ሰብ ብዙሕ ኢንቨስት ገይሩ ደሃይ የብሉን። ጀስት ብሎክ ገይሮምና ንኩላህና ካብቲ ሲስተም ኣውፂኦምና ንኸይንሓትት ማለት እዩ። ሽዑ ሃዲሞም ከምዚኣ ኢሎም እዮም ደብሉ ዘለዉ። ኣነ ንእሽተይ ኢንቨስት ገይረ፣ ብዙሓት ኢንቨስት ዝገብሩ ኣለዉ እሞ ብዕድመ ዓበይቲ፣ ንሕናስ ንኣሽቱ ኢና፣ ናይ ሓደ ወርሒ ደሞዝና ንበሎ ደሓን። ንሶም ግን ኣሽሓት እዮም ኢንቨስት ገይሮም የሐዝኑኻ። ቆልዑት ኣብ ሳውዝ ኣፍሪካ ኣለዉ፣ ገና ወረቐት መንበሪ ደይብሎም ኢንቨስት ገይሮም ካብ ሳውዝ ኣፍሪካ ከይዶም መንጢሎሞም። ሕጂ በጃኹም እንዶ ኢሎም ሕጂ ኣብ ዩቲብ ኣውፂኦሞም ኣለዉ። እዚ ውፉይ ዶ መን እዩ ዝበሃል፣ መን እዩ ዝበሃል፣ ተወፋይ ዝበሃል፣ በቃ ተገፋዓልና ኢሎም ስእላ ናታ ናይ ኣርባዕተ ከምኦም ላምበርጊኒ ገዚኦም ሌክቸር ላይፍ ይነብሩ ኣለዉ ብናይ ድኻታት ገንዘብ። ሰብ ክፈልጦም ኣለዎም። ድሕሪ ሕጂ ኻ ሰብ ክጥንቀቕ ኣለዎ። ብድሕሪ ሕጂ ንኸየታሉ ሕጂ ጸልማት ዶ ብርሃን ዶ ገሌላ ጻድቕ ጻድቕ ክትጻወት ኣይትኽእልን እያ። ገንዘብ ሰብ በሊዓ እያ፣ ግዜ ክመጽእ እዩ ክትሕተት እያ። ጠቕላላ እስኪ ኣበይ ትቕመጥ? ጠቕላላ በስ እዚኣ ጓል እዚኣ ክትሕተት ኣለዋ ብትኽክል በቃ ብሕጊ። ኣባ ሓደ ነገር ክሓተካ። ቀዳማይ ነገር ብጠቕላላ እንታይ ኢና ክንመሃር ንኽእል ካብዚ እንድየ ኩሉ ግዜ ክሓትት ዝደሊ። ዝኾነ ዝሰማዕናዮ ቀዳማይ ነገር የሕዋተይ፣ don't put all your eggs in one basket። እንታይ ማለት እዩ እዚ? ኩሉ እንቋቑሖ ዘለካ ገንዘብ ማለት እዩ፣ እንቋቑሖ ኣብ ሓደ ኣይትእትዎ። ተረዲኹምኒ? So ካልኣይቲ ሕጊ ከዓ ዘላ እንታይ እያ? ንኣብነት ሕጂ ዝኾነ እዚ ቢዝነስ ፅቡቕ እዩ ከይድ እንድሕር ኢሎምኻ ኩሉ ገንዘብ ዘለካ ኣብኡ ክተዋፍር የብልካን። እዚ እንታይ ማለት እዩ? ሪስክ ዲቨርሲፊኬሽን ማለት እቲ ሪስክ ዘሎ ፋሕ ክተብሎ ኣለካ። ተረዲኹምኒ? ካልኣይቲ ከዓኒ እቲ ትገብሮ ዘለኻ ንዓኻ ከዓ ክርዳእካ ኣለዎ። የሕዋተይ፣ ኢሎምኒ መሲልኒ ኣይሰርሕን እዩ ኣብ ከምዚ። ተረዲኹምኒ? ተረዲኹምኒ ኣሕዋተይ? እስኻስኒ እቲ ቢዝነስ ኒ እንታይ ዓይነት ቢዝነስ እዩ ኢልካ ክርዳእካ ኣለዎ። ብርከ እንድሕር ሳክት ንዓኣ ከም ጓል ዓድና ኣሚንካያ ወይ ነቲኦም ካልኦት ኩላቶም እቲ ቢዝነስ ዘይተረዳእካ፣ ንዓኻ ቅድሚ ኩሉ ክርዳእካ ኣለዎ። You know? ሓወይ፣ ኣነ ሕጂ እስኻ ተጋጊኻ ከምዚ እስኻ እንዲኻ ዊክቲም ኮይንካ ዘለኻ፣ ከምቲ እንድሕር ኮይኑ፣ ከምኡ እንድሕር ኮይኑ ነቲ ዊክቲም ክሃርም ኣይኮንኩን፣ ግን እንታይ ክንመሃር ንኽእል ካብዚ ጉዳይ? And can you tell me what kind of business it was? ማለት እስኒ ብርከ ኣነ ንባዕለይ እቲ ናይ ስምረታ እዚ ብሎክቼን ድብሎ እዚ ናይ ሃፐር ክሪፕቶ ካረንሲ እንድዩ። It's officially high risk፣ high risk እዩ። እሱታት ኣነ ክነግረካ ምኽኣልኩ ነይረ። Never ever ኣብ ከምኡ ክንድዚ ገንዘብ። ያ፣ ብምንታይ ተታሊልና መስለኪ? ኣብ BBC ኢንተርቪው ዝገበሮ ሓደ ሳምፕል ኣምፂኦምልና፣ ከምቲ CEO ናይቲ ካምፓኒ ኮይኑ፣ ንሱ ክስታይ ከም ዝገብሮ፣ በዓል ዮርዳ ካብ ታሕቲ ኮይነን ከዓ ነቲ ሞቲቬተር ንሱ ሃይ ኣቢሎኖ ሽሙ ላዕሊ ሰቒለን የእሚናና ንዓና። ንሕና ካብ BBC ስለ ዝረኣናዮ፣ ኣብ CNN ኢንተርቪው ክገብር ዝረኣናዮ ማልቲ ሚሊየነር ሲ ዋይ ንዓና ስካም ክገብረና ድኽእል? ዋላ ሓንቲ እምነት ኣይነበረና። ግን ኣሕዋትና እንድዮም፣ ጀስት እስኪ ንፈትን ኢልና ኢና። ንሕና ብውሕድ ኢና ፈቲና፣ ግን ተማሂርና ወፂና። መጀመርያ ግዜና እምበር እዚ ይቕሬታ፣ ኣፈወርቅን ምፃእ ናብ ላዕሊ ይብሉኻ ኣለዉ ኩላቶም። ክትመፅእ ትኽእል ዲኻ ኣፈወርቂ? ከምኡ ይብሉኻ ኣለዉ ኣብ ታሕቲ ዘለዉ። ኦኬ፣ ይቕሬታ ሓወይ ማዕረ ኮሊፈካ። ያ፣ ብኸምኡ ኢና ሓደ ተታሊልና ሰብ ኣውርድ ማለት እሞ ዳሕራይ ንሰሓብዮ። እወ። ያ፣ ሓደ ሰብ ኣውርድ። ኣብ ታሕቲ ኮይነ ክሰማዓኩም እየ ኣደይ። መን መን? እወ፣ እንድዒ መን? ኣነ ተዛሪብካ ግዜ ክወርድ እየ፣ ደሓን ግዜ ክወርድ እየ። ኣሃ፣ ባኹም። ኖ፣ ኖ፣ ነቲ ሰብ ደልዮ ዘለኹ እምበር ክድይብ ንላዕሊ። ኖ፣ ደሓን እዚ መን ሽሙ ኾነ ላዕሊ ዘለኻ? ማይን ብሩዳ ሃኖቫ ሚካኤል፣ መን ኢኻ ሽምካ እሞ? ማይን ብሩዳ ኤሌክትሪካ፣ ኡንሰ ኤሌክትሪካ ኦም። ደሓን፣ ደሓን፣ ሓሳብ ከይህልዎ፣ ሓሳብ ከይህልዎ እሞ ኣነ ብታሕቲ ኮይነ፣ ደሓን ሓሳብ ከይህልዎ። ኦኬ፣ ኣይሰምዓንን ዘለኹም ኣንሽ ክላቦ ጽናሕ እሞ። ኦኬ፣ ሕራይ በል ኣፈወርቂ ምጻእ፣ ደሓር እስኻ ትምለስ። ሓደ ሰብ ወሪዱ። ወይ እታ መልእኽቲ ንሳ ክትሰምዓ ጽቡቕ ነይሩ፣ ግን ከም ዝድራኽያ ገይራ ሃዲማ ኣላ። ስለ ዝተንከፍክዋ። ናይ ንሳ ግን ብርግጽ ትፈልጣ ዲኻ ነታ ሰብ? ንሳ እኮ እያ ካብቶም ኣርባዕተ ኣብ ላዕሊ ኮይኖም ነቲ ሰብ ዝስሕብዎ ነበሩ። ልዕሊ ማለት ብውሕድ ስጋዕ 200 300 ሽሕ ይወርዳ ተመቒላ ኣላ ካብቲ ገንዘብ። ዶላር እየ ዝዛረብ ዘለኹ። እሞ ዘይትራራ ዶ ዘይተእትውያ ንዓ ቀላይ? ሃዲማ እንድያ፣ ንምንታይ ኣብዚ ግን ተራኸበኒ እኳ ትብለካ ነይራ፣ ተራኸበኒ ኢላትካ። ምለስያ ካልኣይ፣ ምለስያ፣ ምለስያ፣ ምለስያ ካልኣይ። ዓለል ኣቢላ ካብቲ ሲስተም ኣውፂኦምና። ንሳ እሞ ሓደ ሓደ ትግበር፣ እንድሕር ደኣ ድልየት ተሃልይዋ ሓደ ሓደ ትግበር ክትኣቱ ትኽእል እያ። ምለስያ። እወ፣ ኣነ ንባዕለይ ክሓታ እየ፣ ኣነ ንባዕለይ ገንዘብ ኣለ ዝጠፍአኒ ክሓታ እየ ዛቱ። ዋ ንዓባ። እና ስምረት ሓፍተይ ንክትፈልጥዋ ማለት ሲ ኣነ ንሸማ ከኽፍኣ ገለ ኢለ ኣይኮንኩን። ኦረዲ እቲ ገንዘብ ተበሊዕና እንዲና። ፊት ንፊት ኢኻ ሓቲተያ፣ ቪድዮ ከዓ ክፈት ኢላትኒ ከፊተላ፣ ግን ሃዲማ። ከም ዝደረኣኹማ ክስታይ ገይራ ቀስ ኢልኪ ተዛረቢ። እሞ ብራዘር፣ ንሕና እዛ ሰብ እዚኣ ኣይንፈልጠና። ሰላም ጢኣ ጠብቃዮ እስከ። ዋ። ያ ኣለዋ፣ ዋላ ስምረት ትፈልጣ እያ። ኣብ ምሽሙ ተፈታዊ ኣውፅዎ ኣሎ፣ ተፈታዊ ኣውፅዎ ኣሎ፣ ልዕሊ 1 ሚልዮን። ስእሊ፣ ኖ፣ ኖ፣ እዚ ስእሊ ስቕ ኢልካ ምልጣፍ ይሕዋተይ፣ be careful በጃኹም። ኣብ ከምዚ ከዓኒ ተገልቢጣ እሳ ክትከሰካ ትኽእል እያ። ተረዲኻኒ? በርከ እዚ ስቕ ኢልና ክንልጥፍ የብልናን። And it's not fair also፣ ጽቡቕ ኣይኮነን ናይ ዝኾነ ሰብ፣ በርከ ክልቲኡ ሰብ ክትሰምዖ ኣለካ። ዝበለጸ ግን እንታይ ትገብር? ምሽ ኣብትን ኣብትን ምጻእ ትብለካ ጸኒሓ? ኣለል ኣቢሎም እያ። ብዙም ኢና ሚቲን ነይርና ኩሉ ግዜ። ልዕሊ ዓመትን ገለን ኣብ ዙም ኢና ንራኸብ ነይርና። ሓውና ግን ሓቀኛ እዩ። ቪድዮ ከፊትላ ንሳ ካብቲ ግን ሲስተም ኣውፅኦም። ያ። ካብቲ ዙም ኣውፅኦምና። ሕጂ ቶታሊ ኣብ ተፈታዊ ሾው ዝበሃል ኣሎ ኣብ ኣሜሪካ ዝቕመጥ። ነቶም ኣብ ኣዝዮም ተሃሰዩ ኣለዉ። ኣነ ከም ዝበልኩዎም ብንእሽተይ ኢንቨስት ገይረ። ሕጂ እውን እኮ ንዓ ክፀርፋ ከዋርዳ ኢለ ኣይኮንኩን፣ ዳውን ገብራ ኣይኮንኩን መፅየ። እንታይ ኣለክ ድሃይ ብዛዕባ ክስታይ ምስ በልክዋ ገሌላ ትፃረፍ ጀሚራ። ኣነ ሕማቕ ዘረባ እውን ኣይሓተትክዋን። እንታይ ደሃይ ኣለኪ ማለት ስካም ዲና ተጌርና ዋላስ እንታይ እዩ? ኖ፣ እቲኣ እንታይ ኣስሪቓታ? ካርማ፣ ናትክ ካርማ ገለ ስለ ትጽሕፈላ ዝነበርካ ብዝኸደቶ፣ እሱ ኣብዚ ቲክቶክ እየ ጽሒፈላ፣ ትጽሕፈላ ምምላስ ምስ ኣቤትኒ ግዜ ኣለዎ ክትሕተትሉ ኢኺ ኢለ። ካርማ ምስ ኢንትረስቱ ክመጸኪ ናይ ሰብ ገንዘብ በሊዕካ ኣይትድቅስን ኢኺ ኢለ ጽሒፈላ። ንስኻ ዲኻ ገለ ኢላ ሽዑ ክስታይ ገይራ። እወ ኣነ እየ ጽሒፈልኪ ኢለያ። ኦኬ፣ ናይ ሰብ ገንዘብ ኢኺ በሊዕኺ። ናይ ሰብ ገንዘብ በሊዕኻ ኸዓ ኣይድቀስን እዩ ማለት ሲ፣ ኣነ ደሓን እየ፣ ኣነ ደሓን እየ። ኣነ ብዛዕባ ናተይ ጥራይ ክውክል ድኽእል፣ ግን ልዕሊ ኣብ ተፈታዊ ሾው ኣውፂዎ ኣሎ፣ ባዕልኹም ትሪእዎ ትኽእሉ ኢኹም ኣብቲ ዩቲዩብ። ስጋዕ ክንደይ ኤርትራውያን ተበሊዖም ከም ዘለዉ ገንዘቦም፣ ሓደ ካብኣቶም በዓል ዮርዳ እያ እዚኣ። እቲ ንዘበናት ተሓቢኣ ነይራ፣ ሕጂ እያ ናተይ ክስታይ ኣለኒ፣ ናተይ ክስታይ ኣለኒ። ብፕራይቬት ብዙሕ ግዜ ኣዛሪበ፣ ኣብዚ ስክሪንሻት ገይረ ክሰደልኪ እየ፣ እንታይ ኢላ ከም ዝመለሰትለይ ክትሪኦ ኢኺ። ማለት ዳውን ገብራ ኣይኮንኩን መፅየ፣ ጀስት ተተበሊዕኹም ተላትና እኮ ኦልሬዲ እቲ ገንዘብ ጠፊኡ ኣሎ፣ ግን ካልእ ሰብ ግን ክመሃረሉ ኣለዎ። ካልእ ሰብ ከዓ ከይብላዕ። ሕጂ እውን ኣድ ግበርኒ ከምዚ ዶ ገለ ትብለኪ ፀኒሓ፣ ኣብቲ ናተይ ገለ ትብለኪ ፀኒሓ እሞ ሕጂ ከምኡ ዓይነት ምትላል ከይመፅእ እምበር ኣነ ወፂአ እኮ ነይረ፣ ከይደ ነይረ፣ ግን ሕጂ እውን ዘይፈልጥዋ ሰባት ከይህሉ እሞ ከይተታልሎም ኢለ የእትውኒ ኢለኪ እምበር ንክዛረብ እውን ሸውሃት ኣይነበረን። ያ፣ ግን ክትረኽባ ፈትን በጃኻ። ክትረኽባ ብውሽጢ ፈትን እሞኒ ሓወይ። ጥራይ ሰዓት ክንደይ ኣሎ? ሰዓት 4 እዩ። ኣብ ከምዚ ሰዓት እያ ትርከብ ማለት እዩ። ንመጀመርያ ግዜ ማለት የላን። ኣብ ዝኾነ እንድሕር ሜድያ ርኢኹማ ኮንኩም፣ ፀዊዕኻ ኣዘራርብና ናተይ ርኢኻ ኣለኻ ዲማን እያ ትብል። ዳንኤል እዩ ሽመይ። ፀዊዕኺ እንድሕር ብስነ ስርዓት ክትዘራረብ እንተኮይና ፖይንት ፖይንት ትዛረበና። ኦልሬዲ እቲ ገንዘብ እኮ ጠፊኡ እዩ። ዓመትን ገለን ገይሩ እዩ። እቲ ናይ ተስፋ ግዜ ተዋሂቡና ነበረ። ኣብ ዓመትን 6 ወርሕን እቲ ሪዋርድ ክመፃኩም እዩ። ብዝተዓፃፀፈ ብዝብል እቲ ዘለና እውን ወሲዶሞ። ናተይ ብንእሽተይ ኢንቨስት ገይረ ብብዙሕ ዝገበሩ ግን ኣለዉ። ኣዴታት ኣለዋ፣ ናይ ሸውዓተ ኣሕዋተን ወኪለን ደእተዋ ኣለዋ። ኣብ ኣሜሪካ ተበልዑ ብዙሓት ኣለዉ። ባስ እስካዕ አንድ ዜና ኣሚንናዮ ነቲ ፕላትፎርም ግን ብከምዚ ዓይነት ነገር ስካም ገይሮምና። ሓንቲ ካበን ንሳ ስለ ዝኾነት እያ። ብፅቡቅ ዝዛረበላ ይመሲልዋ ግን እዚ ኮይኑ ኣሎ። ሶሪ ጋይስ፣ I'm sorry ዮርዳ። It's okay፣ ደሓን ንዕፀዎ እሞኒ ክስታይ እንታይ ድዩ? እወ፣ ኣለስ ጉድ፣ ተረዲእና ሓወይ። ኣብ ከምዚ ግን ክንመሃር ዘለና ብጠቕላላ፣ በርከ እቲ ፀገም ዘሎ ከዓኒ እስኻ ኢንቨስት ክትገብር ከለኻ ኣብ ሕጊ እቲ ሰብ ዝመኸረካ ኣይኮነን ዝሕተት። ባዕልኻ ኢኻ ወሲንካ። ማንም ሰብ፣ ኣነ ንዓኻ ኣይኮንኩን ዝነቅፍ ዘለኹ ሓወይ። ብጠቕላላ ግን ክርድኣና ዘሎ፣ ንዓኻ ቅድም ክርድኣካ ኣለዎ። ማለት እስኒ እቲ ሕጊ ከማን ስኒ፣ ያ፣ እስኻ ኢኻ ባዕልኻ ኢኻ ወሲንካ እዩ ዝብለካ። ተረዲእካኒ? So, deswegen, we have to be careful። ኣብ ዝኾነ እዚኣ እንድሕር ኢልካ፣ እንድሕር ዘይርድኣካ ኮይኑ ይትረፈካ። እንተ ክትፍትኖ ደሊኻ ከዓኒ፣ ብውሑድ ገንዘብ ብሓፂሩ እያ። እሺ፣ ያ፣ ኦኬ። እንታይ ፈትራ ጋሉ ድዩ ኣፕሽሌስን ዝገብርዎ ወላ ከመይ ከመይ እዛ ጉዳይ? ኣቤት? ከምዚ ፈትራ ጋሉ ድዩ ኣፕሽሌስን ዝገብርዎ ሱዛን ኮይኖም ብሓንሳብ ኮይኖም? Nee, das ist ja, cryptocurrency ዓይነት ክስታይ፣ ብሎክቼን ክስታይ ዝገበርዎ እዩ። እዚ ኢንቨስት ዝገበርዎ እዩ። ከምዚ ገንዘቦም ኣዋፊሮሞ ዝያዳ ክረኽቡ መሲልዎም። ግን ደሓን፣ ማለትስ ኣብ ኩሉ ከምዚ ሪስክ፣ ብጠቕላላ ግን እዚ ክሪፕቶከረንሲ ድዩ ብሎክቼን ገለመለ ብጣዕሚ ቮለታይል እዩ። ኣይ፣ እንድሕር ዘይርዳእካ ኮይኑስኒ ወይ ብውሑድ ገንዘብ፣ እቲ ብውሑድ ገንዘብ ትገብሮ ግን ከዓ ከምዚ ሽፒልገልድ ምሽ ኣለካ፣ ከምዚ ዘይሕምመካ ገንዘብ ክኸውን ኣለዎ። ኣብ ከምኡታት፣ ሎሚ ትስዕር፣ ፅባሕ ትኸስር፣ በቃ ከምኡ እዩ፣ you know? So፣ ቀሊል ኣይኮነን ማለትስኒ፣ ምጥንቃቕ ይሓይሽ ኣብ ከምዚኢታት። ኣፈወርቂ ድቅስ ኣሎ ምስኪናይ። ፊሊ ሓወይ፣ ፊሊ፣ ኣብርሃልና ኣባ፣ ሰላም ዲኹም? ኣፈወርቂ፣ ሰላም ከማን ኣይበልኩኻን፣ ይቕሬታ ሓወይ። ጽቡቕ። ፊሊ፣ ኣብዚ ጸኒሕካ መስለኒ። ገንዘብ ኢንቨስት ክትገብር እንድሕር ደኣ ኮይንካ፣ ዋው፣ ኣፊ፣ ዌልካም። ዒሰብ። ኢንትራፕት ኣይትግበሩና ኣባኒ፣ ኣፈወርቂ ኢልኩም ነይርኩም መስለኒ፣ ክዓጽዋ ደሞ? ኖ፣ ኖ፣ ተዛረቡ። ጽን ኢልና ንስምዓዮ። ሕራይ ጽን ኢልና ንስምዓዮ። ሕራይ። መጀመርያ ኢንቨስት ክትገብር ከለኻ ገንዘብ ምውፋር እንድዩ ዝበሃል ብትግርኛ፣ ብሰለስተ ኣካላት እዩ ዝኸይድ ገንዘብ። ሕጊ ኣሎ መንጎኻ፣ ዋናን ኣዋፋርን፣ ኣዋፋሪ ገንዘብን። ሕጂ እቲ ሕጊ ንኣብነት ን1000 ቅርሺ ብኸመይ ተዋፍሮ? ን1000 ቅርሺ 6 ቅርሺ ይብለካ። ሓቃዊ ቅጥዒ እዩ። ን1000 ቅርሺ 10 ቅርሺ ንወርሒ ይብለካ። ኩሉ ሻዕ ወርሓዊ ደሞዝ እቲ ገንዘብካ ኣታዊ ይኸውን ማለት እዩ። ሕጂ ገንዘብካ ኣይጠፍእን እዩ፣ ይወልድ ኣሎ እቲ ገንዘብካ ማለት እዩ። እዚ መንእሰያትና ትረኽብዎ ዘለኹም ሽግር ከመይ ይመስለኩም? ገና እዚ ምዕባለ ናይ በዓል ቻይና ክላገጹልኩም እዩ። ቻይናውያን እቲ ዝሓሸ ምዕባለ ናይ ንግዲ ኮመርሻል ገይሮምሲ ኣብ ቲክቶክ ርኢኹሞም ወፍሪ ገይሮም። ኣብ ቲክቶክ ሲ ወፍሪ ገንዘብ ገይሮም። ሕጂ ቻይናውያን እዚ ቲክቶክ መዓት ገንዘብ እዮም ዘእትውሉ። ያ፣ ፊል ጉድ። እሶም ኦንላይን ረእይዎ። እቶም መንእሰያትና ከዓ ናብ ቻይና ኣይትኺድ። ገለ ዘለዎ ሰብኣይ እዚ ቻይና ይብለታ። ናብ ተዛረብ ቻይና ደሓን ክሰምዓካ፣ ተዛረብ ጥራሕ። እወ። ድንቁርና። ደሓን ኣታ ንሕና ኣብ ዝኸድና ዝዛረብና ቻይና። ሻወል ድያ ገለ ዝበላ ሓላፊና ንጃብር ኣዛርቦ። ኣታ ኣዛርቦ፣ ኣብ ሰብ እኳ ኣዛርቦ። ቀስ እባ በሉ። ኣፌ ተዛረብ። ኣዒንትኻ ግን ክፍት ኣብልናን ክዛረብ ከለኹ ኣፌ ሓወይ። ሓሚሙ እኳ እዩ ዘሎ። ንዓና ኢሉ እዩ ከማን መፂኡ መስኪናይ። ከማን የቐንየለይ። ስማ፣ ኣስቲዒ ይፈልጥ እዩ ደቂ ናፊቐኪ እኒ መፂኡ፣ ናፊቐኪ። ዋ። ዋ፣ ምሩቐይ ዋ፣ ዝሓስብኒ ዝሓድር። 9 ኣብዚ እዚ ክስታይ ዋ፣ ሰዓት ክንደይ ዘሎ? ኣብ በልጅም እዩ እኮ ዘሎ። ደቂሱኒ ሓዲሩ ሕጂ ተሲ። ሰዓትካ ተቐይሩ ኣሎ። 1 ሰዓት ሓሊፋ ኣላ። ሰዓት 2ን ሰብረት 50 ነይሩ። ሰላም። ሕጂ 1 ሰዓት። ነገር ምስ ረኣየ፣ ነገር ምስ ረኣየ እንዲ ዝትስእ። ትፈልጦ እኮ እየ። ወይ፣ ጽን ኢልኩም ስምዕዎ ሕጂ ንኣፌ። ኣዛርቦ እስኪ ንመራሒና፣ ምሁር እንዲ እንታይ? እዎ፣ ጽን ኢልኩም ስምዕዎ ንኣፌ። ኣዛርቦ፣ ተዛረብ ኣፌ፣ ናባኻ፣ ናባኻ ኣፌ፣ ናባኻ መራሒና። ኣፌ፣ ያ፣ እስኻ ኢኻ ዋና ጌና። ሞደራቶር ሓንሳብ እዚ ክትስያ። ናይ ኤርትራውያን በደል መጀመርያ ብዓዲ እዩ ዝጅምር፣ እቲ ስርቂ ማለት እዩ። ሓሊፉ እዚ ዶባት ዝሰገርኩሞ ገንዘብኩም ተመልሒጥኩም ኣብዚ ምስ መጻኹም እውን ከም ማኪኔታ፣ ቁማር፣ ሓሺሽ፣ ዝተፈላለዩ ጉድኣት ናይ መንእሰያት ጸኒሑ እዩ። ጌና እንዳጎዳእኩም ከም ዘይተዓብዩትኩም ትኾኑ ዘለኹም ፍሉጥ እዩ። ከም ዘይተዓብዩ ገለ ግለሰባት ገንዘብ ሒዝዎ እሞ ንሶም እቶም ዝሓዝዎ እውን ናይ ኣመንዝራ ገለመለ ኮይኖም ከም ዘጥፍእዎ ምዕባለ ብገዛእ ርእሱ ኣብቲ ሃገር ይመጽእ ከም ዘየሎ እዚ እዩ ዘርእየካ። እቶም መንእሰያት ኩሉ ሻዕ በላሕቲ፣ መስተውዓልቲ፣ ከምዚ ከልቢ ኣብ ቃላይ ስጋ ርእዩ፣ ምስሉ ርእዩ ዝኣትዎ ከምኡ ይትኹኑ። ኢንቨስት ክትገብር ከለኻ፣ ገንዘብካ ንሰብ ክትህብ ከለኻ ሪስክ ኢኻ ኣምጺኻዮ። ገንዘብካ ከዓ ክወልድ መሰል ኣለዎ። ሕጊ ኣሎ፣ ቅጥዒ ኣሎ ናይ ሕጊ። ሕጊ ከይግበርኩም ከምዚ ወሲደና ሓደ ተሰሪቕና ኢልኩም ኣብዚ ስም ሰብ ኣልዒልኩም ኣይትዛረቡ። ምኽንያቱ ከማኹም ዝኣመሰሉ ሰሪቐን ስለ ዘለዋ ወይ ሰሪቖም ስለ ዘለዉ ንሓደጋ ዝተቓልዑ ስለ ዝኾኑ እዚኦም ብሞት እዮም ዝድለዩ። ምኽንያቱ ገንዘብን ደምን ሓደ እዩ። እዞም ኣሕዋተይ ኣነ ሓደራ ክብለኩም ከለኹ ከምዚ ይግበር ኢልኩም፣ ከምዚ ከምዚ ተገይርና፣ ከምዚ ከምዚ ኢልኩም ስም ከየልዓልኩም፣ ኣብ ከምዚ ዝነብራ፣ ከምዚ ትነብር፣ ከምዚ ገይራትና ኢልኩም ኣልዕልዎ። ስም ኣልዒልኩም ተተዛሪብኩም ንሞት ዝተቓልዑ እዮም እዞም ሰባት እዚኣቶም። ጽባሕ ንግሆ ሓደጋ ከም ዝረኽቦም፣ ከምዚ ንዓኻ ዝሰረቐትካ ወይ ንዓኺ ዝሰረቐትኪ ከምኡ ሰሪቓ ስለ ዘላ ብሞት ዝደልይዋ ሰባት ኣለዉ። ሕጂ ጥንቃቐ ዘድልዮ መገድታት ኪዱ እዞም ኣሕዋተይ። ናይ ብልቢ እየ ዝብለኩም፣ ሰብ ይቃተል እዩ ዘሎ። እዚ ገንዘብ ከዓ በጃይ በጃኹም ይግበሮ። ገንዘብ ኩሉ ሻዕ ክኾነልካ ኢኻ ትሰርሕ። ሰብ ኣብ ገንዘብን ኣብ ምንዝርናን እዩ ዝቃተል። ናይ ብቕንዕና እየ ዝነግረኩም ዘለኹ እቶም መንእሰያት። ኣብ ምዕባለ ኣይኮንኩምን ዘለኹም። ርሂጽኩም ድሕር ደኣ መጺኹም፣ ደኺምኩም ድሕር ደኣ መጺኹም፣ ተቐማጢ ገንዘብ ከተቐምጡ ግድነት። እዚ ኢንቨስት ዝበሃል ዳሕራይ እቲ ተቐማጢ ገንዘብ ዘቐመጥካዮ ኮፍ ኢሉ ካብ ዘብል ብዓይነት ሕጊ ዘለዎ ኣከያይዳ ገንዘብካ ከይጠፍእ ሕጊ መሊእካ፣ ቅጥዒ መሊእካ ኢንቨስቲ ክትገብር መሰል ኣለካ። ትካላት ኣሎ፣ ዓበይቲ ትካላት ገንዘብ ዝደልዩ። እዚ ናይ ኤርትራውያን መብዛሕትኡ ናይ ሸቐጥ እዩ። ጥራሕ ምስ ኤርትራውያን ኢንቨስት ክትገብር እንድሕር ደኣ ደሊኻ እውን ዕዉት ኣይኮነን። ምትእምማን እውን የድሊ። ዋላ እውን ፋሚላር ኢንቨስት ክትገብር ትኽእል ኢኻ። ዋላ እውን ኣዕሩኻዊ ኢንቨስት ክትገብር ትኽእል ኢኻ። ግን ኣብ ሕጊ ዝተኣስረ ዓንቀጻት ዘለዎ፣ ኣኽባር ሕጊ ዝፈልጦ። ሓደ ዓቀባዲ ሕጊ መዓት ኣለዉ። ሕጂ ብከምዚ መገዲ ኺዱ። ኣብዚ እቲ ሓቂ ቅንዕና ኣነ ዝዛረበኩም። መን እምበር ቀጽል። ሓንሳብ ኮፍ ኢለ እንደ ውዒለ ክመጽእ እየ። ሞደሬተር ሃብና እስከ ንቋጻጸር። ኣፊ ኣለዎ ምሽ ሞደሬተር ኣለኻ ኩሉ ኣለዎ። እወ ደሓን ኣሎ ይጽረፉ ደሓን ስቕ እዮም። ንዓኻ ክመክበካ። ሕጂ እንታይ እየ ዝብለኩም ዘለኹ እቶም መንእሰያት ክትምዕብሉ ትደልዩ ዲኹም? ክትህብትሙ ትኽእሉ ዶ? መጀመርያ ገንዘብ ክትፈልጥዎ ኣለኩም። ዋላ እውን ትጽለሉ ኣለኩም። ብዙሕ ገንዘብ ሒዝኩም ገንዘብኩም ዝጠፍአ ዝጽለል ማእለያ ዘይብሉ ገንዘብ ንደቂ ኣንስትዮ ኣውፂኹም ትጽለሉ ኣለኹም። እዚ ኩሉ መንእሰያትና ከምዚ ዝኣመሰለ ዓዘቕቲ ክትኣትዉ ትኽእሉ ዘለኹም ሰኣን ኣከያይዳ ናይ ሕጊ እዩ። ኦንላይን ሕጂ ንኣብነት እዚ ኦንላይን ንዛረቦ ዘለና ገለ ጌጋታት ጌርናሲ ክንዛረብ ኣይንኽእል ኢና ኣብዚ። ሕጊ ከዓ ከምኡ እዩ። ገለ ጌጋታት ማለት ሲ ናብዚኣ ክንመፅእ ከለናስ መስርሕ ኣለዋ። ሪኮስት ትሰድድ ወይ ሪኮስት ይሰደድካ ወይ ትቕበሎ ወይ ከዓ ይቕበለካ። ከይተቐበለካ ነታ ሪኮስት ዝሰደድካያ ወይ ዝሰደዶ ከመይ ጌርካ ክትሰርሕ ትኽእል? በጃኹም በታ ዘላትኩም ዓቕሚ ናይ ኣፍልጦ ሕጊ ክህልወኩም ጸዓሩ። ገንዘብኩም ተሓዲግኩም ከዓ ውልቀ ሰባት ኣልዒልኩም ከማኹም ሰሪቖም ስለ ዘለዉ እዞም ሰብ እዚኦም ነበርቲ ይኮኑ። ክቕተሉ ስለ ዝኽእሉ ሰሪቖም ናና ብስም ኣልዒልኩም ኣብዚ ትዛረቡ። ኣነ ብቕንዕና እየ ዝነግረኩም ዘለኹ። ኣፌ ኣብዚኣ ክሓተካ እሞ እንድሕር ሰሪቖም ሲ ተዛረብ ናባኻ ብዘይፀርፊ ግን ኣይፅረፍና በጃኹም ተዛረቡ ናባኹም። ኣነ ኮንኩን ኣፌ ዓርከይ ኖ ኣነ እንታይ ክሓተካ ደልየ እቶም ውልቀ ሰባት ኣልዒልኩም ኣይዛረቡ ሰሪቖም ስለ ዘለዉ ትብል ኣለኻ ምሽ ድሕር ሰሪቖም ሲ ድሕር ዘየቃሊዕካዮም ደኣ እሞ ብዙሓት ሰባት ከዓ ክጋገዩ እንድዮም እሞ ማለት ሲ እዚ ሓውና ሕጂ መፂኡ እዚ ዲማን ሲ ከምዚ ጌራትና ኢሉ ምዝራቡ ነዛ ዮራ ኣብ ዝፀንሐት ሰበይቲ ሲ ከምኡ እንተዘይገብር ነይሩስ ብዙሓት ሰባት ክትተታልል ኣይምኸኣለትን እንድያ። ከምኡ ምንጋርስ ኣይፀገሙ። ንፉዕ ፅቡቕ። እዚ ከም ኢልካ ግርህነት ስለ ዘለና ንሕና ከምኡ ኢልና ከምዚ ኢልና ክንዛረብ ንኽእል ኢና። ሕጂ ንሱ እንታይ ክገብራ ነይርዎ መሲልካ? እዛ ሰብ እዚኣ ሕጂ ኣብ ሜድያ መፂኦም ተላልዮም ኣለዉ ብስድራ ቤት ብዕሩኽ ብዝተፈላለየ። እዛ ሰብ እዚኣ ግን ሰራቒት እያ። ከምቲ ንዕኡ ዝሰረቐቶ ንእላፍ ሰሪቓ ኣላ። ህይወታ ኣብ ስክላ እያ ዘላ። እዚኣ ክንፈልጥ ኣለና። ሕጂ እዚ ቆልዓ እዚ እዚ ሓውና ኣብዚ ከምዚ ኢልካ ትዛረብ ነርካ ኢሎም ስድራ ቤት ይኹን ካልእ ይኹን ክሕዝዎ ይኽእሉ ማለት እዩ። እንኳዕ እኳ ቪድዮ ከፈተ። ሕጂ ብቕንዕና ምስራሕ ብቕንዕና ምስራሕ ተሪፉ እዩ። ብቕንዕና ምስራሕ ተሪፉ እዩ። እዚ ሰብ ከዓ ኣበይ ይጠፍእ ዘሎ እንድሕር ኢልኩም ኣብ ስርቅን ኣብ ዝሙትን ይጠፍእ ኣሎ። እዚአን ንመነላ እቶም መንእሰያትና ነዚአን ተዓወቱለን፣ ነዚአን ተዓወቱለን። ገንዘብ ኢድ ኣለካ ኢሎም ዝኸውን ኢድ ኣለካ ኣፈወርቂ ከማን ኢድ ኣለካ ኢልካ ተዓወቱሉ ገለ ይትብል ኢድ ኣለካ ንስኻ ከማን። ደሓን ስቕ በል፣ ደሓን ስቕ በል፣ ተሓቢእካ ንዓይ ከምኡ ይትብለንን ኢኻ። ሕጂ ንምንታይ እዮም ከ ኤርትራውያን ንኤርትራውያን ጥራሕ ዝሰርቅዎም? ማለት ንኻልእ ዜጋ የታልሉ እዮም ክትሪኦም ከለኻ ንሓዎም ንዝፈልጥዎ ሰብ ንዓርኮም ገለ እዮም ዘታልሉ መብዛሕትኡ ግዜ ኩሉ ግዜ ዋላ ተሪኢኻዮ እውን ንምንታይ እዩ ከምኡ ዝኸውን? ብራቮ። ዋላ እውን ሕጂ ሲ ናይጀርያ ኣለዉ ምሳይ ዝመሃራ ኣዋልድ ዋላ ኣወዳት ከመይ ብዙሓት ሰባት ኣለዉ ምሳይ ዝመሃሩ ይሓቶም ከመይ ጌርኩም ኣብ ሊብያ ከፊልኩም ሲ ሰሪሕና ንመፅእ 600 700 ተነጃናዲና ሞተር ንዕድግ። ኤርትራውያን ግና መዓስከር ኣትዩ 25 ሽሕ እዩ ዝኸፍል። ኤርትራውያን ጌና ኣብ ነንሕድሕድና ጭካነ ኣለና። ህዝቢ ኤርትራ ብምኽፋል ተፈሊጡ እዩ። እዚ ምኽፋል ተፈልጠ ሓንቲ ጓል ኣላ ከምዛ ዓረብ ኮይና ተሸፊና መፅያስ ኩሉ ሻዕ ኣብዚ ቲክቶክ ትልምን ናባና መፅያ ማለት እዩ። ትልምን ኣላ። ህዝቢ ኤርትራ ከም ከፋል እምበር ከም ዓቃቢ ኣይኮነን ዝረአ ዘሎ ኣብዚ ግዜ እዚ። በቃ ከም ዝኸፍል ጥራሕ እዩ ዝረአ ዘሎ። መነባብሮና እንድሕር ርኢኻ ኢኻ ዜሮ እዩ ዘሎ። እዚ እቲ ጉድኣት ናህና ካብዚ ዓዘቕቲ ክንወፅእ እውን ኣይንኽእልን ኢና። በቃ ኦሮማይ በዚ ኢና ተፈሊጥና። ኣፈወርቂ ወዲ ሓጂ ይረኽበን ኢና። እንታይ እስኪ ኣፌ ኣብዚኣ ክትብላ ፀናሕካ ብጣዕሚ ፅቡቅ ኣለካ ናይ ብሓቂ። ኣነ ይርኢ እየ ኩሉ ግዜ ኣብ ሓደ ቦታ ተኣኪብና ከለና ካብዚ ኩሉ ሰብ ናባና መፅያ ሓንቲ ትልምን ሰበይቲ ማለት እዩ። ዓረብ እንድያ። ካብዚ ኩሉ ሰብሲ ናባና መፅያ ገንዘብ ሃቡኒ ኢላትና። የብልናን ተበልና። ዝለኸን ወዲ ሓጂ እኮ ዝለኸን። ምኻድ ኣብያ ካባና በቃ ለሚዶምና እዮም በቃ ገንዘብ ከም ንህብ ይፈልጡና ኣለካ ምሽ ዶ? እዚ ግን ሓንቲ ኣፌ ሓንቲ ሕቶ ኣላትኒ እዚኣ ንዓኻ። እወ፣ ሕጂ ደሓን ክነግረኩም ሓንቲ ከዕለኩም እየ። ኣብ መንጎ ፈረንሳን ኣብ መንጎ ጣልያንን ቦታ ኣላ ሓንቲ ረሲዐ ኣለኹ። መሲና ዶ ማርሳ ዶ ገለ እያ ትበሃል። ኣብኡ ኤርትራውያን ብዙሓት ይእከቡ። ሕጂ ነፍሲ ወከፍ ነቲ ኤርትራዊ ስምሶ ነፍሲ ወከፍ ማኪና ከፅዕኖ ሲ 300 400 ይብሎ። ግን ንፈረንሳ 30 ቅርሺ እያ። በቃ ሕጂ መን ዘልመዶም እዩ? እቶም ኤርትራውያን ዘልመድዎም ነቶም ጸለምቲ እዮም። ነቶም ክስታይ ኤርትራዊ በቃ እንተሪኦሞ ሲ ሽው ኢሎም መፅኦም በቃ ብ300 400 ናብታ መስቀሊት ይወስድዎ። ሕጂ ረእይዎ። ካብ ሚላኖ ንስዊስ 5 ቅርሺ እያ። ሓንቲ የለዋን። ኤርትራውያን ግን 500 600 ይኸፍሉ። 5 ቅርሺ እያ ዝብለኩም ዘለኹ። ኣነ ሓቂ ዝዛረበኩም ዘለኹ። እዚ እዩ። ኤርትራዊ እዚ ኣቲና ዘሎ ዓዘቕቲ ክንህብትም ኣይንኽእልን ኢና። እዚ ከዓ ባዕልና ዘእተናዮ እዩ። ነዚ ግን ሰብኡት ኮይንና ክንወፅኦ እንተኮይንና ርእሲ ሕልና ክህልወና ኣለዎ። ርእሲ ሕልና ማለት እንታይ ማለት እዩ? ገንዘብ ሰብ ነውሪ ምዃኑ ኣሚንና ነዚ ሕብረተሰብና ብኻልእ ልምዲ ክነትሕዞ ኣለና። ኣብዚ ግዜ እዚ መርዓት ሓቂፉ ዝሓድር ኤርትራዊ የለን። እመኑ ክሓድኑ ትፀርፉኒ ትኾኑ ንዓይ። እመኑ ክሓድኑ እዚ ኩሉ መንእሰይ መርዓቱ ሓቂፉ ቆልዓኡ ብየማናይ ኢዱ ዝኸይድ ሰብ ኤክሰፕሽናል እዩ ኣብዚ ኤርትራዊ። ክሳብ ናይጀርያ ከዳ ኣለዋ ኣዋልድና ርእይወን። ክጠፍእ ዝተደልየ ሕብረተሰብ ስርቅን ዝሙትን ጥራሕ ኢኻ ትደፍኣሉ፣ ካልእ ኣይትደፍኣሉን ኢኻ። እዚኣ ግን ናይ ማንም መንእሰይ ርእሲ ሕልና ክህልዋ ኣለዎ። ናይ ማንም መንእሰይ እዚኣ ርእሲ ሕልና ተዘይገይሩ መንእሰይ ኦሮማይ በቃ ንቁልቁልና ኢና። ሕጂ እዘን ሰረቕቲ ትርእይዎን ነዚ ሓውና ኣነ እኳ ንቁሩብ እየ ክብል ከሎ ናይ ሓደ ወርሒ ደሞዘይ ክብል ከሎ ሲ ብረቢ ረእይዎ። ናይ ሓደ ወርሒ ደሞዝ ኣይኮነን ሓንቲ ሳንቲም ብጥርሑ ሂቡካ እዮም ዝዓብዩ። 10,000 ናተይ ውሕድ እዩ እኮ ኢልካ። 10,000 ዶላር ሲ ኢማጂን ግበሮ ክንደይ ክትገብረሉ ትኽእል እያ። ግን ናቱ እቲ ዝወሓደ እዩ። ደሓን እቲ ክብሪ ኢና ብላዕሊ ንሪኦ ዘለና። ኣይደነው ኣነስ 10,000 ሒዘ ኣይፈልጥን እየ። ኣቂድሚ ኣምላኽ ኣቡነ ገሪማ ኣፎ ይበለኒ። ዘይ 10,000 ሒዘ ኣነ ካልእ ይገብር እውን ደሓን። ሕጂ እቲ እውን ንባዕሉ ትዘራርባና ላዕሊ እንድሕር ደኣ ሰሪዕናዮ ገንዘብ ከም ኖርማል ኢና ንሪኦ። 5 ቅርሺ ዘይብሎም ሰባት ብ20 ቅርሺ ክዛረቡ፣ ብ20,000 ክዛረቡ ይውዕሉ፣ ብ100,000 ክዛረቡ ይውዕሉ። ሕልና እዚ እዩ። ክገርመኩም ኣብ በዓል ጣልያን ኣነ ዝሪኦም ዝነበርኩ መንእሰያት ሲ በቃ እቲ ገንዘብ ኖርማል ይርእይዎ ፅንሕ ኢሎም ባድላ ገይሮም ገለ መሳታ ሽጋራ ይብለይን፣ ክስታይ ረሲዐ መፅየ፣ ቨርተፍሌ ረሲዐ መፅየ ይብሉኻ። ተሕልፈሎም ዶ? ሽዑ ካልኣይ መዓልቲ ከምኡ ይደግሙኻ። እንደገና ሳምሶናይት ሒዙ ከምዚ በቃ ልካሲ በቃ ናይ ካልእ ይመስሉ። ብገንዘብ ሕሲሮም ይዛረቡ፣ ኣኽቢሮም ይዛረቡ። ግን ንሽጋራ ከዓ ክልምኑ ትሪኦም። ሕጂ ንሕና ኣካይዳናን ኣዘራርባናን ኣተኣራርባናን ክህልወና ዘለዎ ማዕተብ ክገርመኩም፣ ብፍላይ እዚ ኦርቶዶክስ ዝበሃል ሃይማኖት ጠፊኡ የለን። በቃ ጀኖሳይድ ይፍፀመሉ፣ ብገንዘቡ በል ብገለበሉ በል። ሕጂ ኩልኹም ሕልናዊ ግዝኣት ክህልወና ኣለዎ። ካብ ነብሰይ ጀሚርካ ኢና ንብል። ኣነ እኳ መስገና ኣምላኽ ገንዘብ ሰብ በሊዐ ኣይፈልጥን እየ። በዚ ቲክቶክ መፀና ከማን ዓቕልና ይፀበኒ። ኦረዲ ሕልና ዝርኡ መንእሰያት ናብራኹም፣ ሓዳርኩም፣ ህይወትኩም፣ ኣቦታትኩም ስለ ሕልና ዝነበሮም እዮም ወሊዶም ተዋሊዶም ፀኒሖምና እሞ ፅን ኢልኩም ፀዓኑ። እግዚኣብሔር ኣምላኽ ፅን ኢሉ ይስማዓኩም። ክብረት ይሃብኩም። ናባኹም የብሎ እቲ ክቡር ማዕዳ ከዓ። Thank you, thank you ኣፌ። መፂኺ ስምረቲኖ ናባኸ ረኪብና ንሕልፍነት። ናይ ፅቡቅ ተዛሪብካ። ሕጂ ኣብ መወዳእታ እንደ ሰሚዐካ እንቋዕ ከዓ መፃኻ ኣፌ። ብጣዕሚ እዚ ገዛ ከማን ኣማሚቕካዮ። ናይ ኤነርጂ፣ ፖዚቲቭ ኤነርጂ እንዲና ንዛረብ ነርና። ነቲኦም ኣትዮም ዘለዉ ኣጋይሽ ከዛርብ እየ። ብዙሕ እየ ተዛሪበ ኣነ። ሻሂ እንዳሰተኹ ክሰምዓኩም እየ ሓንሳብ። እንታይ ኣለኩም ድዩ ገለ ዘረባ? ያ ናይ ሕቶ ኣለና ኣፈወርቂ። ኣብ ታሕቲ ክወርድ ዝደሊ ካልእ ጋሻ ላዕሊ ታሕቲ ይፅበያ ኣሎ፣ ግን ከም ድላይኩም። ኦኬ፣ ንገረኒ፣ መን እዩ ክዛረብ? ያ ኣነ፣ ስለምንታይ ኸ ንኤልሳ ጭሩም ትጸልኣ? ስለምንታይ ከ ኣብ ናይ ወዲ ሓጂ ኣቲኻ ከኣ ብዙሕ ንውሕድን ከኣ ትዛረብ ኔርካ ማለት እዩ? ተረዲኻኒ? ኣነ ኣፈወርቂ ግርማይ ይበሃል። ንዓይ ንቕድም ክትከሰኒ ኣለዋ ቅድሚ ወዲ ሓጂ። ወይ ደሓናቱም በጃኹም ናይ ጽቡቕ ነገር ንዛረብ በጃኹም። እንድዒ እንታይ ያ። ኣፈወርቂ ግርማይ ከም ትበሃል ንፈልጥ ኢና። ንኣፈወርቂ ግርማይ ቅብልቲ ቅንዕቲ መልሲ እያ፣ ቅንዕቲ ሓሳብ እያ ናይ ብሓቂ። ሓቂ ስህተት ኣይኮነን። ናይ ይመልሳ ይመልሳ ይሕዋት ሓንሳብ ሕቶና ባ ኣኽርቡልና ኣኽብሩ ብሮ። እሞ ትኽክል እኮ መሊስልካ እኮ። ትኽክል መልሲ እኮ ሂብካ ሓወይ። ኣነ ቀዲመ ቅድሚኡ ክሰስ ዝግባእ ንብለካ ዶ ልዕሊ ኣፈወርቂ ተፃረፈ የለና ኣብዚ ማስ ሜድያ። ኣይተረደአካ እንዲያ። እዛ ወሲድካያ ሱቕ በል። መሊስልካ እዩ መሊስልካ ሓይ በስ በቃ ስሙን ስም ኣቦን ነጊርካ ኣሎ በስ። ቅብልቲ መልሲ እያ። ንእሽተይ ሓሳብ ኣላትኒ ግና ብኣፌ። ኣሃ ኦኬ። መጀመርያ ካብዚ ተበራር ዕላል ናይ ለንቅነ እንቋዕ ገጽካ ረኣየና፣ እንቋዕ ብህይወት ረኣናካ፣ ብህይወት ኣለኻ ይበልናን። እዛ ዓለም ዶ ተፋኒዋ ኢልና ነርና፣ ብሓቂ ሰንቢድና። ኣነስ ኣይሰማዕኹን፣ ወላ ሓደ ኣይሰማዕኹን። እንታይ እዩ ነይሩ? ክንደሓን ኦኬ ተዛረቡ። ያ። እዋ ተጋግየ ደ እንድዒ ኣብዚ ሓማሴን ጥራይ እንዳ ኮወር ሃሪሞም። ገለ ኣብዚ መራኸቢ ብዙሓን ንእሽቶ ነገር ትበሃል ቀኒ ኣሻቒልና ቀንዩ። እወ። እዚ ኣቐዲሙ ዝመለሶ መልሲ ኣብ ዘይቀልዓለም እቲ ሓፂር ቁኑዕ መልሲ እዩ። እሱ እዩ ክኽሰስ ዝግብኦ ብኣኣ ንሱ ዘይምግባራ እያ እቲ ዘዛረቦ ዝኸውን። እቲ ቁኑዕ መልሲ ከዓ መሊሱ። ግን እንታይ እየ ክብሎ ንኣፌ፣ ብዘይቀልዓለም ተውህቦ ኣለካ፣ እዚ ኩሉ ተውህቦኻ፣ እዚ ኩሉ ብልሕኻ፣ እዚ ኩሉ ትምህርቲ ኣብዚ ባዕልኻ ትምልሶ ዝጸናሕካ ብዛዕባ ክትክሰሶ ዝግበአካ ቀዳምነት ንዓኻ ግባእ ምዃኑ ንምባል እዩ ዝተዛረብካዮ። ኣብ ከምኡ ነገራት ክትወድቅ ከለኻ ብዘይቀልዓለም ይተሓዋወሰና፣ ንሓዝን ከዓ ኩሉ ይሕዝነና። ማለት ብራቮታት። ኣነ ቁፅሪ ሓደ ክኽሰስ ዝግበኣኒ እዩ። ኣነ ንዝተኸሰስኩ ክህቦ ዝኽእል መልሲ ስለ ዘለኒ፣ ኣፍልጦ እውን ስለ ዘለኒ፣ በቃ ኣነስ ክኽሰስ ኣለኒ። በቃ ኣነሲ ኮተሊ ክኸሰኒ ደልዮ ኣይከሰሰንን፣ ጀበርቲ ክኸሰኒ ደልዮ ኣይከሰሰንን፣ ኦርቶዶክስ ክኸሰኒ ደልዮ ኣይከሰሰንን። ብሃይማኖት እየ ዝብለኩም ዘለኹ። ኣስላማይ ክኸሰኒ ደልዮ ኣይከሰሰንን። ኩለን ብሄረ ብሄረሰባት ክኸሰኒ ደልዮም ኣይከሰሱንን። ኣነ ቀዳማይ ዝኽሰስ ሰብ እየ በዚ ናይ ሚድያ። ንዓይ ይኽሰሰኒ እሞ ኣነ ሒዘዮ ዘለኹ ገበናት፣ ኣነ ሒዘዮ ዘለኹ ከዓኒ ነቲ ህዝቢ ይብሎ እሞ እዚ ህዝቢ ክፍወስ ይኽእል እዩ ዝብል ምስላ እዚ ሓሳብ ኣለኒ። ስለዚ ቅንዕና ኣነ ጥራሕ እየ ዝኽሰስ። ግደፎ እቲ ካልእ ዝፅረፍ ዘሎ ካልእ ዝብል ዘሎ ግደፎ። ዓይንኻ ይተዓመት፣ ንኣፈወርቂ ግርማይ ክሰስዎ። ዓይንኻ ይተዓመት፣ ዓይንኻ ይተዓመት፣ ዓይንኻ ከፊትካ ተዛረብ። ኣዛርቦስ ወዲ ኣዛርቦም ዶ? እንታይ እወ ደሓን ተምላፅ ሓሚሙ እኳ እዩ ዘሎ። ኣቱም ሓሚሙ እኳ እዩ ዘሎ። ኣጆኻ እስኪ ኣፌ ማዕረ ክንደይ ትኾን ኣጆኻ። ሕጂ ጽንሑ ክነግረኩም። እዩ ዘሎ። ጽንሑ ክነግረኩም። እዞም ሃዲሞምኻ ገለመለ ገለመለ። ኢሳያስ ሰብ ክቐትል ከሎ፣ ኢሳያስ ሰብ ከጥፍእ ከሎ ሓሚሙ እዩ ዝበሃል። በቃ ሰብ ክኣስር ከሎ፣ ሰብ ሕማቕ ነገር ክገብር ከሎ፣ ኣነ ከዓ ስራሕ ኢሳያስ እየ ዝሰርሕ። ቻው። እዚ ሕጂ ኣፈወርቂ ተሃሪሙ ኢልኩም ትሕጎሱ፣ እንታይ ከም ዝገበርኩ ትፈልጡ እንታ ሸዓ መዓልቲ። እዚ እከይ ስራሕ ናይ ኤርትራውያን ስራሕ እዩ። በቃ ንስኹም ተሓጒስኩም ትኾኑ። ሽዑ ይምከን ኣነ ገንዘብ ረኺበ ውዒለ ይኸውን። ይምከን ኣነ ተዓዊተ ይኸውን። ይምከን ኣነ ሕጂ ኩሉ ሻዕ ኣነ ናይ ኤርትራውያን እዚ ኩሉ ትኾንዎ ወይ እዚ ኩሉ ንኾኖ ዘለና መገድታት ኣብ ሽቓቕ ኣትየ ክርክር ኢለ ዝስሕቕ። እዛ ኮቦርታ ተኸዲነ ክርክር ኢለ ስሕቕ። ንምንታይ ስሕቕ እስኪ? ካብ ዕሽነትናን ካብ ድንቁርናናን ዘይንመሃር ህዝቢ ነንሕድሕድና ሰራየ፣ ኣኮለጉዛይ፣ ሓማሴን፣ ደንከል፣ ባርካ፣ ብሄረ ብሄረሰባት ኤርትራ ከምዚ እንዳበልካ ኣደይ እንቋዕ ሓደ ወለደት ይብል ኣነ። የሕዋት ኣይትራኸቡን ኢኹም። የሕዋት ደዊልኩም ብመሰንጀር፣ ብኢሞ፣ ብወትሳፕ ተራኺብኩምሲ ኣይተዕልሉን ኢኹም። ከምዚ ዝኣመሰለ ምብትታን ናይ ሕብረተሰብ ኣይተራእየን እሞ ኣብዚ ግዜ ምዕቡል ግዜ በቃ ናይ ብቕንዕና እየ ዝብለኩም ዘለኹ። ናይ ብቕንዕና እየ ዝብለኩም ዘለኹ። ኣነ ሓደ ሰብ እየ፣ ነደይ ነቦይን ሓደ ሰብ እየ። በቃ ኣይትጠራጠሩ። ዋላ ሓንቲ ኣነ ቅድሚ ኣቦይ ቅድሚ ኣደይ ምማት ይጸልእ፣ ሞት ከም ዘሎ ግን ይኣምን እየ። ኣቦይን ኣደይን ግን ቅድመይ ክሞቱ፣ ምኽንያቱ ወደይ ከይብሉ ይፈርሖም። ስለዚ እዚ እቲ ሓቂ። ኣይትዋዘዩ። እንዳጠፋእኩም እንዳጸነትኩም ምስ ኣሕዋትኩም ዘይትራኸቡ ከለኹም ተሓቢእኩም እዚ ግደፍዎ። እዚ እዩ ከዓ እቲ ሓደ ሕውቀት። ኣነ ትሕመቕ ትጸብቕ እታ ቃላተይ ከንፈረይን መልሓሰይን እንዳኸፈትኩ እየ ዝዛረብ። ቪድዮ ቀሪፀ እየ ዝዛረብ። እዚ ህዝቢ እዚ ክኸስስ ዓቕሚ የብሉን። በቃ ብጉረርኡ ዝተተሓዘ እዩ። ዓቕሚ ስለ ዘይብሉ ኢኻ ኩሉ ትብሎ። ንምንታይ እቲ ትብሎ ትምዕዶ ዝጸናሕካ ባዕልኻ፣ እቲ ካብቲ ኩሉ ትበሃል ዝጸንሐ ከዓ ቀዳማይ በሃሊ ንስኻ። ሕጅስ ዓቕሚ ስለ ዝመዝመዝካ ኢኻ ከምኡ ትማለት ድዩ ነዚ ህዝቢ? የስ፣ የስ፣ በቃ እቲ ህዝቢ ብስርቅን ብዝሙትናን ተታሒዙ ስለ ዘሎ ክኸስስ ይሓፍር እዩ። ሓደ ወኪል ናይ ህዝቢ ኮይኑ ውክልና ህዝቢ ተቐቢሉ ንህዝቢ ማዕረ ክገብር እየ ዝብል ሓላፍነት ዝወስድ ሰብ የለን። ትረፍ ዶ ናይ ህዝቢ ናይ ውልቁ ሓላፍነት ክኸውን ኣይገበረን ህዝቢ ኤርትራ። በቃ እዚ እቲ ሓቂ። እሞ ክፅረፍ ድዩ ዘለዎ ከምኡ ስለ ዝኾነ ወይ ከምኡ ስለ ዘይገበረ ማለት ኣፈወርቂ ሲ ንኩለን ኢኻ፣ ብሄር ኣይተርፍ፣ ሃይማኖት ኣይተርፍ፣ ኣውራጃ ኣይተርፍ፣ ንኩለን ኢኻ በፂሕካየን። ከምኡ ክገብር ስለ ዘይከኣለ ከምቲ ንስኻ ትብሎ ክበሃል ይግብኦ ድዩ? ብራቮ። ሕጂ ጽናሕ ኣብዚኣ ክምልሰልካ እየ። ኣብ ዓድና ሲ ሰብኣይ ነይሮም፣ ንፉዕ ሰብኣይ ህርኩት ሓረስታይ እዮም። ሕጂ ኣቦይ ንጉሰ እዮም ዝበሃሉ። እቶም ደቆም ኩሎም ሕማቓት እዮም። ንኩሎም እዩ ዝጸርፎም። ሕጂ ይጸርፎም። ሕጂ እንታይ ዝበሃል ምስላ ኣሎ? ኣነ ከም ህዝቢ ኤርትራ፣ ንህዝቢ ኤርትራ ከም ውላደ እየ ዝሪኦ። ከም ውላዱ ከዓ ይርእየኒ ይኸውን ኢለ እየ ዝኣምን። ሕጂ ኣብዚኣ ምስላ ናይ ኣቦታትና፣ ጸርፊ ሰብ ይምህር፣ እዚ ጸድፊ ሰብ ይሰብር፣ ጸርፊ ኸ ሰብ ይምህር። እዚኣ ተረድእዋ። እዚ ጸርፊ እዚ ኣብ ሙሉእ ሕብረተሰብ ዘሎ ጉድለት እየ ዝነግር ዘለኹ ኣነ። እዚ እንተተምሃርናሉ ንመሃረሉ፣ እንተዘይተምሃርናሉ ከዓ ቁንቁላ ኣፍና ተደፊእና ክንከይድ ኢና ከምዛ ዘለና እያ። በቃ ሓቂ እዚ ሪያሊቲ። ባይዘወይ ግን የቐንየለይ፣ ጎረረይ ይሕምኒ ኣሎ፣ እንታይ ከም ዝኾነ እንድዒ። ሓወይ፣ ያ፣ ክስታይ፣ ሻሂ እስከ ስተይ፣ ሻሂ ስተይ፣ ውዑይ ነገር ቀርብ። ያ፣ ሻሂ ስተ ኣፈወርቂ፣ ሻሂ። ያ፣ ሕጂ ብዙሕ ነፊት ልሕስ ኢኻ፣ ልሕስ ከይከውን። ኣይ፣ ይዛረብ። ጃብር ባ የዕብዮ፣ የዕብዮ፣ የዕብየን ጃብር። ጃብር። እወ፣ ከመይ እዩ? ከዕብየካ ከመይ? እስኻ ኣለካ፣ ሄሎ፣ ወል። የዕብዮ ነብስኻ፣ ከመይ እዩ? ኣድሚን ሂበካ ምሽ፣ ከመይ እዩ? ኣድሚን ሃብክንን ኣንቲ ስጋብ ሎሚ ወሃብ ኣይከኣልክየን። ዋይ፣ ትማሊ መሰንጀር ሰይደል፣ ቴሌፎን እኳ ሰይደልኪ ኣይረኸብክንን ግን ፈሊጥኪ። ኣድሚን ኩሉ ኣፍቂደልካ። ኖ፣ ኖ፣ የለን፣ ኣድሚን ዝበሃል የብለይ። ኣፈወርቂ ግርማይ፣ ኮንፈርም፣ ሕጂ በል ገይረዮ መሊሰ። እኮ መፂኒ ኣሎ ሕጂ፣ ብራቮ፣ ሕጂ ትማሊ መፂ። ግን ገይረዮ ነይረ ትማሊ፣ ትማሊ መፂኻ ከለኻ። ኤኒወይ፣ እሞ ኣሕዲግክኒ ማለት እዩ። ቴሌፎን ካ ሰይደልኪ ዝተኾንኪ ዘይትድውልለይ። ቀየርኩን፣ ባዕሉ ጠጠው ኢሉ ኾን። ቴሌፎን ሰይደልኪ ዝተኾንኪ ዘይትድውልለይ ዳ። ዋ። ጀሚርዋ። ዋ፣ ዘይትድውልሉ፣ ሓቂ እኮ ሓወቦይ፣ ንሓወቦይ ዘይትድውልሉ። ሙሉእ ለይቲ እዚኣ ክትፅሕፍ ሓዲሩስ። ዋ። ና፣ ና፣ ብቲክቶክ ፅንሒ እሞ፣ ፅንሒ። ፎሎው ኢሉ ገለ ገለ። ስምረት ብሕጓ እባ ርኽባና ብሕጓ። ኣብዛ ቲክቶክ ክትዓብዪ እንተ ደኣ ኮንኪ፣ ንጃብር ሰዓብዮ ዝበለኪ ስምዒ። ዋ፣ ዋ፣ እንድሕር ዓዲመዮ ከዓ ኣይመፅን እዩ። ሎሚ መፂኻ እምበር። ፅንሒ ክነግረኪ፣ ብርኽ ከብለኪ ሲ ብሕጓ ረኸባና። ዋ። ከሕፍረካ። ግደፍ፣ ዝሙት ግደፍ፣ ኣታ ሰብኣይ። ከጥፍኣካ እዩ ዝሙት። ሓወቦይ ክሰደልካ እያ፣ ናተይ ተርጁማ እያ እኮ ብጀርመን እያ ዘላ። እሞ ኤልሳ ጭሮም ጓል ሰራየ ስለ ዝኾነት እያ ትጣበቐላ ጸኒሕካ ሕጂ። ረእይዎ እዚ እዩ። ኤልሳ ጭሮም ንኣፈወርቂ ክሰስዮ በልዋ። ፕረዚደንት ናይ ህዝቢ ክትከውን። ከመይ እዚኣ ገይራ ትሓቂ። ካብ ተካል እዚ ፓስትሪ ክሲ ኣምያ ረስዕዎ። ደላ። እንታይ እዩ እዚ? ያ፣ በጃኹም ካልእ ዶ ክንዛረብ ንኽእል? ኣፌ፣ እወ፣ ካልእ ክንዛረብ ኢና። ኢንቨስት ሰስዮ ዝበልካያ ገለ እስኪ ንሰብ እንድሕር እታ ፋስካ ትሪኣ ኣላ፣ ኖ? ኣፌ፣ ብዛዕባ እዚ ቦታ ዕለና እንታይ እዩ እዚ ዕላል ድሒሩ እኳ። እታ ናይ ኢንቨስት ዝበልካያ ብጣዕሚ ኢንተረሳንት እያ። እወ፣ ኢንቨስት ሰለስተ ኣካላት እዮም ዘካይድዎ። ኢንቨስት ሲ ሰለስተ ኣካላት እዮም ዘካይድዎ። ሕጊ ኣሎ፣ ዋና ኣሎ፣ ኢንቨስት ዝገብር ሰብ ኣሎ። ብውዕል ጌርካ ኢኻ ኢንቨስት ትገብር። ዋላ ናይ እዚ ዲጂታል ትርእይዎ ዘለኹም ዲጂታል ብሕጋዊ መገዲ ኢና ንዘራረብ ዘለና። 110 ኣብዚኣ ጊፍቲ መፅየን ኣለዋ። ቲክቶክ ዝወስደን ውዕል ሕጊ ኣለኒ ምስኦም። እዚ በቃ ዲጂታል ስለ ዝኾነ ብውልቀ ናይ ሰብ ከዓ ገንዘብካ ክትህቦ ከለካ ክትከፍሎ ከለካ ሕጊ ኣሎ። እቲ ሕጊ ዝኣስረካ ማለት እዩ። ንምንታይ እዮም እዚ ዲጂታል ከይረኣኻዮም ብኦንላይን ገይሮም ታክሶምን እቲ ዘድልዮምን ዝወስዱ? ሕጂ ኣብዚ መፂኻ ኣልሚኖ ኣብ 21 ክፍለ ዘበን ዝበልኳ ከዓ እዚ እዩ። ውዕል ዘይብሉ ገንዘብ ኢንቨስት ክትገብር ኣይትኽእልን። ሕጊ ዘይብሉ ገንዘብ ገንዘብ እዩ። ገንዘብ ማለት ትንፋስ ሰብ እዩ ማለት እዩ። ሰብ ዘይከፍለካ ከመይ ጌርካ ኢኻ ናብ ስራሕ ናይ ሰብ ትኸይድ? ብጥርሑ ክትሰርሓሉ ትኽእል ዲኻ? እዚ እዩ እቲ ሓቂ። ኣነ ሕጂ ይገብር እየ። ኣነ ኢንቨስት ይገብር እንደ፣ ግን እታ ዝሃብካያ ምኽሪ እታ ናይ ዓንተ ወይ ዝነበረት ብጣዕሚ ጽብቕቲ ኣይጸላእክዋን። ከም ዝበልካዮ ማለት እዩ። ኢንቨስት ክትገብር ከለኻ ሲ ገንዘብ ዝተቐመጠ ገንዘብ ክህልወካ ኣለዎ ዝበልካዮ ማለት እዩ። ገለገለ ሰባት ኣለዉ ተለቂሖም ኢንቨስት ዝገብሩ። እዚ ሓደ ግሮዘ ፌላ እዩ። ዝዓበየ ፌላ ትፈልጥ ኢኻ። ኣይፍቀድን እዩ። ጌጋ። ብራቮ። ኢንፎርማሲዮን ዛምለን ከይገበሩ እዚ ንዝኾነ ኢንፎርሜሽን ዘይብሎም ሰባት ኣለዉ። ሓበሬታ። እወ፣ ብራቮ። እወ፣ ሓበሬታ ዘይብሎም ጥልቕ ኢሎም ዝኣትውዎ ነቲ ጉዳይ ኣለዉ። እዚኣ ሕጂ ነዚ መንእሰይ ጽቡቕ ጌርካ ከተብርሃሉ ብጣዕሚ ደስ በለትኒ። እወ፣ ብራቮ። ሕጂ እንታይ ይመስለካ? ካብ ኩሉ ርሂጽኩም ዘምጻኹሞ ገንዘብ ከመይ ገይሩ ይበዝሕ ኢኹም ትሓስቡ? ከመይ ገይሩ ይኸይድ ኢኹም ትሓስቡ? 10,000 እንተልያንኻ ኢንቨስት ክትገብረን እንተደሊኻ ኣልሚኖ ወርሒ ክንደይ ገንዘብ ከምጽኣልካ ኣለዎን? እቲ ህርፋን ዘለዎ ብዙሕ ከምዚ ክትዕወት ኢኻ ከምዚ ዘይኮነሲ ኣልሚኖ ሕጋዊ መገድስ ክንደይ? ኣልሚኖ 600 ኢሮ እውን ከእትዋ ኣለዎ ናብ ወርሒ እየ ዝብለካ ዘለኹ ኣነ። 500፣ 600 ወርሒ እንተሊኻ ናይ ስድራኻ ወርሒ ትሽፍን ኣለኻ ማለት እዩ። ትሰደሎም ማለት እዩ። ሕጂ ገንዘብ ቀልዲ ትረኣይዎ ኣሕዋተይ። ገንዘብ ርሂፅኩም ኢኹም ተምፅዎ። ክወልድ ከ ኣለዎ። ሕጋዊ መገዲ ከዓ ክኸይድ ኣለዎ። እዚ ሰብ ኣይትእመኑ። ነቦኻ ነዴኻ ንሓፍትኻ ከማን ዘይእመነሉ ግዜ እዩ መፂኡ ዘሎ። እግዚኣብሔር ኣምላኽ ምሕረት የውርደልና። ኣነ ብቕንዕና እየ ዝብለኩም ዘለኹ። ተረዲእኩም ኣሎ። ሰባት ገዛ ከስርሑ ደልዮም ኣብ ኤርትራ ይሰድዎ ገንዘቦም ናብ ሓፍቶም ኢሎም ይሰድዎ። እምኒ ስብርልና ብሊኮትም ዝገዝእልና ኢሎም ኣብ ኩሉ ይጠፍእ ኣሎ ገንዘብ። ሕጂ ስለዚ ምትእምማን ከማን ኣብ ሓፍካና ሓፍታን ዘለሲ ቀዳምነት ዓንቀፅን ሕግን፣ ዓንቀፅን ሕግን። ኣነ ክገርመኩም ኣብዚ ዓዲ ምስ መፃኹ መዓት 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 ናይ ሕጊ ነገራት ርኢ ኣለኹ። ኣብዛ ገዛ ዝነብራ ዘለኹ ሕጂ፣ ኣብዛ ገዛ ዝድቅሳ ዘለኹ ሕጂ ዓንቀፅ 28 ናይ ሓምለ 1987 ዓንቀፅ ኣብዛ ገዛ ተንብረኒ ዘላ ናይ 1987። ሕጂ ዓንቀፃት እዩ፣ ብዓንቀፃት እዮም ዝርከብ። ብዓንቀፅ ክንድዚ ክነብር ይኽእል እዮም ዝብሉኻ። ሕጂ ሕጊ መንጎኻ ዘይብልካስ ከመይ ጌርካ ኢኻ ነቲ ሰብ ተማርሮ? እዞም ትሰርቁ ዘለኹም ከዓ መን ኣብ ሓደጋ ትኣትዉ ኣለኹም። ገንዘብ ሰብ ነውሪ እዩ፣ ደም ሰብ ማለት እዩ። ደም ሰብን ገንዘብ ሰብን ኣየቕረብካ። ኢንቨስት ክትገብሩ ከለኹም ምስ ኣፍልጦ ዘለዎ መገድታት ክድዮ ዘለኩም። ተሓባሓቡ ከዓ፣ ተሓላለዩ ከዓ፣ ጉሩብ ኮይንካ ከዓ። ንኣብነት ሓንቲ ትካል ክትገዝእ ተኮይንካ ሲ ካብ ባግላንዲሽ ተምሃሩ። ባግላንዲሽ ኣብ ሓንቲ ገዛ 10 ሰብ እዮም ዝነብሩ። ኩሎም ናብ ስራሕ ይወፍሩ። ገሊኦም ናብ ድኳን ገለመለ። እታ ድኳን ገሊኦም እንድሕር ሃብትዮም ንሓደ ገዲፎም ናብ ካሊኦም ዝሰጋግሩ። ከምዚ ባህርያት ከዓ ንልመድ፣ ምትሕልላይ ዘለዎ። እዚ እቲ ሓቂ ነገር እየ ዝብለኩም። ባይ ዘ ወይ ትሕት ዝበለ ፍልጦ እዩ ዘለና። ማዕዳን ተግሳፅን እዩ። እቲ መን ሽሙ ዳንኤል ወፂኡ እዩ ምሽ? እቲ ዓንተ ወይ እወ፣ ወፂኡ። ጉዳይ ዋይ ወፂኡ ምሽ? ኣለኻ ዶ ዳንኤል? ክመፅእ እየ ገለ ነይሩ። ያ፣ ዲማን እዩ ዝብል ነይሩ። ዲማን ዳንኤል ሽሙ። ዓንዱ ነጊርና እንድዩ። ግን እንታይ ከዓ ክብለኩም ይደሊ፣ እቲኦም ዝኸሰርኩም፣ ኣነ እኳ ቪድዮ ሰሪሐ ነይረ ብዛዕባ እዚኢታት፣ ክልተ ድየ ገለ ሰሪሐ ኣለኹ። ናይ ከምዚ ማለት እዩ፣ እንታይ እንታይ ክትጥንቀቕ ከም ዘለካ፣ ከመይ ጌርካ ክትፈልጦ ከም ትኽእል። ቅድሚ ኩሉ፣ ኩሉ ግዜ ሓንቲ ዌብሳይት ከማን ኣርእየ ኣለኹ፣ ሪሰርች ክትገብረላ ትኽእል። ናይ ዝኾነ ኢንቨስትመንት ቅድሚ ኩሉ ሪሰርች፣ ኣብዚ እዋን እዚ ከዓኒ ቋንቋ እንድሕር ዘይትኽእል ኮንካ፣ ምስ ካልኣይካ ሳልሳይካ ግሩፕ ኮንኩም በጃኹም ፈትሽዋ። ኣብ ጉግል ኩሉ ትረኽብዎ ኢኹም። ንዓይ ዘጋጠመኒ ከማን ነጊረ ነይረ፣ መታን ከም ትምህርቲ ማለት እዩ ክኾነኩም ኢለ። እንታይ እዩ? ውይ፣ ሕጂ እንታይ ይብልዎ እዮም ዘለዉ? ኣብዚ ወዲ ኣባ ገሓባ ገለ ይብልዎ ዶ ኣለዉ እዞም ደቂ ሸራሙጥ? ኣኽ፣ ብኸምኡ ድዩ ወፂኡ? ሻደ። ያ፣ ብሎክ በልዎም ነዞም ከምኡ ዝፀርፍዎ ዘለዉ። ኣድሚን ሂበካ እንዴ፣ ሻደ፣ ያ። ኖ፣ ኣሕዋተይ፣ ከምዚ ኢታት ከዓ ንሕደጎ እስከ ንሓደ ሰብ፣ I don't know፣ ማለት ስኒ፣ እንድሕር ገለ ምስኡ ኣለና ከዓ ክንረዳዳእ ክንፍትን ኣለና። ከምዚ ግን ፕሊዝ፣ it's not good። ኤኒወይ፣ እንድሕር እቲ ገንዘብ ከዓ ንጠፊእኩም ኣለዉ ኤጀንሲስ፣ ያ፣ ብአአን ክትመልሶ ትኽእል ዲኻ? እቲ ዕድል ኣሎ ድዩ? በርከ ብዙሕ ግዜ ከምኡ ዘለዉ ሰባት ክስሎ und ኩሉ ክትመልሶ እኳ ኣብ ክንደየናይ፣ ግን ክትመልሶ ዕድል ኣለካ ድዩ? ከመይ ድዩ ኢልካ ከማን ክስታይ ክትገብሮ ትኽእል ኢኻ። እንታይ ዝበሃል፣ ሪሰርች ክትገብር ትኽእል ኢኻ። ኣለዋ ገሊአን ዌብሳይት፣ ገንዘብ ኣይሓቱኻን እዮም። እሱ እዩ እቲ ፅቡቕ፣ ገንዘብ ኣይሓቱኻን እዮም። እዚኣ እቲ ናትካ ጉዳይ ምሽ ትነግሮም። ናይ ዓዲ እንግሊዝ ከም ኣረኺበ ነይረ ቅድሚ ሕጂ፣ ኣብ እቲ መጀመርያ ሰቒለያ ኣለኹ ኣብ ዩቲዩብ። ከምኡ ኤጀንሲ እቲ ጉዳይ ትነግሮም ምሽ፣ ካብ እንድሕር ገንዘብካ መሊሶምልካ ካብኡ ሽዕኡ ክስታይ ይወስዱ ማለት እዩ፣ ኮሚሽን ይወስዱ። ንዳንኤል ዓንቶይ ክነግሮ ደልየ ነይረ፣ ግን ኣይ ዘረባ በዚሑ፣ ሰባት ካልኦት መፂኦም፣ ተስፋ ይገብር ዳንኤል ይሰምዓኒ ይህሉ። ሽዕኡ ኣታ ብሎክ መን እዩ ዘውርዶም ዘሎ ነዚኦም ሰባት? ሰብ የውርዱ ኣለዉ፣ የውርዱ ኣለዉ። እንታይ እዮም ኮይኖም? ያ፣ ሂብክዮም ኣለኹ ንኻልእ ሰብ ምሽ? ሂብክዮም ኣለኹ፣ ኣድሚን ገለ ይሕድግዮም። ባዕሎም ከይዱ። ዘይትፈልጥዮም ሰባት። ኣነ ዋላ ንዓኻ እንደ ሂበካ፣ ሳሚ ላፍ ሂበካ። ያ፣ ኣነ ደውረልኮ ዋላ ሓደ ሰብ የለን። ምሽ? ዋላ ንጃብር ከማን ብሎግ እዮም ኢሎሞ፣ ተረዲእክኒ? ካብ ብሎግ ወፂኦም። ጃብር ናቱ ዓርኩ ኣይትጋገ። ጃብር ሞደሬተር ኣለዎ፣ ገለ ኣለዎ፣ ከወርድዎ ይክእሉ። እወ፣ ጃብርን ንስኻን ጥራይ ኢኹም። እወ፣ ጃብር ከዓ ሂበ ኣለኹ። እዚ ኣፊ ሂበ። ግን ኤጋል ደሓን ባዕሎም ወሪዶም ይኾኑ ኣለዉ። እምበር ሰላም፣ ሰላም፣ ከመይ ኣምሲኹም? ፅቡቕ። ከመይ? እወ፣ እዛ ናተይ ሕጂ ሓፍተይ፣ ኣነ ንእሽተይ ዘረባ ኣላትኒ፣ ሶሪ። ንሕባ ወዲ ሹቕ መብህን እየ ዘሎ መዓት ሰብ። ምኽሪ ትህቢ ከለኺ እንግሊሽ ኣይትእትው፣ እንግሊሽ ኣይንርዳእን ኢና። ብቲ ትግርኛ ኣረድእና ፅቡቅ ጌርኪ። ዝበዝሐ እቲ ሽም ናይቲ ነገራት ትብልዮ ዘለኺ ብእንግሊሽ ኢኺ ትብልዮ ዘለኺ። እዋ፣ ኣይርድኣንን መብዛሕትና እዩ። ከዓ እንግሊሽ ኣይንርዳእን ኢና፣ ተረዲእኺ? ተረዲእኽኒ ዶ? እወ። ያ። ኦኬ። ኦኬ፣ ሶሪ ኣቋሪፀ። እታ ፅሒፍካያ ዘለኻ ስምካ እንታይ እዩ ትርጉማ ኣባ በልዮ? ኦስታ፣ ኦስታ። ኦኬ። ያ። ቀፅሊ በሊ፣ ሶሪ። ዘሎ ወይ ሰብ የንጥሮም ኣሎ ወይ ድማ በዓላት እቲኣ ቲክቶክ ተውርዶም ትህሉ። ታብታብ ውሒዱ ከይኮን ነዊሕ ተገይርኩም። እወ፣ ታብታብ ኣይዝክሮን እየ ኣነ። ጌርካ ከይትኸውን። ዝክሮን እየ ከማን። 10,000 ማለት እዩ ዘሎ፣ ውሒድ ኣሎ። ዋይ፣ ክንደይ ሰዓት ገይረ ግን ኣይዝክሮን እየ። ታብታብ በል፣ ይርስዖ እየ፣ ካልእ ሰብ ክነግረለይ። ታብታብ እናገበርና። ብኸምኡ ይወርዱ ኣለዉ ባዕሎም። ያ፣ ያ፣ ኣይዝክሮን እየ ኣነ። ብዙሕ ግዜ ኣይኣትውን እየ። ትማልን ሎምን ኣትየ ኣለኹ፣ ድሕሪ ነዊሕ ማለት እዩ። እወ። መቸም እቲኦም ከምኡ ዘጓነፈኩም እንታይ እያ እቲኣ ትካል እሞኒ፣ ወይ ኣብቲ ዩቲዩብ ፅሓፉለይ እሞ ኣብቲ ኮመንት፣ ሽዕኡ መሊሰ ዝኾነ ክስታይ ክርኢ ይኽእል እየ ባዕለይ። ኣብቲ ኮመንት ሕደጉለይ። እቲኣ ትካል ኣበይ ኢንቨስት ጌርኩም፣ ኣበይ እዩ ገንዘብ ጠፊእኩም? ሽዕኡ እንታይ፣ ብርክ መብዛሕትኡ ግዜ ካልኦት ድሮ ኣለዉ ዝኸሰሱ ድዩ ገለ ድዩ፣ ዕድል እንድሕር ኣለካ ክትመልስ ገሊኡ ገንዘብ ይነግረካ ማለት እቲ ዌብሳይት። ያ፣ ክትሓትት ትኽእል ኢኻ ከምኡ። ያ፣ እቲ ዕድል ክሳብ ክንደይ እዩ ክፈልጦ ኣይክእልን እየ፣ ግን ከምኡ ኤጀንሲስ ኣለዋ፣ ከምኡ ዝሰርሓ ትካላት ኣለዋ። እስኻ ኣቐዲምካ ኣይኮንካን ትኸፍሎም፣ እንድሕር ገንዘብካ መሊሶምልካ ካብኡ ሽዑ ክፍሊት ትህቦም። እዚ ከዓ ተረዲእኩምሽ? ብእንግሊዝ ኣይሓወስኩን ሕጂ። ዌብሳይት ኣለዋ። ያ። ታፕታፕ ግበሩ በልዮም፣ እቲ ላይፍ ናትኪ እወ፣ እወ። ሽባና። ታፕታፕ ግበሩ የሕዋተይ። ኣነ ኣይዝክሮን። ጸገም የብሉን። እንግሊሽ ቁሩብ እኮ ትሐውሲ ዘለኽ እምበር ጸገም ዝበሃል የብሉን። ተረዲኽኒ? እወ። ተረድኦ ይርደይ። ያ፣ ያ። ግን ብጠቕላላ ኣሕዋተይ፣ እንታይ ክብል ኣለኒ? እቲ ክስታይ፣ እቲ ቢዝነስ ንባዕሉ እንድሕር ዘይተረዳእኩም፣ እዚ ስኖባል ሲስተም ከዓኒ ኖርማል ፍቁድ ኣይኮነን ብሕጊ። ስኖባል ሲስተም ከዓ እንታይ እዩ? ንኣብነት ኣነ ምሽ ገለ ናብ ገለ ትካል ኣትየ ኣለኹ፣ ሽዑኡ ንዓኹም እንድሕር ይእትየ፣ ንዓይ ሽዑኡ ምቑሽሽ ይወሃብ ማለት እዩ። ተረዲእኹምኒ? ሕጂ እንታይ እዩ ግን እቲ ሰብ ሽዑ ይኣምነሉ፣ እሱ ንባዕሉ ይኣምነሉ፣ እሱ እቲ ቀዳማይ እዩ ከዓ ዝስዕር። ተረዲእኹምኒ? ያ፣ ስምረቲኖ፣ ኣብ መን ይድሕርንኽ ዘሎ? ደቂስኩም ዲኹም? ገሊኦም ሚት ግበራ። ሚት ገይረ ይሕርንኻ ኣሎ ሓውና ኣብዚ። ክሳይ ኣሎ ምሽ ስምረቲኖ፣ ኦንላይን ቢዝነስ ይነጥፍ እየ፣ ኣብ ናተይ ኣለካ ዲጂታል ማርኬት እዩ ዝነጥፍ። ንኣብነት ሕጂ ስምረት ኣት ገለመለ ዝብል ኣሎ። ሕጂ ኣብኡ ፍርቂ ሰዓት ትመሃር ምሽ፣ 40 ገለን ትኸፍል፣ ድሕሪኡ ከምዚ ኢልካ ጅምር ገለ ዝብል ኣሎ። ብዙሓት እዩ ዝርእኹም። ኣረ ግን ንሱ ኣብ ሓንቲ ሓደ ግዜ ከምኡ ርእየዮ፣ ፍርቂ ሰዓት ርእየዮ፣ ሃሉሲኔሽን ጥራሕ እዩ በቃ። እንታይ እዮም እቶም ሰባት ኤክስፐሪንስ ናቶም ጥራሕ እዮም ዝብሉ ኣለኻ። ከምዚ ነይረ፣ ዳሕራይ ውሑድ ሰዓት እንዳሰራሕኩ ጽቡቕ ኣለኹ ገለ እምበር እንታይ እዩ ዘርሑ? ሳሚ፣ ሳሚ፣ ንስኻ ግን ብሎክ ጌርካ ኣለኻ ንጃብር። ንጃብር ብሎክ ጌርዎ ኣሎ። ኣታ ዓርኩ፣ ኣታ ክንደይ ይዛረብ እዚ? ኣይገበርኩዎን፣ ረአዮ ስምረቲኖ እንዶ። እንታይ ኮንካ ኢኻ ስእልካ ትሕሱ? ኖ፣ ኖ፣ ከመይ ገይሩ? ኖ፣ ኖ። ናይ ጃብር ኣብቲ ናይ ብሎክ ገይርለዮ። ኣበይ ኣሎ? ናይ ክገብሮ ይክእልኒ እዩ ኣለዎ እንዶ ሳሚ። ኢላ ሓወይ ብሎክ ገይሮሞ ኣለዉ። ወላ ይብለካ ኣለዉ። ባዕሉ እዩ ወፂኡ፣ ባዕሉ። ባዕሉ እዩ። ቻው ከይበለ ድዩ ግን ዝወፅእ? እንታይ ደኣ ኮይኑ? ናይ ብሎክ እዮም ገይሮሞ። ሂባቶ እንድያሞ፣ እንድሕር ሂባቶ ንሱ እኮ እሱ ብሎክ ክገብሮ ይክእልኒ ኣለዎ። ኣተይ ትእመንዮ ሞደሬተር ምሽ ሂብክዮ ስምረት። ናይ እዎ ሂበዮ ሞደሬተር። እዚ ሰብ ጥዕና የብሉን መስለኒ። ባዕሉ እዩ ወፂኡ፣ ባዕሉ ግደፎ ጥራሕ። ደሓን፣ ደሓን፣ ተጸሊእዎ ከዓ ነይሩ። እስኻ ኣብ ታሕቲ ከዓ ጽቡቕ ኣይጸሓፉን። ኣነ ኸማን ያ ክስታይ እዋ፣ እያ። ኣነ እኮ ግደፎ ክብሎም ጸኒሕ። ካብ ስቕ ኢልካ ብሎክ ምግባር ሲ፣ ኣነስ ክጽሕፈሎም ጸኒሕ። ላይፍ ኣትሎ፣ ኣብ ካልእ ላይፍ ኣትሎ። ሚት ክትገብሮም ነይርካ። በይኑ ላይፍ ኣትሎ፣ በይኑ ላይፍ ኣትሎ። ጸርፊ ዘይኮነን ካልእ እንዴ ዝፈልጥ ክኸይድ ደልዩ እምበር ዝሃንኩም እዮም። እዚ ጠንባር ዘይከዛርቦ ኢለ እምበር ኣነስ ብጣዕሚ እየ ዝጸልኦ። ላይፍ ኣትሎ፣ ሳሚ፣ እዚኣ ክትሓታ ዝጸናሕካ ማለት እዩ። ኣነ ሕጂ ንኣብነት ናይ ሳን ፓስታ እዚ ናይ ኮልጌት ይገብር እየ ኣነ ወርሓዊ ማለት እዩ። 31 ቅርሺ ድዩ ገለ መምታት እያ። ወርሓዊ ማለት እዩ። ተረዲኻኒ? ያ። እዚ ክገብሮ ከለኹ ግን ምሳይ ዝነበሩ ጻዕዱ፣ ሓንቲ ሰበይቲ ነይራ ትገብር፣ ንዓኣ ሓቲተያ ማለት እዩ። ኣብዚ ዲቴይል ሓቲተያ ንዓኣ ኩሉ ምሉ ከተረድኣኒ ፈቲና ገለ። ካብኡ እኒኦ ዳርጋ ሕጂ ዳ 3 ዓመትን ገለን ገይረ ኣለኹ ምስኦም ማለት እዩ። እንታይ ኢኻ ትገብር ሕጂ ብሮ? ኣነሲ ይካታዕ ማለት እዩ። ሳንፓስታስ እዚ ኮልጌት ተረዲኻኒ? ኮልጌት ሲ ንሓደ ወዲ ሰብ ሲ ኣገዳሲ እዩ። ክወድቕ ዝበሃል ኣይክእልን እዩ። ኩሉ ክሳዕ ናትና ምንባርና ክሳዕ ዝውዳእስ በቃ ኮልጌት በቃ ማራ ኣገዳሲ እዩ። በቃ ብሓፂሩ ኣለካ ምሽ ክትዕ ገለ ዝበሃል ትገብር ይዕወት እቲ ካምፓኒ ሽዑ። እሞ ፊል ሓወይ ኣብ ኣፍሪቃ ንጥቀም ኢና ኮልጌት። ተተመሊስካ ኮልጌት ኣሎ ብኤርትራ? ናይ ዕንጨይቲ ኣሎ፣ ማጥ ኣለካ፣ ማጥ ሓቢቢ። መወፅእ ኣለዎ። ካላስ ንስን ድዩ? ታሰስ ኣለካ። ኮልጌት በቃ ብሓፂሩ ሲ ንሕና ኣብዚ ዘለናስ እሞ ፊል እኮ ክሳብ ንመውት እዩ ዝብል ዘሎ። ክትምለስ እንዲኻ ትሓስብ ዘላ። እንታይ ማለት እዩ ግን? ትካታዕ፣ እንታይ ትካታዕ ማለት እዩ? ኣይተረዳእንን ሓወይ። ጃስት ስማይል ሃንሳም። እዚ ክትዕ እኳ ዘይኮነሲ ግን ከምዚ ኣለካ ምሽ ንሓደ ወዲ ሰብ ሲ ኣገዳሲ እዩ። እሞ ሽዑ እንታይ፣ እዚ ናይ ኢንቨስትመንት እንዲና ንዛረብ ዘለና እንታይ ምቕሽሽ ይህቡኻ ማለት እዩ? I think ከምዚ ቬርቡም እዮም ዝገብሩ መስለኒ። እወ፣ ቬርቡም ዝዓይነቱ። ኣክስኦም ክንደይ ይህቡኻ ማለት እዩ? ናይ ኣነ 30 ቅርሺ ይኸፍል። ዳሕራይ ሽዑ እታ ካምፓኒ እንታይ ዝበሃል ትገብር ማለት እዩ። 4,000 ገለን መፂኒ ኣይትኣምኑን ኢኹም ግን ኣነ ንባዕለይ ዋላ ከማን ኣይፈልጥን እየ ነይረ። 4,000 ገለን ናይ ፊል ሓወይ ደሓን ደሓን ተረዲእካ ኣለኹ ሕጂ። Nein, aber warte mal, und was ist das? Wie nennt sich das? እንታይ ማለት እዩ? እንታይ? Das in Deutschland, in Deutschland. ኣዛርቦ ኣባ ኣዛርቦ። እንታይ እዩ? Wie heißt das denn? እቲ ኣበይ ኢኻ ትዛረብ? ንመን ኢኻ ትዛረብ? ብኦንላይን ኢኻ ትገብሮ። ያ፣ ኣበየናይ ዌብሳይት ከምኡ ትገብሩ? ኣለኹም ዶ? I think ቸክ ክገብሮ ከይዱ ኣሎ እቲ ዌብሳይት መስለኒ። ኣሃ። ያ። ስደደልና እሞኒ፣ ዋ፣ 4,000 እንድሕር ኮይኑ ደኣ ንኻልኦት ከዓ እንድሕር 30 ቅርሺ ጥራይ ኮይኑስ እንታይ ኣለዎ? ንፍትኖ ዶ? 4 ቅርሺ ዋላ ኮንካ ኣብዚ ንዛረብ ኮይና ምተዛረብና ስምረት ኢና ዝኮንከ። እንታይ ማለትካ? ከመይ? ነን እንድሕር 4000 ኣይኮነን ዋላ 4 ቅርሺ ዘይሂቦምና ምዝራብ ጥራሕ እንተኮይኑ። ሳሚ፣ ሳሚ፣ ቀፅላ፣ ዳሕና ኣዛርቦ፣ ኣዛርቦ። ድማ እዚ ናይ ሓበሻ ቀፅሎ። ኣቤት? ይዛረብ ዳሕን ይቐፅል። ኦኬ፣ ንሕና ሱቕ ንበል፣ ንሱ ይዛረብ ሕጂ። ንሕና ሱቕ ንበል። ሶሪ ሓባይቢ። ሚት ግበራ። እወ፣ ንገረና ኩሉ። ኣነ ንባዕለይ ሲ ኣደንፂኒ ነይሩ። ከምዚ እንታይ ዝብሉ ኣለዉ፣ ገለገለ ዝብል ነይረ። ሕጂ ሓንቲ ፃዕዳ ናይ ሓጊዛትኒ ማለት፣ እዚ ክብል ከለኹ ኣይፈልጦን ነይረ፣ ዋላ ሓንቲ ኣፍልጦ ኣይነበረን። በቃ ኑል፣ ኑል፣ ትፈልጦ ዶ? ዜሮ፣ በቃ ዜሮ። እወ። ሕጂ ኣረዲኣትኒ፣ ኣነ ን20 ገለ መለ ዓመት እያ ገይራ ንሳ ምስኦም፣ ምስቶም ካምፓኒ። ፈርሺደን እዩ ዘሎ፣ ዝበዝሕ ብዙሕ ነገር እዩ ዘሎ። ሕጂ ንኣብነት እስኻ ትመርፅ ኢኻ፣ ትመርፅ እንታይ እዩ ንዓኻ ንሶም ሲ እንታይ ዝበሃል እዮም ዝገብሩ? ከምዚ ምስ ብዙሓት ካምፓኒታት ይጥርነፉ ምሽ? ዳሕራይ ሽዑ ኣየናይ እዩ ፈብራዊ ዝኸውን ኣብ ዓለም ምሉእ፣ መን እዩ እቲ ህዝቢ ዝጥቀመሉ? እቲ ንዓና ንነብስና ዘገድስ ከ እንታይ እዩ? ገለ ዝዓይነቱ ኣሎ። ዳሕራይ ሽዑ ንስኻ ገንዘብ ክትህቦም ትጸንሕ፣ ገንዘብ ትህቦም ማለት እዩ። ዳሕራይ ኣብ መወዳእታ ንገዛኻ ፖስታ ይመጸካ ማለት እዩ። መኣሰይ ገሽፕረሽ ኣለዎ፣ መኣሰይ ይዘራረቡ ብዛዕባ እቲ ጉዳይ ናትካ፣ መኣስ እዩ ስልማት ዝወሃቡ፣ ወላ ክሳብ ማኪናን ገለን ዝወሃቡ ሰባት ኣለዉ። እንታይ ትብል ኣለኻ? እሞ ንገረና እሞ እቲ ዌብሳይት ብውሽጢ ጽሓፈለይ፣ ጽቡቅ ጌርና ክፍትሾ ሽዑ ቪድዮ ክሰርሓሎም ነዚኦም ኣሕዋተይ። ያ፣ ክሰደልኩም። በይንኻ ዲኻ 4000 ትበላ? ኣነሲ ኣይኣመንኩን። ክንደይ 2 ዓመት ሙሉእሲ በብ32 ቅርሺ ገለ ሳንቲም ይኸፍል ነይረ። እወ። ሽዑ ብሓንቲ ግዜ 4600 እንዲዮም 800 ሰይዶም በይ። ኣሎራ፣ ክንደይ ኩሉ ሙሉ ከፊልካ ኣለኻ ማለት እዩ? ብ30 እንድሕር ሓሲብናዮ 300፣ 360 ኣብ ዓመት ትኸፍል ኣለኻ። ሓቀይ? 2 ዓመት ሙሉእ ዘይገለ ከፊለ። መጀመርያ ናይ ዓመት ገይረ ከለኹ፣ ኣወስቢሉ ምስ ዓመት ምስ ጀመርኩ ከፊለ። ድሕሪ ኣብ ሰለስተን ፈረቓን፣ ያ፣ 2 ዓመትን ገለን ገይረ። እወ፣ ሽዑ ግን ክንደይ ሂቦምኻ? ክንደይ እቲ ቀንዲ እንታይ ክትገብር ኣለካ? እቲ ዘእትኻዮ ክተጉድሎ ኣለካ። ናይ ብሓቂ እቲ ኣትኻ ክትፈልጦ፣ እቲ return of investment፣ እቲ ዘእተኻዮ ክተጉድሎ ኣለካ ካብቲ ዝሃቡኻ። ክንደይ እዩ ትሕቲ ሽዑኡ ማይነስ ምስ ገበርካዮ? ዳርጋ 3000ን ገለ፣ ዳርጋ 400 ገለ ዝኾነ ኣውፅኤ ኣለኹ ብሓፂሩ። ክንደይ? ሱዛምሬሽን ከይገበርኩስ 400 ገለ ዝኸውን ንዖም ሂበዮም። እወ፣ ኦኬ፣ 400 ሂብካዮም፣ 4000 ከዓ ኩሉ ሙሉ ተዋሂብካ ማለት እዩ? 4600 ገለ እንዲ ገለ ሰይደም ለያ። ዋው፣ das ist ኢማኖ ክገብር ኣለኹ። Das ist sehr gut። ብጣዕሚ ፅቡቅ እዩ እቲ ክስታይ። ያ። ሽዑ እንታይ እዩ ከዓኒ፣ እቲ ናትካ ሌቭል ከዓኒ እንዳላዕለ እዩ ዝኸይድ። Aber ich glaube, እታ ሰበይቲ ሲ 20 ዓመት እያ ገይራ ዘላ ምስኦም። እንታይ እስኪ መፂዋ ንዓ፣ ኣነ ግርም ኢልኒ ማለት እዩ። ምስዞም ናይ ቻይና፣ ምስዞም ዝዓብዩ ካምፓኒ ናይ ቻይና ምስኦም ትሰርሕ ኣላ ሕጂ። እዋ፣ ኣታ እሞ ኣላለየና፣ በየን ኢና ክንራኸብ? ብሓፂሩ እታ ሰበይቲ ከተረዳእኪ ትኽእል፣ ምስኣ ቴሌፎን ክራኸበኪ ይኽእል እየ። ኢንስታግራም ናትርሊሽ፣ ከምዚ የድልየና እዩ ነቲ ሕብረተሰብና። ኩሉ ሰብ ክንደይ ዕዳን ገለን እዩ ዘለዎ ሓወይ። ብክሊሽ፣ ያ፣ ዕዳ መዕፀዊ ይኾኖ። እዎ፣ ግን እንታይ ይብለኪ መስለክ? ኣነ ሕጂ ንኣብነት ኮልጌት መሪፀ ማለት እዩ። እታ ሰበይቲ ግን እንታይ ኣለዋ? ሌብንስሚትል ዘለዋ። ኤጋል፣ ጥራይ፣ ያ፣ ኣዞ ጥዑይ እንድሕር ኮይኑ፣ እስኻ ከማን ስኒ ክስታይ ሪፕሬዘንታቲቭ ክትገብሮ ትኽእል ኢኻ፣ ያ። ሕጂ እንታይ ድመስለኪ? መግቢ፣ ንሓደ ወዲ ሰብሲ መግቢ ኣገዳሲ ኢላ መሪፃ ንሳ። ተረዲእኒ? ያ። ሕጂ ነቲ መግቢ ውሕድ እንታይ ዝበሃል እዮም ዝህብዎ? ገንዘብ። እወ፣ ሕጂ ንኣብነት ንሳ ሕጂ እስኪ እንታይ ትኸፍል? 80 ዳ ገለ ትኸፍል። እወ። ተረዲእኒ? 80 ዳ ገለ ትኸፍል ንወርሓዊ ማለት እዩ። እቲ ገንዘብ ዝህብዎ ከዓኒ ብፐርሰንት እንድዩ፣ ግን ውሕድ እዩ። እዋይ። ድሕራይ ኣብ መወዳእታ ክትዕወት ከለኻ ግን ብብዝሒ ይመፀካ ማለት ብሓፂሩ እንድሕር ደኣ ተዓዊትካ፣ ተረዲእኒ? ያ። ግን መግቢሲ ግድን ኢኻ ክትዕወት። ንሓደ ወዲ ሰብሲ መግቢስ ግድን እዩ ዘድልዮ። እወ፣ እወ፣ እወ። ተረዲእኒ? ያ፣ እወ፣ ግን መግቢ ኩሉ ግዜ ክስታይ ክኾኑ ይክእሉ እዮም። ኩሉ ግዜ ኣለዎ። ፅቡቅ ኣለኻ፣ ያ። መግቢሲ ንሕና ደቂ ሰባት እንድሕር ሃሊናስ መግቢ ከዓ ምሳና ኣሎ። ያ፣ ብዘይ መግቢ ከዓ ክንነብር ኣይንኽእልን ኢና። ያ፣ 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 ያ። እዚ ኣነ ግን ብዙሕ ፖይንት፣ ፑንክት ዝሃብዎ ዝነበሩ ሳንፓስታ ነይሩ። ንዕኡ መሪፀ ማለት እየ ኣነ። ዋው። እሞ እንታይ ተዕልሎም እስኻ? እስከ ንገረና። ዋይ፣ ኢንትረስቲንግ። ኣነ ወላ ሓንቲ፣ ወላ ሓንቲ ዕልሎም እየ። ሰልዲ መጀመርያ እቲ ፈትራክ ባዕላ እያ ገይራትለይ። ብሓንሳእ ኮይና ገይርና ማለት እዩ። እቲኣ ሰበይቲ ዝሓገዘትካ ካብ ጸልማት ዘውጻትካ ድያሳ? እቲኣ ዓንተወይ ዘዕለልካና? ያ፣ ያ። ያ፣ ብሓንሳእ ነርና ምስኣ። ዋው። ን20 ዓመት እያ ንሳ ገይራ። ኣዚ ንሳ ሕጂ ምስዞም ናይ ቻይና፣ እዚ ምስቲ ዝዓበየ ካምፓኒ ምስኦም ትሰርሕ ኣላ ማለት እዩ። ማለት ትሰርሕ ኣላ ክብል ከለኹስ፣ እቲ ናታ ጎል ተኮይኑ በቃ እቲ እንታይ ዝበሃላ? ሲል፣ እወ፣ ዕላማ፣ እወ። እቲ ናታ ሲል 20 ዓመት ገይራ። የስ፣ ብራቮ። ኣታ እስኻ ጥይት ኢኻ። ትማሊ ዝመጻኻስ እዚኢታት ፈሊጥካዮ። ኣነ 2 ዓመት ምሉእ ከፊለ ከሲረ እየ ነይረ። ከምዚ ናይ ክስታይ ኣለኒ ዝኸፍሎ ናይ ኢንተርነት። እወ። ከምኡ ገይረ ወሲደ እየ በቃ ናይ ኢንተርነት 30 ክንድዝን ናይ እዚ ክንድዚ። እወ። በቃ ኣልፈልጥ ገለ ኢለ ከፊለ ነይረ። ሓደ መዓልቲ ዱብ ምስ ኣበሉለይ፣ ዋእ፣ ሰንቢደ ድየ ገለ። ሓቂ እዩ ኢልካ። ያ። ግን ብራቮ። ሰዲዶምለይ፣ ማለት ኣይተረድኣካን ነይሩ፣ ግን ዕድል እዩ፣ ርኢኻ? ዕድል እዩ፣ እወ። ገርህነት ጋር ኢልካ ሸተት ኢለ ኣትዩ ኢልካ። ያ። ናይ እዚ ወዲ ንፉዕ እዩ፣ ብእውነት ኤሌክትሪካ እዩ፣ ኣሕዋተይ፣ እዚ ሓውና፣ ትማሊ ዝመጸ እዩ፣ ነዊሕ ኣይገበርካን ኣብዚ ዓዲ ምሽ፣ ብንእሽቱ እዩ መጺኡ። ናይ ብሓቂ ኣነ ኣድኒቐካ ኣለኹ ብኩሉ ክስታይካ። እዚ ማለት እስኒ፣ ምፍታንካ ከማን፣ በርከ ብዙሓት ሸለል ይብልዎ እዮም ወይ ይፈርሑ እዮም። ተረዲኻኒ? በርከ እስኻ ስኒ 32 ኦይሮ ኣውስቢልዱንግ እንዳገበርካስ ገንዘብ እዩ። ተረዲኻኒ? ግን ኩሉ መዚንካ ደሓን ክኾነለይ ኢልካ ኣምላኽ ከኣኒ ርኢልካ ኩሉ። ንዓና ያ፣ 900 እየ ዝወሃብ ነይረ ከማን። ትምህረና 900። ኣለኻ፣ ትምህረና ኣለኻ ማለት እኳ እዩ። ናይ እዚ ብእውነት ኣገዳሲ እንድሕር ኮይኑ ክሰደልኪ ወላ እታ ነታ ሰበይቲ ያ፣ ብሓንሳብ ኮይና ኣብዚ ሽዑ ንሪኦም። ባዕለይ ክፍትሾ እየ እሞ፣ ናይ ብሓቂ ኣነ ከምዚ ደስ ይብለኒ። እቲ ሰብና ከመይ ገይሩ ካብቲ ዕዳ ድዩ ትሪኦም ኣለኻ፣ ክንደይ ኣሕዋትና ሓገዝ ይሓቱ ኣለዉ። ምሽ ኣለካ፣ 30 ቅርሽን፣ 32 ኦይሮ ከኣስ ወላ ሓደ ኣነስ ብዙሕ ከማን ምስ ገበርኩ፣ ዝያዳ ኸ ክትገብር ትኽእል ዲኻ? እዚ ናይ ሌቨንስሚትል ኣሎ፣ 80 ገለን ተኸፍለሉ ንሳ። ኣብ ኩሉ ኸ ክሳተፍ ትኽእል ዲኻ ብሓንሳብ? እውይ፣ እዚኣስ እንደ ኣይፍለጥካን። ሓንቲ ኢኻ ትመርጥ መስለኒ። ኣርገብግብ። እወ፣ እወ፣ እንታይ ደኣ? ሓንቲ እዚኦም ኣብ ትመርጥ ኣስመራ ኣይኮነን። ዘለዉ ከማን ንዕኦም ከኣ ክንገብረሎም ሓደ። ግን እንታይ ኣለዎ? ብሽቲምተ ሳይት ኣለዎ። ማለት እዚ ክብለካ ከለኹ፣ እወ። ሕጂ ሰባት ምሽ ይኣትዉ፣ 4000፣ 5000 ሰባት ይኣትዉ ሕጂ። ንኣብነት ኣብታ ግሩፕ ንሳ። እወ። ሕጂ እዚኦም ግሩፕ እዚኦም ገንዘብ ከፊሎም፣ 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 ዳሕራይ ሽዑ እታ ካምፓኒ ወይ ከዓ እታ ዝዛረቡላ እንታይ ትበሃል? ኣብ ጌሽፕሬሽ ትመጽእ ማለት እዩ። የስ። ኣብ ምንታይ በጺሑ ኣሎ እቲ ጉዳይ? ወይ ካልእ እንታይ ዝበሃል ኣማራጺታት መጺኡ ድዩ? ዋላ ንኣብነት ብዛይ ፕሮቲን ክትገብር ትኽእል ሕጂ። ዋው፣ sehr gut. Und ክንደይ ሻብ ኣብ ዓመት ትራኸቡ? ንሕና ኣይንራኸብን ኢና። ኣነ ይራኸብን እየ ምስኦም። ከመይ? ሕጂ ጎልድ ምሽ ኣለዋ እታ ሰበይቲ፣ እታ ሰበይቲ ሕጂ ይበኣለ ራይዝን ትገብር። እስኻ ኸ ኣይትራኸብን ኢኻ? ኣነ ኣይራኸብን እየ። ኣብዚ ሃኖቨር ኣለዉ ምሳና ግን እወ። እቶም ሰባት ማለት እዩ። እንድሕር ደኣ ደሊኻ ኬድካ ክትረኽቦም ትኽእል ኢኻ፣ ግን ኤክስትራ ምስኦም ኣውሳል። ትኸፍል ኢኻ ናብኡ ክትከይድ ማለት እዩ። ምስኦም ንኽትራኸብ፣ ዳሕራይ ምስኦም ንኽትሰርሕ ማለት እዩ። ትሰርሕ ትኽእል ኢኻ ምስኦም ተደሊኻ። እወ፣ ግን እንታይ ደኣ ትዛረብ? ክዛረብ ኣለኒ ገለ ኢልካ ምሽ ዓንተ ወይ ከምኡ ኣረዲእኻና? ኣነ ክዛረብ ኣለኒ ይበልኩ። እታ ሰበይቲ እያ ጎልድ ስለ ዘለዋ፣ ሰበይቲ እያ ኩሉ ትገብሮ። እስኻ ትኸፍል ጥራይ ኢኻ፣ ትኸፍል ጥራይ ኢኻ። ኣነ ባንክ ናተይ ሂበዮም ወርሓዊ 32 ቅርሺ ይወስዱ። 2 ዓመት ምሉእ በቃ፣ ወሲዱ። እሳ ጥራይ እያ ስራሕኻ። እቲ እንታይ ዝበሃል ኣሎ? እቲ ፈትራግ ኣሎ ኣብ ሽልስን ዝገበርክዎ። ኣብ ቴሌፎን እያ ኣሎ። ኢሜይል ገለን መፀኒ ናይ ወርሓዊ። ኦኬ። ኣበ ማለት እስኒ ወላ ሓደ ካልእ ኣይትሰርሕን ኢኻ ብጀካ ገንዘብ ምኽፋል ማለት እየ። ብዘይካ ገንዘብ ምኽፋል ዳሕራይ ኣብ መወዳእታ ንሶም እዮም ዝውድእዎ። እሞ ኣክሲዮን ኢንቨስትመንት ደኣ ከይኸውን? ናይ ኣክሲዮን ዶ? ኣክሲዮን? Ist das ወይ ኣክሲዮን? ኣክሲዮን ወይ ከዓ ከም ፓሲቭ ኣይንኮመን ኮይኑ እታ ሰበይቲ ትሰርሓ ኣሎ ከይትህሉ። ኣነ ገሪምኒ ኣሎ እዚ፣ ዋ፣ ንሕና ዘይንፈልጦ ከመይ ጌርካ ረኺብካዮ ዘሎ? ከምዚ ምሻሎ ስምረት ነው፣ ፓሲቭ ኣይንኮመን ምሻሎ ናይቲ ክሬት ዝገብሮ ጥራይ ኮፒ ጌርካ ጥራሕ ክታይ ትገብሮ። እወ። ፈርታይዘን ትገብሮ። ምናልባት እታ ሰበይቲ ከምኡ ትገብረሉ ከይትህሉ ንሱ ማለት ከም ዝሪኦ ዘለኹ ግርህነት ይርእሉ። ዋ፣ ኣነ ዶክተር እንድዩ፣ ዶክተር እንድዩ፣ ዶክተር እንድዩ። ዶክተር ድዩ? ኣነ ወላ ሓንቲ ኣለካ ምሽ ዶ? ኑል በቃ ኑል ትፈልጣ ዲኻ? እዛ ኑል ወላ ሓንቲ ኣነ ዋሕሰብ ኣይደልን እየ፣ ፍልጥ ባይ ወላ ሓደ ሓበሻ ነይሩ ሕጂ ንኣብነት ሲ 400 ትኸፍሎ፣ እንታይ ዝበሃል ትገዝእ ገለገለ ይብል ነይሩ ሓደ ነይሩስ፣ ከመይ እዚ ጉዳይ? እወ። ንብረት ትገዝእ፣ እቲ ንብረት ትሸጦ፣ ገለ መልታት መመዝገቢ ትኸፍል፣ ገለ መልታት ገለ ሓደ ከምኡ ይገብር ነይሩ። እዚ ሽባኽ ዘን ገለ ኣለካ ምሽ ዶ? እወ። ክስታይ ኣይገበርኩን። ዳሕራይ ምሳ ሰበይቲ ኮፍ ኢሉ ክዛረብ ምስ ፈተንኩ 20 ዓመት ገይራ ኣሪኣትኒ። እስኪፕ ገኑክ በቃ ብርሽተ እንታይ ዝበሃል ናቱ ኤክሌሩ ኣብቲ ናታ ላፕቶፕ ሙሉእ መዓልቲ ንዑ ክትገብራ ትውዕል። ኣታ ብእጃኻ ስደደልና እሞ ኣነ ክፍትሾ እየ፣ ሽዑ ደሓን ክንሪኦ ኢና። ማለትስ፣ ቅድም ባዕለይ ክፍትኖ እየ እሞ ንካልኦት ከኣ ደሓር ከይኸሱኒ። ክሳይ ግበሪ። ኣነ ባዕለይ ክኸፍል እየ እሞ ቅድም ሽዑ፣ ኣነ ንስኻ ንራኸብ እሞኒ እንዳን ድሕሪ ክንደይ እሞ እቲ ቀዳማይ ገንዘብ ዝሰዱልካ እሞ? ናተይ 2 ዓመት፣ ኣነ ዓመት እንዳገበርኩ ከለኹ ኣወስቢሉ ኣጆና፣ ኣጆና፣ ሲሰረይ፣ ኩላትኩም ጀማ፣ ኣጆና። እንታይ እስኪ ገዛ ክራይ ከቢርኒ ኣሎ። ኣታ እንታይ ከተማፅለይ ትኽእል ዶ? ገዛ ክራይ? ገዛ? ኣበይ ዲኻ ዘለኻ? ወይ ኣነ እኮ ኩሉ እየ ዝመስሎም መሳኪን ኣሕዋተይ። ኣበይ ኢኻ ዘለኻ ሓወይ? ፈቐዶ ስኺዳ ኣብ ደገ ደገ እየ ዘለኹ። ቦ። ኣበይ ቦታ ቦታ በላኻ? ጀርመን ኣብ ደገ። ተገነይቲ ድዩ? Welche Stadt bist du? ኣይናይ ከተማ ኣለኻ? ፃዕዳ ዓዲ ይበሃል። እ? ኣቲ ስምረት ኢና ካልእ ኣሸ ይፃወት ኣሎ ሰቕ ኢሉ። Heidelberg ዲኻ ኢልካ oder was hast du gesagt? ዓዲ ይብለ ኣሎ ኣብ ኣስመራ ኣብ ሓሽፈራ ይብለ። Ein Dorf ማለት እዩ። ሓደ ዶርፍ ኣለኹ ብለካ። ትፃወት ዲኻ ዘለኻ ሓወይ? እወ፣ እወ፣ ፃወት ኢለ ኣሎ። ኦኬ፣ ኦኬ፣ alles gut፣ ኦኬ፣ ሕራይ በል እሞ። ናይ ናብቲ ክስታይ ኢና ክንምለስ። ኣብቲ ጉዳይና ክንኣቱ እወ፣ ስምረት ናይ እንታይ es ist sehr interessant ሓወይ። ኣነ ከምዚኢታት ማለትስ ኮምፕሊኬትድ ዘይኮነ፣ ኣነ ከማን ሓደ ክልተ ሓሳባት ኣለኒ እንዶ፣ ግን እቲ ሰብ ዝርድኦ ዘይጎድኦ ከዓ ካብ ኩሉ ምሽ ኣለካ ርግፀኛ ዝኾነ ጉዳይ ከዓኒ ኩሉ ሰብ ከዓ ብቐሊሉ ክገብሮ ዝኽእል። ሕጂ 30 ቅርሽስ ካብቲ ናትካ ኮንቶ ክወስድዋ ጥራይ እንድሕር ኮይኖም፣ እዚ ኦንላይን ቢዝነስ ገለመለ ዝያዳ ምርዳእ የድልየካ እዩ። ምሽ ኣለካ፣ እዚ ኣፍልጦ የድልየካ እዩ፣ ቁሩብ ናይ ኮምፒውተር እምበር ብዙሕ ነገር ኣሎ ክትገብሮ ትኽእል። ተረዲእኹምኒ? ቅድሚ ሕጂ ከማን ሓደ ክልተ ቪድዮታት ሰሪሐ ኣለኹ። ብሕልፊ እዚኦም ናይ ኣሜሪካ ዝቕመጡ እዩ። ደቂ ኣሜሪካ ወይ ካናዳ እንድሕር ኣለኹም ፕሊስ ቸክ ግበርዎ። ብማኪናኹም ክትሰርሕዎ ትኽእሉ። ገለ ጽቡቕ ብሉጽ ዝረኸብክዎ ብኢንተርኔት ማለት እዩ፣ ግን ኣይፈተንክዎን። ተረዲኻኒ? እዚ ግን ፈቲነዮ እየ ትብለና ከለኻስ ደስ ይብለካ። እንድሕር ደሊኻ ምስቲኣ ኣነ ሰበይቲ ኣነ ዳይሬክት ሕጂ ተረዲኽኒ፣ በይነይ ስብለኩ ኣለኹ። በይነይ ምሸት እያ ተረዲኽኒ። በይነይ ዋላ ሓንቲ ነገር ክገብር ኣይክእል ኣይኮን ኣይገብሮን ኢኻ። ዋላ እውን ኣብቲ ሽዑ ግዜ ኣነ ኣብቲ ናተይ ኣውስቢልዱንግ ጥራሕ ኮንሰንትሬት ገይረ ነይረ። ኣብቲ ናተይ እንታይ ትበሃል ግን ንሳ ምስ ኣርአየትኒ ገለ መልታት ከምዚ ኣሎ፣ እንታይ ክትገብሪ ኩሉ ግዜ ከምዚ ኢላ ሓቲተያ። ከምዚ ኣሎ ርኣዮ ከምዚ ኢላ 20 ዓመት ገይሮም ንሶም 20 ዓመት ሰልዲ ሰይድሎም ኢላትኒ። ዋ፣ እንታይ ትዛረብ ኣላ ሰበይቲ? ብራቮ ግን ደሓን እቲ ንስኻ ናታ ከዓ ሲል ንምሕታትካ ጽቡቕ። እወ ሽዑ በቃ ዲቴይል ታፕታፕ ክሓታ ምስ ግበሩ። ጀመርኩ እቲ ሰብ ይነጥር ኣሎ። በጃኹም ታፕታፕ ግበሩ። ታፕታፕ ግበሩላ። ወይ ኣቱም ኣሕዋተይ ኩሉ ለመና። ኣነ ኣይዝክሮን እየ፣ ኣይዝክሮን እየ ከማን። ታፕታፕ ግን ይነጥሩ ኣለዉ፣ ይኣትዉ ይወፁ። ወይ ትዘክር ዋላ ኣቲኹም ዘለኹም ታፕታፕ ግበሩላ። ትዝክሮ ሕጂ እንታይ በዛ ኣይዝክሮን እየ ኣሕዋተይ። ሕጂ ግን ኣነ ከምዚ ቆምባ በሎ። ኣብታ ኣፍንጫ ከይትሃርመክ ዘለኹ ኧረ ኣነስ ታፕታፕ እንዳበልኩ። ምሽ እወ፣ ኣጆና፣ ኣጆና። እንታይ ክብለካ ደልየ ሓወይ፣ ሚካኤል ኢኻ ሽምካ ምሽ? ኣነ ፊልሞን እየ፣ ፊልሞን። ኣብ ፊልሞን፣ ኦ ሶሪ፣ ፊሊ ሓወይ፣ ብውሽጢ ስልክኻ እሞ ስደደለይ። እዚኣ ich glaube, das könnte interessant werden። ንኩላትና እንድሕር ክስታይ ጠቃሚ ኮይኑ ስኒ ቅድም ኣነ ክፍትሾ እየ፣ ባዕለይ ከዓ ኣነ ኢንቨስት ክገብር እየ፣ ክርእዮ እየ እንታይ ከም ዝኾነ ቅድም። ከምዚ ትብሎ ዘለኻ ናይ ብሓቂ እንድሕር ኮይኑ ግን ዝኾነ ሰብ ክገብሮ ይኽእል እዩ ማለት እዩ ብሓፂሩ። ሽግር የብሉን። ያ ሽዑ ይበሃለለሉ ምሽ ኣለካ። ኣብዚ እዋን እዚ ሓቂ ሓይሽ ከምዚ ማእኸላይ ገንዘብ እንድሕር ኣለኩም ክነግረኩም፣ ታገስጌልድ ከማን እንድሕር ኣቐሚጥኩሞ፣ እዚ ናይ መዓልታዊ ታገስጌልድ ሕጂ ሎም መዓልቲ ከማን ይርኢ ነይረ ንባዕለይ፣ 4 ወይ 3.9 እዩ ዘሎ። ብዙሕ ኣይኮነን ግን ካብ ወላ ሓደ ስኒ ገሊኡ ትረክብ ማለት እዩ። ታገስጌልድ ማለት ከዓ ኣብ ካልእ ቪድዮታት ገሊፀ ኣለኹ። እዚ ሕጂ ወላ ሓደ ሪስክ የብሉን። ካብ ገንዘብካ ኮፍ ዝብል ብዘይ ወለድ፣ ታገስጌልድ ኮንቶ ኢልካ ትዓፅዎ። ኣብ ገሊኡ ብውሕዱ 6 ወርሒ፣ ብውሕዱ 3 ወርሒ፣ እቲ ዝወሓደ 3 ወርሒ እዩ። ግን እቲ ኮንትራት ትገብረሉ ግን ኣብ ድላይካ ግዜ ክተንቀሳቅሶ ትኽእል ኢኻ። ተረዲኹምኒ? ቪድዮ ላታ ከዳ እዚኣ ተገድሰኒ እያ ስምረት ነው ቪድዮ ሰሪሕ። ኣበይ ትነብሪ ባበላ? ኣበይ ትነብሪ? ኣብ ጀርመን? ጀርመን፣ ዶይችላንድ። ያ ቦኑስ ጌና ሄሰን፣ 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 ሄሰን። ሄሰን። እወ፣ እወ። Und du? ትሪንገን። እውይ ሓወይ ናተይ፣ ከመይ እሞ? ግደፊ፣ ግደፊ። እውይ ቱሪንገን፣ ኣቱም በጃኹም ናብዚ ምፁ። ከመይ ግን ብዙሓት ሓበሻ ኣለኹም ኣብኡ ምሽ ሓቀይ? እሂ እንታይ ድዩ ዓዲ? ያ ብዙሓት፣ ብዙሓት ኣለና ያ። ያ? ክስታይ ምሽ ኣለካ? ሓወይ ፈሊጥካ ኣለኻ፣ ኣነ ቢኒ እኮ። ቢኒ? ያ። ናይስ ግበል። ስማዕ እንዶ ፊሊ፣ ኣበይ ገዛውትኻ ነይሩ ብዲሲ? ወዲሲ ኢኻ I think። ደቀምሓረ፣ ኣብ ደቀምሓረ። ያ ወዲ ደቀምሓረ ኢኻ። ኣበይ ነይሩ ገዛውትኻ? ኣምሁር። ኣምሁር ኣበይ ከባቢ? ጨለሊዕ መጀመርያ ሃዳሚ ነይሩ። ዋ፣ ጨለሊዕ ኣበይ ገዛውትኻ? እንታ ናብቲ ገዛና ክመጽእ ዝጸንሕ ኢሉ። ኢንተርቪው። እንተ ኮላ በፂሑ በል። መጀመርያ ኣነ ኣብ ሃዳም እየ ተወሊደ ዓብየ። ኣብኡ ሃዳም እዩ ነይሩ። ዳሕራይ ኦኬ። ኣብ ሙር ግን ዳርጋ ክንደይ ኢና? 10 ዓመት ኢና፣ 15 ዓመት ጌርና። ኦኬ፣ ኣበይ ስለ ዝፈልጦ እየ እቲ ቦታ። እዋ፣ ኣብ ጨለሊዕ ትፈልጦ ኢኻ? መን ዲኻ? መን ይብል ኣሎ? ሳሚ? እው፣ ደሓን መሸጠ ገዛ ትፈልጦ ዶ? እ? ደሓን መሸጠ? ደሓን መሸጠ? ኦኬ። ያ፣ ገዛና እዩ እሱ። እቲ እንዳ መሸጠ? ያ፣ እታ ጎረቤት፣ በቃ፣ እሳ እያ። ብሓንሳእ ኢና ንቕመጥ። ኦኬ፣ ድሕሪ ቸክ ክገብረካ እየ። ኦኬ። ሴሽን። ጽቡቕ፣ እንቋዕ ተራኸብኩም። ሓውና፣ ኦኬ፣ ወዲ ገዛውቲ ኢኻ፣ ኢና ደሓን፣ ዳሕራይ ክንራኸብ ኢና። ፈለው ኢለካ ኣለኹ፣ እንዶ I think so። ያ፣ ሴሽን፣ እንቋዕ ተራኸብኩም። እወ። ስምረት ኢኖ፣ እቲያ ናይ ታገስ ክሳይ፣ እንታይ ፋካሲ፣ ብዘይ ዝኾነ ሪስክ ያ፣ ወላ ሓደ ሪስክ የብሉን። ኣብ ክንደይ ቪድዮ ገሊፀ ኣለኹ። ታገስ ጌልድ ኮንቶ ኢልኩም ክፈቱ ኩላትኩም። ሕጂ ኣብዚ እዋን እዚ ሰለስተ ነጥቢ፣ ያ፣ ትሽዓተ ርእያ ነይረ። ሓንቲ ከዓ ኣርባዕተ ትኸፍል ኣላ። እንታይ እዩ? በቃ፣ ያ፣ ዴይሊ ማኒ ከምዚ ማለት እዩ። ስኒ ተቐምጦ ግን ውዕል ኣለካ ማለት እዩ። ኦዳ ካልኣይቲ ከዓ ኣምፅኤልኩም ነይረ። ባንክ ኣካውንት ብነፃ ብዘይ ግቢርን፣ ኣዞ ብዘይ ክፍሊት? ግብሪ። እወ፣ እንታይ ዝበሃል ግቢርን ብትግርኛ? ኦነ ግቢርን without fees፣ ያ። ያ። ብዘይ ቀረፅ? እወ፣ ነቲ ባንክ ምሽ ክትከፍሎ ኣለካ ገለ ገንዘብ። ቀረፅ ማለት? እወ፣ ቀረፅ ንበሎ ደሓን። ኦኬ፣ ብዘይ ብኡ ዜሮ። ኡን ብዙሕ ነገር ከማን ክትገብረላ ትኽእል፣ ግን ኦንላይን ባንክ እያ። እሳ ከማን ብልፅቲ እያ፣ ኣብቲ ናተይ ፕሮፋይል ኣላ። ባንክ ዚሮ ፊስ ኢለ ገይረያ ኣለኹ። ኣብኣ ከዓኒ ናትካ፣ ኣብ ክንዲ ሽፓርካስ ዚሮ ኣካውንት መዓልታዊ ትጥቀመሉ ክስታይ ካርታ ይህቡኻ ማለት እዩ። ኦንላይን ባንክ ጥራይ እዩ። ኣብ ኦንላይን ባንክ ማለት ኮምፒውተር ገለ ኩሉ እዩ። ኤንድ ክልተ ነጥቢ፣ I don't know፣ ሓደ ድዩ ገለ ከዓኒ ወለድ ቀጻሊ ይህቡኻ። ቀጻሊ ይህቡኻ። ኦኬ። ሕጂ ኣነ ድልየ ዘለኹ፣ ኣነ ድልየ ዘለኹ ኣብታ ታገስ ኮንቶ ትብልያ ዘለኺ፣ ንኣብነት ሲ 1000 ቅርሺ ድሕር ኣቐሚጥካ ሲ ኣብ መዓልቲ ድዩ እቲ ናትካ ክሳይ ዝነግረካ ኣብ ወለድ ዋላስ ኣብ ዓመታት ኣብ ወርሒ ከመይ ማለት? ሕጂ ዓንቲ ወይ ሪኤ ነይረ ንሰለስተ ወርሒ 2500 እሳ ክትፈትን እያ ነይራ ዓንቲ ወይ። 3.9 እዩ ነይሩ። ካልኩሌት ኣለዎ ኣብኡ ባዕሉ ካልኩሌት ዝገብረልካ። ኤንድ 49 ኦይሮ እዩ ነይሩ። ያ፣ 49 ኦይሮ ኣብቲ ሰለስተ ወርሒ ትወሃብ ማለት እዩ። ክንደይ ግን ተቐሚጥካ? 2500 ጥራይ እዩ፣ you know? ተረዲኻኒ? 2500 ተቐምጥ ማለት እዩ። ኢንፑት ኣለካ። ድላይካ እቲ ዝገንዘብ ዘለካ ኣብ ታገስ ጌልድ እንድሕር ጌርካዮ፣ መብዛሕትኡ ግዜ እንታይ ኢኻ ትገብር መሲልካ? ታገስ ጌልድ ንምንታይ ኢኻ ትጥቀመሉ? ኣብ መታን፣ ጽቡቕ ኣሎ፣ ክፉእ ኣሎ፣ ኣብ ድላይካ ግዜ ምሽ ቅሙጥ ገንዘብ የድልየካ እዩ፣ ንኸምኡ ኢልካ ኢኻ። እቲ ካልእ ከዓ ኢንቨስት ትገብሮ። ከምኡ እዩ እቲ ሕጊ። ምሽ ኣለካ ታገስ ጌልድ ከዓ ግን እቲ ሕቶ ናታ ኣይተረዳእካ። ክንደይ ነጥቢ ይመፀካ? ካብ 100 ክንድዚ ይመፀካ? ካብ 3.9፣ ከምኡ እንዲ ክብሎ ፀኒሐ። 3.9 ካብ 100 ፐርሰንት ማለት ድዩ? እቲ፣ ያ፣ ኣብ ኢንተርኔት ሕጂ ዓንተ ወይ ዝረኣኽዎ፣ ያ፣ ካብ 100፣ ኦፍ ኮርስ፣ እወ፣ ፕሮሰንት እንዲ ክብል ፀኒሐ። ይቕሬታ፣ እቲ ትግርኛ ናተይ ድዩ? 3.9 ፕሮሰንት እያ፣ 100 ካብ 100። ወይ ድማኒ እዚኣ ዝበልኩኻ ከዓኒ እቲ ባንክ ኣካውንት እንድሕር ከፊትካ ብዘይ ግቢዩቕን ኣውቶማቲክሊ፣ ሕጂ ንኣብነት ደሞዝካ ምሽ ይመፅእ፣ ገዛ ክራይ ካብኡ ይወስዱ፣ ገለ መለ። ሽዑ እቲ ገንዘብ ኣብቲኣ መዓልቲ እቲኣ ዘላ ቀፃሊ፣ 2.1 ወለድ ይህቡኻ። እሱ ሕጂ፣ ከም ናትካ ዚሮ ኣካውንት እዩ። ኣብ ሽፓርካስ ሕጂ ትኸፍል ኢኻ ገንዘብ፣ ምሽ? 3 ቅርሺ ዲኻ 4 ቅርሺ ትኸፍል ንወርሒ፣ ምሽ ዶ? ኣብዚ ዝብለካ ዘለኹ እዚኣ ኣብዚ ኢንተርኔት ለጢፈያ ዘለኹ ከዓ ናይ ጀርመን ባንክ እያ። ኣብ ጀርመን ጥራይ እንድሕር ትቕመጥ ኣለኻ እዮም ከዓ ዝገብሮ። ኣብ ካልእ ዓዲ ዘለኹም ኣይትምልከተኩም ንያሳ ማለት እዩ፣ ኣይከውን እዩ። ያ 2.1 ቀጻሊ ይህቡኻ። እቲ ገንዘብ ኣብቲ ባንክ ዘሎ ናትካ ማለት እዩ። ተረዲኻኒ? ኡንዳን፣ ወይ ድማ እንድሕር ሕጂ እዚ መዓስ ኢኻ ትጥቀመሉ? እንድሕር ከም ድላይካ የድልየካ እንድሕር ኮይኑ፣ ትጥቀመሉ እንድሕር ትሓስብ ኣለኻ፣ ፕሮግራም ኣለካ፣ ያ። ኦዳ እንታይ ከዓ ትገብር ትኽእል? ፌስት ገልድ ከዓኒ ንዓመት ሙሉእ ተዓፅዎ ፌስት ገልድ። ፌስት ገልድ ከዓኒ ዝያዳ ገንዘብ እዮም ዝህቡኻ። እዚ ከዓ ወላ ሓደ ሪስክ የብሉን። ጥራይ ካብ መጀመርያ እቲኣ ኮንትራት ክትገብር ከለኻ ምስቲኦም ባንክ ትሰማማዕ ማለት እዩ። ካልእ መዓልቲ ከርእየኩም እኽእል እየ። ኣበይ ናይ ባንክ እዩ ዘሎ ሕጂ እዚ? ኣብ ዝኾነ ኣሎ ድዩ? ናይ እንታይ ክትገብር ኣለካ? Ich kann euch zeigen nächstes Mal። ኣብዚ ቀረባ ግዜ ኣምፀዮ ነይረ እንደ ኩሉ፣ ግን ኣበየናይ እዩ ከዓ ዝበለፀ፣ ከመይ ጌርካ ኻ ሪሰርች ትገብሮ? ብርከ ሎሚ ሕጂ ኣንገቦት ዝረኣኻዮ ዝመፅእ ዘሎ ወርሒ ካልእ ክኸውን ይኽእል እዩ። ተረዲኻኒ? ኩሉ ግዜ ውድድር ስለ ዘለዎም። ግን ንሳቶም ፅናሕ እሞ፣ ግን እንታይ እዩ እቲ ፅቡቕ? ንሓደ ዓመት ክንድዚ ክንህበካ ኢና ኢሎም ውዕል ይገብሩ ምሳኻ። ንኣብነት ሓሙሽተ ንበሎ ያ፣ በርከ 3.9 እቲ ሓደ እንድሕር ኮይኑ፣ ፌስት ገልድ ከዓ ዝያዳ እዩ ኩሉ ግዜ። እቲ ገንዘብካ ግን ኣብቲ ግዜ እቲ ዓመት እንድሕር ክትዓፅዎ ደሊኻ፣ ብሓሙሽተ እንድሕር መደብ ጌርካ፣ ውዕል ጌርካ፣ 5%፣ ዓመት ሙሉእ ክትንክፎ ኣይፍቀደልካን እዩ እቲ ገንዘብካ። በቲአን 5% ኮፍ ክብል ኣለዎ። ድሕሪ ዓመት ኢኻ ትጥቀመሉ ዝፍቀደልካ። ተረዲኻኒ? ያ። ኣዞ እዚ ሕጂ ስኒ ወላ ሓደ ሪስክ ዘይብሉ እዩ። ብዙሕ ኣይኮነን ማለት ያ፣ ኣባ ካብ ወላ ሓደ ስኒ ይእከብ እዩ ገንዘብ ከዓ። ወለድ ዝፈጥር ገንዘብ ከዓስ እቲ ወለድ ንባዕሉ እኳ ወለድ እዩ ዝፈጥረልካ። ኮፍ እንድሕር ኣቢልካዮ ጭራሽ ዘይወሰድካዮ፣ ንኣብነት ያ ዘየንቀሳቐስካዮ፣ መሊሱ እንዳበዝሐ እዩ ዝመፅእ ማለት እዩ። ተረዲኻኒ? ከምታ ኣብ ፍራንስ ዘጋጠመት ከምኡ ከይተጋጥመና ንፈርህ ኣለና። ናይ ሓወይ፣ እዚ ዝብለኩም ዘለኹ ወላ ሓደ ክስታይ ሪስክ ዘይብሉ እዩ። ከምዚኣ ዝብለካ ዘለኹ ታገስ ገልድ፣ ኣብ ድላይካ ግዜ ክትጥቀመሉ ግን ውዕል ትገብር ምስኦም፣ ክንዲ ዝወለድ ይነግሩኻ እዮም መጀመርያ። ፌስት ገልድ ከዓ ዓመት ድዩ 2 ዓመት ድዩ ክሳብ 5 ዓመት ገለ ኣሎ። ግን 5 ዓመት ኣይምስገበርክዎን፣ ፐርከ ናይ ሓሙሽተ ግን መን ይፈልጥ እዩ ኸዓ? ካብ 3 ወርሒ ክትጅምሮ ትኽእል ኢኻ። ትኻይ ሞናት እንታይ ኢልካ? መን ይፈልጥ እዩ 5 ዓመት ደነዊሕ ይብለኪ። ያ ናይ ካብ እንድሕር ናይ ብሓቂ 5 ዓመት እቲ ገንዘብ ዘየድልየካ ኮይኑ ኣብ ካልእ ክተዋፍሮ ሕሸካ ማለት እየ። ያ። ፈሊጥክኒ ኣለኺ ዶ? ከም ገለ እወ፣ እቲ ድምፅኻ ግን ብዙሕ ሰብ ስለ ዘጓንፈኒ ብዚ ከምዚ ወቃሕ ኢልካ ኣለኻ። ኦኬ፣ ሳብሪን ትፈልጥያ ዶ? ሳብሪን ያ፣ ናትሽ። ኦኬ፣ ኣበ ሳብሪን ንእሽተይ ዓባይ። ያ፣ ኦኬ። እናን ተዘኪርክኒ ኣለኺ ማለት እዩ። ንዓ እንድሕር ፈሊጥኪ። Okay. Ja, ich denke schon, ja, ich glaube, ja. ያ፣ ኦኬ። Ja, ich glaube. ኦኬ። Ja, danke. Ja, ich glaube, ich weiß, aber ja, ganz genau nicht, aber ja, እዚ ላይፍ ከዓ ክስታይ ይገብረካ ሓንጎልካ። ነነ ሽግር ዘለዎ ኣይኮን። ስራሕ ከማን ብዙሕ ትሰርሒ ኮንኪ ምስ ኣለኪ። እወ። ይርዳእኪ። ያ። ያ፣ ኣባ መርሓባ፣ ዌልካም። እምበር ካብ መጀመርያ ወቃሕ ኢልካኒ፣ ግን ያ፣ እቲ ድምፂ ያ። Aber ich schreibe mir noch mal ብውሽጢ genaue Name, damit ich genau weiß, aber ich glaube ጽሒፈላ ኣለኹ እቲኣ። ስምዓ እንዶ ፊሊ ሓወይ፣ ፊሊ። ቴሌፎን ናምበር ክህበኩም ሲ ፍቃደኛ ተኮይና ሰይደላ ኣለኹ፣ ጽሒፈ። ኦኬ። ተረዲኽን? ኦኬ። ኦኬ፣ ሕራይ እሞ ኣሕዋተይ፣ ዋኣቱም መኣስ ኢና ክንድቅስ፣ መኣስ ኢና ክንትስእ ሎሚ እኮ? ሰዓት እኮ ተቐይሩ፣ ሰዓት እኮ ሕጂ ተቐይራ እኮ። ሽቲም። ናይ ዞማ ኮይኖም። ሰለስተን ገለን ነይሩስ ኣርባዕተን ገለን ኮይኑ ናይ ክልተን። ከምኡ እሞኒ ኣነ ከዓ ገሪምኒ ዋ፣ ኣነ ድየ ዘይጠዓኹ? ምሽ ዓንተ ምሽ ዶ ሃልብስባይ ኮይኑ ትብል ነርኪ? ያ። ሃልብስያ ኮይኑ ኣፍ ኣይን ማለት። ያ። ይርኢ ነይረ ኣነ፣ ተቐይራ ሰዓት። ብራቮ፣ ኣይ ንፉዕ ኢኻ። ያ፣ እንቋዕ ኣስተብሂልኩም። ኣነ እኳ ገሪምኒ እዋ፣ ከመይ እዚ ሰዓት ዝነፍር ዘሎ ኢለ። ያ፣ ሕጂ ተቐይራ። ዕላል ጥዒሙ ድዩ ክሳብ ክንዲ ዘይተረድኣኒ? ኣነ ረቢሽኒ ጸኒሑ፣ ከመይ ገይሩ ይቐልጢፉ ክንዲ ዝኾይኑ ኢለ። ያ፣ ኣብኣ ከለኹ ክርኢ ኣነ ሰፈርት ባ ለስካ እንደሆነ ዛይን ለስሪ ጠበኳስ። ያ፣ ተቐይራ ሕጂ። ኣሕዋት፣ ጽቡቕ ምሸት እምነየልኩም። እቲኣ ናይ እታ ጓል ግን ሓቲተልኩም ኣለኹ፣ ቴሌፎን ናምበር ክህበኩም ንዓኹም ሲ ፍቃደኛ ድያ ማለት? እዞም ዓዲ ሲ ፎዝሽቲ እዮም፣ ተረዲኹምኒ? ሲልካ ሃንደበት ኣይዝበን ሃንሰብ። ኖ ኖ ኖ ኖ፣ ደሓን ወቀስ ኢልና ኢና ኩሉ። ቀስ ኢልካ ያ። ኦኬ፣ ተላትኒ። ሲስተር፣ ፎሎ ኢለክ ኣለኹ፣ ኦኬ። ኦኬ፣ ታንክ ዩ። ሕራይ ፎሎ ክብለካ፣ ጸሓፈለይ፣ wer du bist, damit ich genau weiß. ኮይኑ ግን ኣነ ክህበኩም ይኽእል እየ ኣብቲ Danke. Schönen Abend, ja. ብሩኽ ለይቲ ሓወይ ማዕረ። Ja, ciao. ስኢለ ክሰደልኪ ብኢንስታግራም ናትኪ ኣብቲ ናተይ ላፕቶፕ ኣሎ ማለት እቲ ዝሰዱለይ ንዓይ ኩሉ ነገር። Bitte. Ja፣ ኣነ እዚኣ ዋይ ጽቡቕ ነይሩ ከምኡ እንተንረክብ። ካልኦት ኣሕዋትካ ኸ የእቲኻ ዶ ንኡ? ዓዲምካ ዶ ካልኦት ሓበሻ? ብዙሓት ኣነ ነጊረ እዮም ግን ክፋች ይብሉኒ በቃ ኣለኩም ዶ ኣነ ባዕለይ ኣመንኩን። ኣንዳ ናይ ኣሕዋትና እዋይ እዚኣ ኸዓ ኣብቲ ዘይከውን እያ ሓቅኻ ከምኡ ንዓይ ከማን Ja, በቃ umsonst, es gibt nicht auf dieser Welt umsonst ገለ ብልኻ በቃ ይንገ ኣነ ዋላ ኣይኣመንኩን ነይረ፣ was soll ich machen? ንፉዕ ግን ነጊርካዮም ኤጋል እስኻ ናትካ ክስታይ ጌርካ deine Verpflichtung ንኣሕዋትካ ነጊርካ እንድሕር ዘይሰዓቡኻ ከዓ ናቶም ጉዳዩ ሓቅኻ ስለምንታይ ሓቢእኻልና ክብሉኻ ኣይክእሉን እዮም። ጽቡቕ ጌርካ ደሓን። ዩቱብ ኣለክ ዶ? እወ ኣቱም ኣሕዋተይ ሎሚ በጃኹም እዚኦም ኣብዚ ዘለኹም ረኣይዎ መዓት ቪድዮ ኣለዉ። እዚ ዝብለኩም ዘለኹ ኩሉ ኣሎ። እንታይ ትገብሩ መሲልኩም ኣብቲ ናተይ ፋይል ትኸዱ ምሽ ፕሮፋይል ኣብኡ ኣላትኩም እቲኣ ሊንክ ናይ ዩቱብ ኦኬ። Und dann ዝኾነ ነቐፌታ ዘለኩም ኣብኡ ጸሓፉለይ፣ ሕቶ ዘለኩም ኣብኡ ጸሓፍዎ፣ ሼር በልዎ። እቲ ሰብ ኣይርእዮን እዩ፣ ሓቂ ሓይሽ ኣይርእዮን እዩ ዘሎ። ብዙሕ ኣይረኣይን እዩ ፐርከ ንእሽተይ እያ እቲኣ ቻነል። ያ ከምኡ ጌርና ነንሕድሕድና ክስታይ ንግበር እቲ ኢንፎርሜሽን ሼር ንበሎ እሺ። እሺ። ኦኬ ጽቡቕ ሓሳብ ብጣዕሚ እየ ተሓጒሰ ንኩላትኩም ምርካበይ ሎሚ። ጽቡቕ ኣርእስቲ እዩ ኣምሲና። የቐኒለይ ከዓኒ ያ ንኩላትኩም thank you። Thank you ስምረቲኖ። ኢንስታግራም ኣለኪ ምሾ? ኢንስታግራም ኣለኪ? ኣብ ፕሮፋይል ክሎ ኢንስታግራም ኮ ለምንታይ? Nee, Instagram habe ich bis, nee, warum ist das so? ኩሉ ሰብ ከዓ ኢንስታግራም ዝሓትት። Keine Ahnung, Mann. ከምኡ Ist das besser? ኢንስታግራም ዳ ቡ ሰብ ክረኽበኪ ይደሊ ፎሎ ፕሪቫት ክረኽበኪ ስለ ዘለኹ ጥራሕ እምበር። Hä, aber die Frage ist, wer hat kein Instagram? ኩሉ ሰብ እንድዒ ኣነ ከምኢታት ኣነ ደሓን እየ ከምዚኢታት ፌስቡክ ኣለኒ ግና ሕጂ ከማን ፓስወርድ ጠፊእኒ ዘሎ ምቕኑ I don't know ከም ገለ ብኣሞይ ከም ገለ ብሎክ ገይረያ። I have to check again. እንታይ ክብለኩም ደልየ ሓቂ ሓይሽ ሳሚ ላፍ እቲኻ ኣነ ዘየለ ክዛረብ ኣይደልን እንዴ እዚ ፕሪቫት ኮንታክትን ከቢድ እዩ ንዓይ በርክ ብዙ እንታይ ድዩ መሲልካ ኣሕዋተይ ክትርድኡለይ ጥራይ ማለት ስኒ ኦኬ ገለ ክብለካ ኣይደልን እየ ስቕ ኢለ ብዙሕ ሰብ እዩ ብውሽጢ ዝፅሕፈለይ ተረዲኻኒ። Und ja, ich schaffe das nicht, das ist unmöglich. Deswegen እንታይ ክንገብር ንኽእል መሲልኩም ሓደ መዓልቲ እዚኣ ኣርእስቲ ኣበይ እዩ ዓድኻ እሞኒ? Wo wohnst du? Also welche Stadt? Also ich wohne hier in Schwerin, also in der Nähe von Hamburg. Ah, okay. እሞ ጥቓን ጥቓን ኢኹም ምስ መን ሽሙ እንዱ ኣብ ታሕቲ ዘለኻ? ኣበይ ድዩ ዘሎ ፊሊ? ሃኖቨር ሃኖቨር። Okay, bisschen. ቤላ እሞ እንታይ ንገብር መሲልኩም ይሕዋተይ ናይ ፊሊ ምስ ፊሊ ክራኸብ እየ weil das ist ja wichtig ክነፃርዮ መታን ንዓኹም ኢለ እየ ናይ ሓባር ስለ ዝኾነ ፈሽተይሱ ምስ ፊሊ ክራኸብ እየ ፊሊ ከዓ ኩሉ ክሰደለይ እዩ። እዛ ትግርኛ ባትዛረቡ ታዲያ እንታይ ዓይነት ቋንቋ ዳ እዩ ታዚዳ? ኣታ ትግርኛ ዋ። Was sagt er? Sister, I don't know, I don't understand you. ትግርኛ ባትዛረቡ can you speak ትግርኛ please? እንታይ ድዩ ዝዛረብ ዘለኹ ሓወይ? No, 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 I don't know, I don't understand you. I don't know, you speak something. ኣበይ ትነብር ወዲ? ኣበይ ሃገር ትነብር? I'm living in UK, bro, man. Speak English. ዳና ዩኬ ግበር ዳና ዩኬ ግበር። No፣ ምናልባት ጀርመን ሓዊሰ ይኸውን። ጀርመን እንደ ተዛሪበ ሓወይ? Yeah, I don't understand. Sorry. Yeah, when English, when ትግርኛ፣ when ዓረብ ትዛረቡ please. ኣነ ካብ ሰለስቲአን ጥራይ እሰማዕ። ኣብ ጀርመን ዘለና ኢና ንሕና። ኦኬ፣ ጸገም የለን ሓወይ፣ የቐንየለይ ሓወይ ማዕረይ፣ thank you እዚ ዝበልካኒ። እሞ ሸተት ክንብል ዋላ ክንጸንሕ? ያ ሸተት በል። Nein, bleib, ትረፍ ደሓን፣ it's okay, stay, it's okay, weil ኣነ ኢንተርናሽናል ትግርኛ ደቂ ጀርመን ጥራይ ኣይኮነን ፎሎዋ ናተይ የሕዋተይ። ሓቂ እዩ እዚ ሓውና። እንታይ ክንገብር፣ እንታይ እዩ ዘይተረዳእካ እሞ ሓንሳብ ንገረኒ ሽዑ ክነግረካ። ኣነ ናይ ቋንቋ ጀርመን ኣይሰምዕን እየ። Please speak እወ ግን እንታይ እዩ እቲ ዘይተረዳእካ? Arabic. እወ እንታይ እቲ ዘይተረዳእካ? I don't understand you before, because I follow you. ኦኬ፣ ኣውፅዮ እንዶ ሞጣ ዋለ። ናይ ገንዘብ ክንዛረብ ኣታ ካበይ ኢኻ መፂኻ ገሃነም? ባዕ ንዓባ ሲልካ ዘይኮነ ኣይዛረብ እንግሊሽ ኣይዛረብ እንዲኻ። እንግሊሽ እኮ ኢንተርናሽናል እኮ እዩ ናይ ዓለም። እውይ፣ ኣቱም ጋሻ፣ ሓድሽ ጋሻ ይቀስበሉ በጃኹም። ደሓን ሓቁ እዩ እኳ፣ እንድሕር ተርገሪምዎ ኣሎ። ስለ ኣነ ብዙሕ እየ ዝሕውስ፣ ሓቁ እዩ። ሲስተር፣ እንግሊሽ ዛረብ ኢኹም ምሽ ዶ? Yes, of course። ግን እቲኦም ካልኦት ናብ ትግርኛ እየ ዝዛረብ፣ ትግርኛ። ትግርኛን እንግሊሽን ሓዊስኪ በቃ ተዛረቢ። ኣነ ክሰማዓኪ ሚቲንግ ገብራ እየ፣ ፕሊዝ። እሺ፣ እሺ፣ እሺ። ግን ኣይነቲ ነጥቢ ቁሩብ ትነግረኒ ዶ? ኣይናይ ከም ዘይተረዳእካ? ደሓን፣ go ahead anyway. I'm following to you anyway. እሺ፣ ኦኬ፣ ደሓን። ኦኬ፣ ኣነ ከማን ፎሎ ባክ ክብለካ እየ፣ ሓወይ። I hope፣ ኦኬ። Kein Problem. No problem, no problem. ወይ፣ ሓቁ እኳ ነው፣ ይርብሸካ እዩ። ሕጂ ንኣብነት እዚአን ደቂ ስዊድን፣ ኣብ መንጎ ስዊድሽ ይውስኻ ምሽ እንታይ እያ ትብል ዘላ ኢኻ ትብል። ኣነ ክንደይ ኣስተብሂለ ኣለኹ፣ እዚአን ሓበሻ ኣብቲ ናይ ዓደን ይውስኻ። ይርብሸካ እዩ፣ ሓቂ እዋ። ንዓባይ ሓደ መዓልቲ እንታይ ርእየላ መስለኪ? ንዕልል ነርናስ kein Problem ኢለያ። ኢላ። ያ፣ እዋ፣ ይርብሸካ እዩ። እሱ ሕጂ፣ እዋ፣ ኣይርድኣናን እዩ ከዓ ንሕና፣ ይቕሬታ። ኤኒወይ፣ እዚ ዝበልክዎ ዓንተወይ፣ እንታይ ዝበሃል ኣታ ዴይሊ ማኒ ድዩ ዝበሃል ብእንግሊዝ? እቲ ናይ ገንዘብ እንድሕር ዘይተረዳእካ፣ ሰለስተ ኣርእስቲ ኢና ተዛሪብና ነና። እሰን ጥራይ ክጥርንፈልካ እየ ሓወይ፣ እዚ ወዲ ዩኬ። ዴይሊ ማኒ ድዩ ዴይሊ ኣካውንት እዩ ዝበሃል ብእንግሊዝ። እቲ ገንዘብካ ኣብ ከምኡ እንድሕር ኣቐሚጥካዮ ወለድ ይህቡኻ እዮም። ወላ ሓደ ሪስክ የብሉን። ኤኒ ታይም ካብቲ ኣካውንት ክትጥቀመሉ ትኽእል ኢኻ። ወሪዱ። ኦኬ፣ ኤጋል። ክትጥቀመሉ ትኽእል ኢኻ፣ ግን ኮፍ ከዓ ክተብሎ ትኽእል ኢኻ። ሕራይ፣ ካልኣይቲ ከዓ እንታይ ነይራ? እንታይ እዚ ናይ ኢንቨስትመንት። ፐርማነንት ተቐምጦ ከዓ ኣሎ። ኣቤት? እወ፣ ፐርማነንት፣ እወ፣ ፐርማነንት ክተቐምጦ ከዓ ኣሎ። እሱ ከዓኒ፣ እወ፣ ኣብ ታሕቲ ኣሎ። እሱ ከዓኒ ቁሩብ ወለድ ካብኡ ይልዕል። ኣብዚ እዋን እዚ እቲ ናይ መዓልታዊ ክትጥቀመሉ ትኽእል ገንዘብ ከባቢ 3.9 ክሳብ 4 እዩ ዘሎ። እቲ ዝበለፀ ዓንተወይ ርእየዮ ነይረ ኣጋጣሚ ብካልእ ምኽንያት። እቲ ናይ ዓመት ገለ ከዓኒ ካብኡ ንላዕሊ እዩ፣ ግን ኣይፈተሽክዎን ዓንተወይ ማለት እዩ። ከምኡ ኣይደለኹን ነይረ ናይ ዓመት። ሶ፣ ስለዚ እዚአን እየን ነይረን። እቲ ኢንቨስትመንት ናይ ዝሓውና ከዓኒ፣ ብዛዕባ ኢንቨስትመንት ከዓ ክንዛረብ ፀኒሕና፣ ብሉፅ ዝበሎ እሱ ከዓ ኢንፎርሜሽን ክሰደለይ እዩ። ኢንፎርሜሽን ምስ ሰደደለይ ከዓ ከቕርበልኩም እየ፣ እንድሕር ብሉፅ ኮይኑ ከምቲ እሱ ዝበሎ ማለት እዩ። ሽዑኡ ኩላትና፣ ያ፣ ብ30 ቅርሺ ዲና ብገለ ኢንቨስት ንገብር፣ ሪስክ ዘይብሉ እንድሕር ኮይኑ ማለት እዩ። ኦኬ፣ በቃ እዚአን እየን ሰለስተ ነጥቢ ኢና ተዛሪብና። ያ፣ ወላ ሓደ ካልእ። የቐኒለይ ክሳብ መወዳእታ ምሳይ ምፅናሕኩም። ሕጂ ንኮ ምድሪ እዩ ዘሎ። ዝኾነ ሕቶ ዘለኩም ኣብቲ ዩቲዩብ ሕደጉለይ። ኣርእስትታት ብዝያዳ ትደልዩ ኣብቲ ዩቲዩብ ሕደጉለይ። ከምኡ ከዓ ይጎድለኒ ኣሎ። እንታይ ዓይነት ኣርእስቲ ኢኹም ትደልዩ? ኤንድ፣ ያ፣ በቃ፣ እዚአን እየን እቲአን ቀንዲ። ኤንድ፣ ወሪዶም ኩላቶም። ሳሚላ፣ Thank you፣ ስምረት፣ ብጣዕሚ ኢና ነመስግነኪ። ብሩኽ ለይቲ ሓዋተይ። Have a nice rest time. Thank you, my dear. Okay, thank you, ኩላትኩም፣ ኩላትኩም ሰሰናዮ። ክጽበየካ እየ ክሳብ ትወርድ። ኦኬ፣ ቤላ፣ ኩላትኩም ወሪድኩም። Thank you. So፣ የቐኒየለይ። ብሩኽ ለይቲ ኣሕዋተይ። ሕጂ ከዓ እንታይ ኢና ክንድቅስ ኢና? ወዳ bleiben wir wach? Ich weiß es nicht. ንኮ ምድሪ ከምዚ ኣይለመድኩን ኣነ። ግን ብጣዕሚ ጽቡቅ እዩ ነይሩ። የቐኒየለይ። ሰሰናዮ ትም ነይርኩም። ክሳብ ቀረባ ግዜ በቲ ኮመንት ሴክሽን ክንራኸብ ኢና። Bis bald. Thank you, bye. ወባዕልኹም ኢኹም ነጢርኩም ኣውፂኹም። ኣውፂኒ፣ ኣውፂኒ ትብል ኣለኻ። ኦ፣ ያ፣ ተረዲእኒ። ባዕልኻ ኣይኮንካን ወሪድካ። ባዕላይ ክስታይን ኣንጢራትካ። ተረዲእኒ። ከምኡ ኮይና ኣላ። ታብ ታብ እንዲኹም ኣጉዲልኩም ኣሕዋተይ። ኣነ ከዓ ኣይዝክሮን እየ። Bye bye. Thank you. Good night. Sleep well. Dream well. ኣጆኹም፣ ኣጆና። ዝኾነ ሓበሬታ ዘለኩም ንዓኹም ከዓ ኣብ ዘዘለኹሞ ዓዲ ኣብቲ ኮመንት ፀሓፉ ኢኹም ኣገዳሲ ትብልዎ። ሽዑኡ፣ እዚ ከዓ ኣገዳሲ እቲ ሓበሬታታት ናብቲ ሕብረተሰብ መታን ክሓልፍ። And also ኣነ ብናይ ጀርመን እንደ ኩሉ ግዜ ብናይ ጀርመን ሲስተም እንደ ዝዛረብ፣ እስኻትኩም ከዓኒ ብናይ ዓድኹም ሲስተም፣ ኣብ ዓዲ እንግሊዝ ሕጂ ዝፀናሕኻ ሓውና፣ ኣብ ዓዲ እንግሊዝ ከምዚኡ፣ ኣብ ስዊድን ከምዚኡ፣ ኣብ ሆላንድ ከምዚኡ ኢልኩም እንተትፅሕፉ ከዓ ደስ ምስ በለኒ። እቲ ሕግታት ብጣዕሚ ይመሳሰል እንድዩ፣ ግን ነቲ ሰብ ከዓኒ ሓበሬታ ክህልዎ፣ በርኪ ብዙሕ ሰብ ካባና ሓበሬታ ስለ ዝጎድሎ እዩ ኣብ ዘይጠንቁ ዝኣቱ ዘሎ። And እዚኣ ናይ ኢንቨስትመንት ከዓ I'm very excited። እንድሕር ፅብቕቲ ኮይና ከምፃኤ ደስ ይብለኒ። ኣብኡ ከዓኒ ክንዕወት ተስፋ ይገብር። Thank you. Bye. ብሩክ ለይቲ።